ተኸፊትወ መንገዲ ህይወት ናጽነት ምዃኑ ናይ ሰላም መሰረት። ናጽነት ክብረቱ ንዘለኣለም ዘይሃስስ ዘይድምሰስ ቀይሕ ደም ዘይውዳእ ዘይነጽፍ ቀላይ ሩባ ህይወት ፈልፋሊ ጽሩይ ማይ ሩባ ህይወት ፈልፋሊ ጽሩይ ማይ። ናጽነት ክብረት እዩ ንዘለኣለም ዘይሃስስ ዘይድምሰስ ቀይሕ ደም ዘይውዳእ ዘይነጽፍ ቀላይ ሩባ ህይወት ፈልፋሊ ጽሩይ ማይ ሩባ ህይወት ፈልፋሊ። ብህይወት ንምንባር ብሰላም ናጽነት እዩ መብራህቲ ሰላም። ንራህዋ ቅሳነት እፎይታ ናጽነት የብላን መተታ። ብህይወት ንምንባር ብሰላም ናጽነት እዩ መብራህቲ ሰላም። ንራህዋ ቅሳነት እፎይታ ናጽነት የብላን መተታ። ስልማት መሬት ዕምበባ ጎላጉል ሜዳ ይሩባ ኣውሊዐይ እነሀ ዓምቢባ። ስልማት መሬት ዕምበባ ዓለመይ ንፍራ መኽተባ። ኣብ ጎላጉል ሜዳ ይሩባ ኣውሊዐይ እነሀት ዓምቢባ። ኣብ ጎላጉል ሜዳ ናብ እምባ ኣውሊዐይ እነሀት ዓምቢባ። ስልማት መሬት ዕምበባ ዓለመይ ንፍራ መኽተባ። ኣብ ጎላጉል ሜዳ ኣብ እምባ ኣውሊዐይ እነሀት ዓምቢባ። ኣብ ጎላጉል ሜዳ ይሩባ ኣውሊዐይ እነሀት ዓምቢባ። ስልማት መሬት ዕምበባ፣ ዕምበባ፣ ዕምበባ። ሃገረይ ንፍራ መኽተባ፣ መኽተባ፣ መኽተባ። ኣብ ጎላጉል ሜዳ ይሩባ ኣውሊዐይ እነሀት ዓምቢባ። ስልማት መሬት ዕምበባ፣ ዕምበባ፣ ዕምበባ። ሃገረይ ንፍራ መኽተባ፣ መኽተባ፣ መኽተባ። ኣብ ጎላጉል ሜዳ ይሩባ ኣውሊዐይ እነሀት ዓምቢባ። ኣብ ጎላጉል ሜዳ ኣብ እምባ ኣውሊዐይ እነሀት ዓምቢባ። ኣብ ጎላጉል ሜዳ ይሩባ ኣውሊዐይ እነሀት ዓምቢባ። ጥንታዊት ህድሞና ወጅሃ ክምልስ፣ ተዓሪቖም ደቃ ፍቕሪ ትኮላለስ፣ ሰናይ ዘመን ኮይኑ እኽለ ማይ ክፈስስ። ወይ ጽባሕ ንዕባ ስራት ሒዝኪ ዓገባ ደሃይ ጥዑም ዘረባ። ትዝኸውን ሰላም ደኣሞ ሙቐት ገዛይ በይሞ። ዝኸውን ነፃ ደኣሞ ባህለኸ ዓደይ በይሞ። ናይ ዘለኣለም ቤት ልበይ ዝዓግበላ ፋሳ ክስተማቕር ህይወተይ እንከላ ናብራይ ክመርር ታስተወለድኩላ። ዋ ጽባሕ ንዕባ ብስራት ሒዝኪ ዓጀባ ደሃይ ጥዑም ዘረባ። ባህለይ ክብረተይ ዝየ ዝኾርዓሉ ድጓይላ ዓድና ክስዕስዓሉ ክዕለል ኣዴታት ቦታት ክድብሉ። ወይ ጽባሕ ንዕባ ብስራት ሒዝኪ ዓጀባ ደሃይ ጥዑም ዘረባ። ሓመድ ዕትብቲ ሰላም፣ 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 ሓይለኣብ ኣብርሃ፣ ከመይ ውዒላትኩም? መርሓባ። ከምኡ ኩልኹም ተኸታተልቲ መደብና፣ ከመይ ውዒልኩም? ዳርጋ እቲ ወቕቲ እውን ንገሊኹም ምሸት፣ ንገሊኹም ቀትሪ እዩ እሞ በብዘለኹሞ ሰናይኩም እንዳተመነና፣ ሎም መዓልቲ ኸዓ፣ ከምቲ ኣብ ኣርእስትና ዘሎ ንህልው ኩነታት ኣብ ዶብ ዝርከብ ህዝብና ኣከለጉዛይን ሰራየን፣ ኣተኲሮም ሓሳቦም ክህቡና፣ ዋናታት ኣጋይሽ እኳ ኣይንብሎምን ኣብዚ ሚድያ ንግዚኡ ዕዱማት ግን ከዓ ዋናታት፣ ሒዝና መፂና ኣለና። ክቡር ሓው ኣብርሃ ገብረ ከምኡ፣ ሓይለኣብ ይስሐቅ ሓይለኣብ ሓውና ካብ ሰራየ፣ ኣብርሃ ገብረ ብርሃ ሓውና ከዓ ካብ ኣከለጉዛይ። ከምቲ ኣብ ኣርእስትና ዘሎ ብዛዕባ ህልው ኩነታት ኣብ ዶብ ዝርከብ ንዓመታት ብኲናት ተሓሚሱ ዝርከብ፣ ሓደ ክብርታት፣ ብኩሉ ምሉ ሓው ዝኾነ ህዝብታትና፣ ኣብ ከመይ ኩነታት ኣሎ ክንግምግሞ ስለ ዘለና ኩነታቱ ገምጊምና እውን፣ ሽግራትና ክንፈትሕ ስለ ዘለና ሎም መዓልቲ ኣገዳሲ ዛዕባ፣ ብዛዕባ ህልው ኩነታት ህዝብና ሒዝና መፂና ኣለና። ዝኾነ እንኳዕ ደሓን መጻኹም። የቐንየልና፣ ንግዜኹም፣ ድማ ኣብርሃ ሓውና ከምኡ ሓይለኣብ ሓውና የቐንየልና። ከምኡ እቶም ትከታተሉ ዘለኹም፣ ነዚ መደብ ናብ ኩሉ ክበጽሕ ሻር ግበርዎ። እዚ ሚድያ ከዓ ናይ ኩልና ናይ ሓባር ምዃኑ ፈሊጥኩም፣ ዋናታት ክትኮኑ ሳብስክራይብ እንዳገበርኩም ናይዚ ሚድያ ተኸታተልቲ ክትኮኑ፣ ይዕድም ማለት እዩ። ብምቕጻል ናብ ሕቶይ ክኣቱ፣ ምናልባት ሌላ ግድን ስለ ዝኾነ ማለት፣ ነቲ ክብሪ ናይቲ መኣዲ ተዘይኮይኑ እምበር ኩሉ ሰብ እዩ ዝፈልጠኩም። ሓፈሻዊ ግን ነብስኹም ኣላሊኹም፣ ከም ሕቶ ሓፈሻዊ ህልው ኩነታት ኣብ ዶብ ዝርከብ ህዝብና፣ ህዝቢ፣ ኣከለጉዛይን ሰራየን፣ ከመይ ኣሎ ምስቲ ኣብ ትግራይ ዘሎ? ንሱ እውን ኣካልና ህዝብና እዩ። ብዛዕባ እቲ ምሳና ዘሎ ክንዘራረብ ስለ ዘለና እሞ ብዓብዩ ኣጠቓልል ኣቢልኩም ኣብ ዶብ ዝርከብ ኣብ ክልቲኡ፣ ክሳብ ዋላ ኣብ ትግራይ እውን ዘሎ ህዝቢ፣ ኣብ ዶብ ዝርከብ ህዝብታት ዘለዎ ህልው ኩነታትን፣ ምስቲ ናይ ትግራይ ኣተኣሳሲርኩም፣ ሓፈሻዊ ሓሳብኩም ክትህቡና ክንጅምር ማለት እዩ። የቐንየለይ ናባኻትኩም። ቀጽል ኣብርሃ ሓወይ። ቀጽል ሓይለኣብ፣ ሓይለኣብ ቀጽል። ሰላምታ ከቐንድ ቀጽል ሓይለኣብ ሓወይ። ግን ኣሎ። መርሓባ። መቓልሕ ገብር ኣሎ ቁሩብ ክሳብ ይገብሩ። ክልተ ከፊትኩም ክትህሉ ጽቡቕ። ሕጂ፣ ክብረት ይሃበለይ። መጀመርያ ናብዚ መኣዲ ኢህን ምሂን ምበሃል፣ ምስ ህዝቢ ዘሎ ኩነታት፣ ብግልጺ ምዝራብ፣ ዝዓደምካና ሓው ጸጋይ ብርሃነ ብጣዕሚ ክብረት ይስምዓኒ ማለት እዩ። ብምቕጻል፣ ኣብርሃ ሓወይ ዳርጋ ተጣፊእና ሓያሎ ኮይኑ ናይ ስራሕ ጉዳይ። ከመይ ኣለኹም ኩላትኩም ኣብ ዘለኹሞ? ንሰማዕቲ እውን፣ ከመይ ውዒልኩም፣ ከመይ ኣለኹም ኣብ ዘለኹሞ? ምናልባሽ ከም መሰረታዊ ምልላይ ስለ ዝወሰደ እምበር ብዙሕ ግዜ ሽምና ነላሊ ኢና። ኣነ ሓይለኣብ ኢሳቅ ወልደገርግሽ እበሃል። ካብ ኣውራጃ ሰራየ ወረዳ ጽልማ፣ ዓደይ ዓዲ ጨዓት እበሃል። ካብ ኣቦይ ሃለቃ ኢሳቅ ወልደገርግሽ፣ ካብ ኣደይ ዘውዲ ወለንስኤ ማና እየ ተወሊደ። ወዲ ሓረስታይ እየ ከዓ፣ ዕድመይ ሙሉእ ኣብ ሕርሻ ዝናበ ሕብረተሰብ ኣብኡ እየ ዓብየ። ስለዚ ንሕጽር ዝበለ ሌላ ደጊመ፣ በዚኣ ትኣኽለኒ መስለኒ። ናብቲ ሕቶ ሓቲትና ዘሎ ሓው ጸጋይ ናብኡ ክንኣቱ ኢና፣ ግን ንሓው ኣብርሃ ሽሙ ከላሊ እታ ዕድል ክህቦ ሕጂ ማለት። ሕራይ፣ ክብረት ይሃብካ። ኣነ ኣብርሃ ገብረሂወት ይበሃል። ዓደይ ዓዲ ነብሪ፣ ንኡስ ወረዳ ቴድረር፣ ወረዳ ደቀምሓረ፣ ኣከለጉዛይ ማለት እዩ። ንሌላ ዝኣክል እዩ። ክብረት ይሃብካ፣ እቲ ግዜ ስለ ዝሃብካኒ። ድሓን ናብቲ መደብና ክንቅጽል ንኽእል ኢና፣ ሓይለኣብ። እንተዘይተጋግየ ከንቲባ፣ ከምኡ ዶ ሓይሽ? ገረም እወ። ሕራይ። ፅቡቅ። ሓፈሻዊ እቲ ኣልዒልካዮ ዘለኻ ኣርእስቲ ብጣዕሚ ኣገዳስን እዋናውን ካብ ነዊሕ እውን ብዛዕባኡ ኣሰካፊ ኩነታት ክግለፅ ብዙሕ ግዜ ክንዛረበሉ ዝፀናሕና እኳ እንተኾነ ካብ ግዜ ናብ ግዜ ግን እቲ ንእምቶ ዝነበርና ንፈርሆ ዝነበርና ኣንፈቱ ናብኡ ቀይሩ ኣሎ። እዚ ሕብረተሰብ እዚ ብጣዕሚ ካብ ኩሉ እቲ ማእኸላይ ዞን ንብሎ ኣብ ኤርትራ ዘሎ ወይ ከዓ ርሓቅታት ዘለዎ ካብዚ ዘሎ ህኮት ኣዝዩ ተሃስዩ ዘሎ ንሱ እዩ። ኣብ ሕማቅ ኩነታት ዝርከብ ዘሎ እውን ንሱ እዩ። ካብ መጀመርያ እዚ ኩነታት ናይ ትግራይ ወይ ናይ ኢትዮጵያ ክጅመር ከሎ ነቶም ኣብይ ምስ ኢሳያስ ኮይኑ ዝተማኸረሎም ወተሃደራት ናይ ኣብይ ኩሉ እዚ ዶባት እዚ መደካዕ ገርዎ በራግፅ ልቡ ጠፊእዎ በዚ ኩነታት እዚ ብፀቕጢ ልቡ ጠፊእዎ እዩ ወሪሑ ማለት እዩ። ሕጂ ከዓ እቲ ዝመፅእ ዘሎ ልሳን ናይ ሓዊ ወይ ከዓ ነበልባል ከዓ እቲ ንፈርሆ ዝነበርና ፅባሕ ንግሆ ደይስንኻ ሕፃ ቆርጥመሉ ስለ ዝኾነ ኣብቲ ልዕሊ እቲ ህዝቢ እቲ ዝዓልብ ካብ ነዊሕ ክንእምስ ፀኒሕና ኢና። እቲ ኩነታት እውን ሕጂ ናብኡ ገፁ ይኸይድ ኣሎ። ሕማቕ ትምኒት ኣይኮንና ንምነ ዘለና። ብዓብኡ ግን ንሪኦ ኣለና ኢና። እቲ ናይ ትግራይ ሓይሊ እንዳደፍአ ክመፅእ ከሎ ሰባት ኣበይ ከይዶም ድፋዕ ይኩዕቱ ከም ዝነበሩ ብሜድያታት እንዳወፀና እውን ነቃልዖ ነርና ኢና ማለት እዩ። ብሓፈሻ እዚ ሕብረተሰብ እዚ ዳርጋ ልዕሊ 20 ዓመት ኣብ ሃስያ እዩ ፀኒሑ። ምክንያቱ ሓሪሱ ዝበልዓሉ ግራቱ ሸይጡ ዝናበረለን ንዋቱ እቲ ዝግብአን መሬት ብሰላም ንኸይነብሮ ናይ ዋር ዞን ኮይኑ ስለ ዝፀንሐ ብጣዕሚ ደይስንኻ ሕፃ ቆርጥመሉ ኮይኑ እዚ ሕብረተሰብ እዚ ብኩሉ እዩ ተሃስዩ ማለት እዩ። ሕጂ እውን ኣብ ሰዓት እዚ ነዚ ጉዳይ እዚ ክመፅእ ምዃኑ ስለ ዝፈለጥናዮ ኣቐዲምና ቅድሚ 3 4 ወርሒ እዚ ኩነታት ናበይ ገፂ እዩ ዝኸይድ ዘሎ? ንሕና በዚ ራግፅ እዚ ዓውደ ኩናት ኮይንና ክንነብር ኣይኮንናን። እዚ ሕብረተሰብ እዚ ከም ሰቡ ዋጋ ዝኸፍል ዋጋ ዝኸፈለ ሕብረተሰብ እዩ። ስለዚ እዚ ሕጂ ዝካየድ ዘሎ ምናልባሽ ነቲ ካልእ ሕብረተሰብ ናይ ኤርትራ ኣይምልከቶን እዩ ወይ ከዓ ኣይስምዖን እዩ ዘይኮንና ንብል ዘለና። ሓደ ሰብ ግን እንድሕር ተቆንጢዩ ክስምዖ ከሎ የሕመኒ ኣሎ ኢሉ ክዛረብ ናይ ግድን ስለ ዝኾነ ብጣዕሚ ሕጂ እውን ከነስተብህለሉ ዘለና ንሕና ዓውደ ኩናት ኮይንና ናይዚ ዝመፅእ ዘሎ ሓዊ መዝሓሊ ክንከውን ኣብ ኣፈሞት ንርከብ ዘለና ሕብረተሰብ ኢና ማለት እዩ። እዚ ሕብረተሰብ እዚ ካብ መጀመርያ ዋላ እውን ብነዊሕ ክግለፅ ፀኒሑ መሬቱ ተቆርሚሙ ክኸይድ ከሎ ደስ ተባህለሉ ይነበረን። ብዛዕባ እቲ ሓደ ከም ቃል ኣብ ሜድያ ዓለም ዝወፀ ባድመ ብዛዕባኡ ጥራይ ይዘራረቡ ነይሩ እቲ ግዜ ማለት እዩ። ግን እቲ ወራራት ምስ ኣጋጠመ ከመይ ኢሉ ካብቲ ዝነበሮ መነባብሮ ተገልቢጡ ኣንፈቱ ከም ዝጠፍኦ ንማንም ሰብ ዝሰሓት ኣይኮነን። ሕጂ እዚ ተደጋጋሚ ኩነታት እዚ ንዓና ኣካል ናይቲ ብርሰት ኣብ ትግራይ ዝካየድ ዘሎ ስለ ዝኾነና ዘሎ ንሕና ኣመት ህዝብና ክንገብር፣ ብዛዕባ ነብስና ክንሓስብ፣ ብዛዕባ ሕብረተሰብና ክንሓስብ ግቡእናን መብትናን ስለ ዝኾነ ብዛዕባ እዚ ኣርእስቲ እዚ ኣልዒልካዮ ዘለኻ ብጣዕሚ እዋናዊ ኣርእስቲ ኢኻ። ምናልባሽ ንሓው ገብረ ክገድፈሉ እየ ኣስፋሕ ኣቢሉ ክገልፆ። ምክንያቱ ንሕና ብዛዕባ እዚ ኣገዳሲ ርእሲ እዚ ክነልዕል ከለና ሓደ ሰብ ብውልቃዊ መንገዲ ወይ ከዓ ብዛዕባ ውልቁ ጥራይ ይሓስብ ኣሎ ክበሃል ይኽእል እዩ። እንድሕሪ ብዛዕባ ውልቀይ ይሓስብ ተኮይነ ከዓ ብዛዕባ ዘለኒ ቃንዛ ናይ ሕብረተሰብ ይሓስብ ተኮይነ ብዛዕባ መን እየ ክሓስብ ኣነ? ስለዚ ዝፅግመና ዘሎ ኩነታት ኣግሂድና ክንዛረበሉ ስለ ዝግብኣና ጀሚርካዮ ኣለኻ እሞ ኣብቲ ዝቕፅል ኣነ እውን ሓሳበይ ደጊመ ክህብ እየ። ናብ ሓው ገብረ ገዲፈ ኣለኹ እታ ሓሳብ ማለት እዩ። ኦኬ፣ ፅቡቅ። ያ፣ ብዝኾነ እቲ ህልው ኩነታት እኳ ንክንድህስሶ ተዘይኮይኑ እምበር ፍሉጥ እዩ። ኣብ ሕሰም ኩናት ንዓመታት መቐመጢ መዳፍዒ ኮይኑ ዝነብር ሕብረተሰብ ክሳብ ክንደይ እቲ ሕሰም ይርድኦ፣ ነቲ ኣብኡ ዝነብር ብዓብዩ ከዓ ነቲ ደሃይ ዝሓትት ስድራ ቤት ዘለዎ ከምዚ ከማና እዩ ዝርድኦ ማለት እዩ። ዝኾነ ነዚ የተኪርካ ከዓ ኣብርሃ ኣብቲ ርእሲ ዝበሎ እንታይ ትብል? ህልው ኩነታት ናይዚ ሕብረተሰብ ብሰለስቲኡ ወገን ዋላ እንተረኣኻዮ ማለት እዩ። ፅቡቅ እዩ። ግርም። ብዙሕ ዝፍለ ሓሳብ ኣይክህሉን እዩ። ንክመላላእ ማለት እንተዘይኮይኑ እዩ። ዋላ ብሓፈሻ እውን ብኩሉ መዳይ ይዝረብ ስለ ዘሎ ሎሚ ኣያ ኣይሰኣነን እቲ ህዝቢ። ምናልባት ብበትሪ ኣያ ዝረኸበ ኣሎ፣ ኣያ ዘይረኸበ ኣሎ፣ ብበትሪ ተኮይኑ። እንተ በቲ ስነ መጎት ግን ሎሚ ዳርጋ ብምሉእ እቲ ዘዛርብ ጉዳይ ኣብቲ ዓንኬል ፖሊሲ ህግደፍ ኮይኑ ዝዛረብ ሰብ ዳርጋ የለን። ሎሚ ብቐጥታ ብግልፂ ኣኮለጉዛይ ሰራየ እንዘለዎ ወፅዓታት ትግራይ እውን ብሽም ኢትዮጵያ ዘይኮነ ንትግራይ ብዘለዋ ወፅዓ ብቐጥታ እዩ እቲ ዘሎ ዘረባ። ሕጂ ብዝተፈላለየ ማዕከናት ዓሪፉ ዝውዕል ኣርእስቲ ኣይኮነን ማለት። ሕጂ እምበኣር እንታይ ኢና ንብል ዘለና? ናይዚ ህዝቢ እዚ ወፅዓ ኲናት ጥራይ እውን ኣይኮነን። ኲናት ጥራይ ኣይኮነን። ባህላዊ፣ ቆጠባዊ ዕንወት ኣጋጢምዎ ዋላ ክንብል ከለና፣ እዚ ብትግራይ ዘለዎ ሽግር ጥራይ እውን ኣይኮነን። ዋላ ቅርፂ ምሕደራ ናይቲ ሃገር እዩ ፀገም ኮይንዎ ነቲ ህዝቢ ማለት እዩ። ብጀካ ኣብኣ ዘጥረኻየን ሒዝካየን ናብ ዕዳጋታት ኣስመራ ክትወስደን እንተዘይኮይኑ፣ ካብ ዕዳጋ ኣስመራ ናባኻ ዝመፅእ የለን። እንታይ ክመፀካ? ተቐላቢ እምበር ቀላቢ ኣይኮነን እቲ ቦታ። ሕጂ ካብ ሃገር ሙሉእ ሓሊቡ ናብኣ እዩ ዝወስደን። እቲ ሃገር ከ ክሕለብ ይኽእል? ኣኮለጉዛይ ሰራየሲ ጸጋታቱ ክሓልብ ሲ ኣፍቂድካሉ ዲኻ? እቲ ዝሃብተመ መሬት ንሱ እዩ። እቲ ጻዕራም ዝበሃል ናይ ስራሕ ህዝቢ ዝበሃል ንሱ እዩ። እቲ ዝበለጸ መሬት ናይ ቆጠባዊ ምንቅስቃስ ክህልዎ ዝግብኦ መሬት ንሱ እዩ። ዓቕሚ ሰብ ንሱ እዩ። ሕጂ ግን ክሕለብ ሲ እቶም ዕድላት ሂብካዮ። ነዚ ክሕለብ ከሊእኻ ነተን ዝርካበን ዝተሓለበን ከዓ ተወጢጡ ናብቲ ዝዓበየ ዕዳጋ ትብሎ ናይቲ ዓዲ ኣስመራ ክኸውን ማለት እዩ። ካብ ባርካ ከምኡ ኢልካ ክትመፅእ፣ ካብዚ ከምኡ ኢልካ ክትኸይድ፣ ካብ ሰምሃር እውን ከምኡ ኢሉ ናብኣ ክመፅእ፣ እተን ዝርካበን ማለት እዩ። እቲ ህዝቢ ክሓልብ ኣይተፈቐደን፣ እተን ዝሓልበን ግን ናብኣ እዩ ዘምፅእ። ካብ ካልእ ክንዕኡ መፆ ድዩ እንተልካ ግን እንታይ እዩ ዝመፅእ? ካብቲ መንግስቲ ዝወርዶ ማና የለን፣ ወይ ካብቲ ኣብ ማእኸል ዘሎ፣ ኣብ ኣስመራ ዘሎ፣ ማእኸል ኣስመራ ዝገበረ ቆጠባ ማለት እዩ። ነቲ ቆጠባ ሲ ኣስመራ ዝማእኸሉ እዩ ዝገብሮ ዘሎ። ካብኡ ከ እንታይ እዩ ናባና ገፁ ዝመፅእ? ዝመፅእ ነገር የለን። ዋላ ብዓይነቱ ይኹን ብኻልእ ይኹን ነገር ማለት እዩ። ሓደ እቲ መነባብሮ ብቆጠባ፣ እቲ ኲናት ሲ ተተኩሱ ሰብ ስለ ዝቐትል ጥራይ ኣይኮነን ዝፀገም። እቲ ምስ ትግራይ ዶብ ጌርካዮ ዘለኻ ዶብ ምዃኑ ጥራይ እውን ኣይኮነን ችግር። ሕጂ እቲ ሽግር ዝተጠቓለለ ዓቢ፣ ኣዝዩ ዓቢ ነገር እዩ። መሰረታዊ ለውጢ ክግበር ዘለዎ። ሕጂ እዚ ከም ዝመፅእ ግን ፍሉጥ እዩ ነይሩ፣ ቅድሚ ዓመታት ማለት እዩ። ዋላ ሓውና ሓይለኣብ እኳ ቅድሚ ኣዋርሕ ነጠንቅቕ ነርና ተበለ፣ ዋላ ካልኦት እውን ቅድሚ ዓመታት ኣጠንቂቖም ክኾኑ ይኽእሉ እዮም። እቲ ጉዳይ ሲ ፍሉጥ እዩ ነይሩ ናብዚ ገፅካ ከም ዝመፅእ። 20 ዓመት እዩ ፀኒሑ ማለት እዩ። ናይ ኣኮለጉዛይ ሕጂ ዝኸፈ ንብሎስ መሬት ከይተረፈ እዩ። ጸሮና ሲ 17 ድዩ 16 ዓዲ ተባሂሉ ሓደ ሰብ ከይዱ ፍርም ኣቢሉ ቆሪፀ ኣለኹ እንተ ኢልካ ሲ ካብ ዝኸፍእ ሞት ኣሎ። ካብ ዝኸፍእ ሲ ውርደት ናይ ህዝቢ ኣሎ እዩ። ሰብ ስንኩል ተረሽኑ ማይ ጸሚና ኢሉ ዝቃወም ነጥብታት እዮም፣ ኣገደስቲ እዮም እዚኣቶም፣ ዓበይቲ ነጥብታት። እቲ ዝኸፍአ ግን መሬት እዩ። ዝኸፍአ መሬት እዩ። መሬተይ ተጎቢጡ ኢልካ እኳ ኢኻ ተጋዲልካ። መሬት ኮነስ ትርጉም የብሉ። ጸሮና ከይበልካ እኮ ኤርትራ ኣይትብልን ኢኻ። ጸሮና ኢልካ ኣኮለጉዛይ ትብል፣ ኣኮለጉዛይ ኢልካ ኤርትራ ትብል። እቲ መሬት ተተኻኺኡ እዩ ዝመጽእ። መሬት ልዕሊ ዝኾነ ይኹን ነገር እዩ። ክኣስረካ ክእል እዩ፣ ከጥሜካ ክእል እዩ። ኣብ መወዳእታ ከዓ መሬት እዩ። መሬት፣ መሬት መንግስቲ ክብለካ ከሎ መሬት ከዓ። ሕጂ ክንድዚ ዝኣክል ሰባት፣ ውልቀ ሰባት ከይዶም እዮም ኣብ ወረቐት ተፈሪሞምስ ሕራይ ተሸይጡ ኣሎ ኢሎም። እቲ ዓዲ ኸ ኣብ ገዝኡ ዝፈልጦ ነገር የብሉን። እቲ ዋና መሬት ማለት እዩ። ህዝባዊ ስርዓት ስለ ዘይኮነ፣ ነቲ ህዝቢ ከም ሓደ ንብረት፣ ከም ባርያ ስለ ዝሪኦ፣ ከም ትሕጃ ስለ ዝሪኦ፣ ከመይ ገይሩ ይላገፀሉ ነቲ ህዝቢ እዚ እዩ ዘሎ። ባይቶ ከፍርስ ከሎ ብኢደ ወነን ህዝቢ ይተሓተተን። ህዝቢ ኣኪብካሲ ባይቶኻን ሕጊ እንዳበኻን ዓመታት ከርተት ኢሎም ወለድኻ ዝጥረይዎስ ክነፍርሶ ዶ ተባሂሉ ዝተሓተተ ህዝቢ የለን። ተፍርሶ ጥራይ ኣበይ ትሕባእ ተፍርሶ ከለኻ፣ እወ ስዋኣት ከይቅየመልኩም ኢኻ ትብሎ ነቲ ህዝቢ። ንምንታይ ባይቶ ኣፍሪስካዮ ተልካ ኣበይ ክሕባእ ደሊ እቲ ስርዓት? ኖ ተቓሊስካ እንዲኻ ሃገር ኣምፂኻ ሕጂ ትጠልም ኢኻ ዘለኻ ትሕቲ ሃገራውነት ስውእ ከዓ ክቅየመልካ ይብሎ። ስውኣትና ደቂ ኣኮለጉዛይ ኮይኖም እዮም ኣብ ሳሕል ይኹን ኣብ ግንባር ደቀምሓረ ተሰዊኦም። ደቂ ሰራየ ኮይኖም ተሰዊኦም፣ ደቂ ሓማሴን ደቂ ካልኻል ኮይኖም ተሰዊኦም። ኣውራጆም ፈንፊኖም ዝተሰወ ሰብ የብልና። ስጋብ 96 እኳ ደኣስ ነርና ኢና ኣብቲ ኣውራጃና ማለት። እቲ መሕብኢ ዝጥቀመሉ ማለት እዩ ንሱ። እቲ ህዝቢ ሽዑ እንታይ ይብል? ምስ ደቁ ፍቕሪ ስለ ዘለዎ፣ ነቲ ገድሉ ክብሪ ስለ ዘለዎ፣ ሕልንኡ ይትንከፍ እሞ ኣጽቅጥ የብል ይዕጾ። እዚኣ እታ ተዋስኦ መሕብኢ ናይቲ ዕዋላ ስርዓት ማለት እዩ። እታ መሕብዒ እዚኣ እያ፣ እታ ንእሽቶ ተዋፅኦ ዝገበርካ ጌርካ ናብዚኦም ትሃድም ማለት እዩ። ዝገበርካ ጌርካ ናብዚኦም ትሃድም። ብሕግን ሕጋውነትን ኣይምልሰልካን። እወ ንዓኻ ስለ ዘይግባኣካ እዩ ዘይነገርኩኻ ክብለካ ኣይክእልን። እኖ እቲ ሕጊ ዘቐመጥካዮ ናይ ዓሻ ሕጊ እዩ፣ ትርጉም ዘይብሉ ሕጊ እዩ ክብለካ ኣይክእልን። ገጻ ብኣድጊ ከይትፅዕን ዝብል ሕጊ ከመይ ገይሩ እዩ ሕጊ ኣይኮነን ክብለካ? ናበይ ዝሃድም ዝገበረ ገይሩ ናብዚኣ። ዋላ ሕጂ እኮ ጸሮና 17 ዓዲ እንዳተቆርጸዋ ንምንታይ ዘይሓበርካ ደኣ ንህዝቢ? ዋና መሬት ከሎ ናይ መሬት ጸገም ኣለና ኢልካ ነይሩ ድዩ ህዝቢ? መወዓዓሊ ፖለቲካዊ ፍሽለትካ ድዩ እዚ ህዝቢ ኢልካ እንተሓቲትካዮ፣ እሞ ነቶም ኣብኡ ተሰውኡ ትጠልሞም ኣለኻ እዩ ክብለካ። መሕፈር እኮ ይብሉ። ስዉእስ እንታይ ደልዩ ስዋእ ኣሎ እውን ዝፈልጥ ጠፊእዎ ኣይኮነን። ናበይ ይጠውዮ ኣሎ እቲ ትርጉሙ ረኣዩ። ህዝቢ ክኸብር እዩ ዝሓልፍ። ካብቶም ተሰዊኡ ዝበሃል ኣብዛ ሃገር እዚኣ ተልዩ ህዝቢ ጸሮና። ኣብዛ ሃገር እዚኣ ጅግና ዝበሃል ህዝቢ ተልዩ ካብቶም ቅድሚት ዝስርዑ ህዝቢ ጸሮና። ደጀን ህዝባዊ ግንባር ኣብ ከበሳ ዝበሃል ሰብ ጸሮና። ካልኣይ ሳሕል ንብሎ ማለት እዩ። ሕጅስ እዞም ህዝቢ እዮም ክወድቁ ከለውስ ንምንታይ ይወድቁ ምንባሮም ኣይፈልጡን ማለት እዩ። ልዕሊ ኩሉ መሬት ምንባሩ ይፈልጡ። መሬት ከም ዘቃለሶም ኣንጻር ጨቋኒ ስርዓት ስልጣን ህዝቢ ዝምንጥል ድምፂ ህዝቢ ዘይሰምዕ ኣንጻር ከምዚታት ከም ዝተቃለሱ ዝመን ይጠቕሙ። ሕጂ ንገዛእ ርእሱ በዞም ካራክተር እዚኦም እንዳኸደ ከሎ እቲ ስርዓት ተገልቢጡ ነቲ ህዝቢ ናብዚ ተዋስኦ እትዩ ብስምዒት ክኸሶ ይፍትን ማለት እዩ። እምበር እቲ ክንከዶ ዝፀናሕና ኮምፕሊትሊ ሞት እዩ ፀኒሑ። ኩናት ምስ ትግራይ ምስ ተጀመረ ጥራይ ኣይኮነን። ካብ 96 ኣትሒዝካ ብመሉ ክብርታትና ምድፋር ነይሩ ክኸውን ይኽእል እዩ ቅድሙ። ብጋህዲ ግን ካብ 96 ንድሕሪት እዩ እቲ ናይ ሰራየን ኣኮለ ግዛይን ዘይምቹእነት ናብ ዕንወት ገፁ ዝወስድ ጉዕዞ ዝመፅእ ማለት እዩ። ሕጂ እዚ ናይ ትግራይ ናይ ሞትን ሕየትን ይኸውን ኣሎ ንሰራየን ኣኮለ ግዛይን። ምክንያቱ እዚ ህዝቢ እዚ እተን ይግባኣን እየን ዝብለን ክመልሰን እንተኮይኑ ናብ ክብሩ ክምለስ እንተኮይኑ ኩነታት ከይጥዕሞ ነይሩ። ዝጥዕም ኩነታት ኣይተፈጠረን። ናብቲ ውሽጢ ሃገር ኮይኑ ምልዕዓል ከይገብር እቲ ባይታ የለን። ኣብቲ ስርዓት ዘለዉ ደቁ እቶም ቀንዲ ቀተልቲ እዮም። ኣብቲ ስርዓት ዘለዉ ደቁ ሲ ብትውልዲ እዮም ደቂ ሰራየ፣ ብትውልዲ እዮም ደቂ ኣኮለ ግዛይ እምበር በተሓሳስባስ ሃንደስቲ ናይ ዝኽፉእ ኣተሓሳስባ። ንሶም ካብ እዮም ዝሕብኡ ከመይ ገይሩ ኢሳያስ ኩዕሶ ዝፃወተሎም ንዖም ማሕበራዊ ህንደሳ እዩ ዝብሎም መሳኪን ማለት። ሓደ ሰብ እዩ ከም ድላይ ይፃወተሉ ነቲ መሪሕነት ዘሎ ነቲ ህዝብን ማለት። ሓደ ሰብ ተዋስኦ ስለ ዝኽእሎ ፅቡቅ ገይሩ እዩ ዝዋሳእ፣ ፅቡቅ ገይሩ መሕብኢ በዓትታት ፅቡቅ ገይሩ ይፈልጦ እምበር ስቕ ዝበለ ኢትዮጵያዊ እዩ። ንሱ ናይ ብሓቂ ድሌቱን ስምዒቱን ኣምሓራ እዩ። ግን ተዋሲኡ ክእሎ መዓት እዩ። መሕብኢ በዓትታት ከዓ ይፈልጦ እዩ። ስምዒት ናይ ህዝቢ ከዓ ስምዒታት እንዳፈጠረሉ መፅኡ። ሕጂ እቶም ኣብኡ ዘለዉ እንታይ እዩ ዝብሎም? ማሕበራዊ ህንደሳ ትገብር ኣለኻ። በቃ ሃገር ስለ ዝተሰዋእኹምላ ሃገር ኢኹም ሃገራውነት ኢኹም ትሰርሑ ዘለኹም ይብሎም እሞ ናይ ብሓቂ ዝሰርሑ ዘለዉ መሲልዎም ምስ ኣቦምን ኣዴምን የጥፍኡ። ባይቶም ዓዲ ኣቦም የጥፍኡ እቶም መሳኪን ኣብኡ ዘለዉ ስኢልካ ምሩቕ ናይ ኣእምሮ ምሩኻት ማለት። መንነት ከመይ ጌርካ ክትሰርሕ? መንነት ኣጥፊኻ መንነት ኣይስራሕ። ባይቶ ክብሪ ታሪኽ ኣብ ባይቶ ኣጥፊኻ እንታይ መንነት ኢኻ ክትሰርሕ? ኣይምለሰንን ኣሎ። እንታይ ኢኻ ክትሰርሕ ደሊኻ? ሕጂ እዚ እውን ዘለዎም ኣይኮነን። ናይ ፖለቲካ ደናቑር ክትብሎም ትኽእል ኢኻ። እቲ ዝቐልል ኤርትራ ሰላም ትረክብስ እተን ሕብረተሰባት ከም ባህለን ክነብራ ከለዋ፣ ኣውራጃታት ብባይትኡን ሕጉን ተወኪሉ ስልጣኑ ክውንን እንከሎ፣ ልቡ ረጊእሉ፣ ልቡ ዓሪፍሉ፣ ተኣማሚኑ ክቀራረብ ከሎ እያ ሃገር ሰላም ትረክብ። እዚ ንመን ይጠቕሞ? ኣይትተኣማመን ኢኻ፣ ክነፍርሶ ኢና፣ ከም ብሓድሽ ንሰርሓካ ኢና ተልካዮ ግን ተገይሩ ዘይፈልጥ ኣበይ ናይ ዓለም ክሰርሕ ስለ ዝረኣኻ ኢኻ ክትሰርሕ። ሕጂ እንታይ ትብሎም እዚኦም ናይ ፖለቲካ ደናቑር ኣኪቡ ማሕበራዊ ህንደሳ ክንሰርሕ ዘለኹም እናበለሲ ሃገር ንክቐትሉ ዝፃወተሎም ኣህባይ ማለት። ሃገር ይቐትሉ ከም ዘለውስ ኣይፈልጡን እዮም። ቀቲሎም እዮም ሃገር። ንሱ ግን ተዋስኦ እዩ፣ ኣክተር እዩ። ይምለሰሉ ኣለዎ ከንቲባ። ንሱ ኣክተር እዩ። ሕጂ እንታይ ዝብለካ ዘለኹ፣ እቲ ዕድል ካብቲ ስርዓት ተሲእኻ ክብርታት ናይዚ ህዝቢ ከይትመልሶ ተኽእሎ የለን። ኣብታ ሃገር ገድሊ ከም ብሓድሽ ጀሚርካ ከይተብል እቲ ህዝቢ ብመስዋእቲ ደኺሙ ጸኒሑ እዩ። እቲ ባይታ እውን የለን። ከምቲ ግዜ ሃይለ ስላሴ ኣይኮነን እቲ ባይታ። ኣብ ግዜ ሃይለ ስላሴ በዚ 100 ሰራዊት ኣብ ቆርደ ተረኺብካ ኣብ ባርካ ሙሉእ ጫካ እዩ። ኣብ ኣስመራ ኣብ ቁሩብ ፖሊስ ተነይሮም ብምሉኡ ሃዘሞ ጥርሑ እዩ ነይሩ። ክትጋደል ትኽእል ኢኻ። እዛ ሰው እዮም ተጋዲሎም ናይ ሽዑ ወለዶ። ሎሚ ከምኡ ኣይኮነን። ብእልፊ ሓሳዊ፣ ብእልፊ ካልእ፣ እሞ ካብ በረኻ ስለ ዝመፀ እቶም ዕድላት ፀይቦም ማለት። ኣብ ርእሱ ነቲ ወለዶ እንዳ ኣደንቆርካ ብሓንቲ ጋዜጣን ብሓንቲ ረድዮን እንዳደሃልካ እዞም ዕድላት እዚኦም ከቢድ ኢሎም ፀኒሖም። ሕጂ እቲ ኩነታት ትግራይ ነኮለግዛይን ንሰራየን ፅቡቕ እምበር ሕማቕ ኣይኮነን። ዘለና ክብሪ ንክንመልስ እቲ ዝዓበየ ዕድል እዩ። ክመፅእ ዶ ነይርዎ ኩናት ሰብ ዝቐትል? ኖ፣ እቲ ጉዳይ ኣብ ኢድና ስጋብ ዘይኮነ ክነትርፎ ኣይንኽእልን ኢና። እምበር ንኸተርፍ እኮ ዝከኣል ኩልና ተገይሩ እዩ። ቅድሚ 2-3 ዓመት ከይተረፈሲ ነዊሕ ተጎስጒሱሉ እዩ። እዚ ክመፅእ ምዃኑ ፍሉጥ ስለ ዝነበረ ማለት እዩ። ክነትርፎ ስለ ዘይንኽእል ግን ካብ መፀ ንሕና ሰራየ ንኹን ኣኮሎግዛይ ተጠቀምቲ ናይዚ መድረክ እዚ። ኣብቲ ሃገር ዘሎ ስርዓት ብመሰረቱ ክብርና ዝፈልጥ ስርዓት ክመፅእ ክኽእል ኣለዎ። እቲ ሃገር ክትቅፅል እንተኮይና ማለት እዩ። ባይቶና ክፈልጦ ክእል ኣለዎ፣ ሕግና ክፈልጦ ኣለዎ። ኣብ ጉዳይና መፂኡ ዝኾነ ነገር ክውስን የብሉን፣ እቲ ሃገር ክትቅፅል እንተኮይና። ሕጂ እዚ ክንገብር እንድሕር ደኣ ኮይና እቲ ጉዳይ ትግራይ ንዓና ፅቡቕ ነገር እዩ፣ ክንጥቀመሉ ተኽኢልና ማለት እዩ። እቲ ንሕና ሰልፊ ሲ ኣብ ትግራይ ነዚ ዘለና ውርደት ክነጥፍእ እንተኮይና መሳልፍትና ህዝቢ ትግራይ እቲ ብህግደፍ ዘሎ ብዓፅሚ ስጋ ብቐረባ ቀርበና ኸው ኣብኡ ሰራዊት ወዲ ሓወባኻ ክህሊ፣ ወዲ ዓድኻ ክህሊ፣ ብዕላማ ግን ትፀላኢኻ ንሱ እዩ። ገና ደንቂሩ ከምቶ ደንቂሮም ዘጥፍኡኻ ኣቦታትካ ከምኦም ደንቂሩስ ዝገደደ ከጥፍኣካ ዝሰርሕ ዘሎ ሰብ። ማሕበራዊ ህንደሳ ንሰርሕ ኣለና እንዳበሉ ዝቐተሉኻ ከብትታት ኣያታትካ ልክዕ ከምኦም ከዓ እዚ ትግራይ ፀላኢትና እያ እንዳበለስ ነምሓራ ሸይጡ እኳ ንሓዋሩ በጥ ክትብል ዝሰርሕ ዘሎ ናይ ኣተሓሳስባ ፀላኢኻ እዩ። ሰኣን ቆልቢ እዩ ግን ሰኣን ቆልቢ ናይ ኣተሓሳስባኻ ፀላኢኻ ይኸውን ኣሎ ሰብ። ሕጂ ናይ ዕላማ መሳልፍትኻ ናይ ሓባር ዕጫ ዘለካ ህዝቢ ትግራይ ኣብዚ ኢኻ ትስለፍ። ኣብኡ ተሰሊፉ እቲ ኣበርክቶ ንሪኦ ዘለና ናይ ህዝቢ እዚ እሞ እንታይ ክብለካ ደልየ እቲ ዘሎ ኩነታት ናበይ ገፁ ይኸይድ ንዝብል ዘሎ ግን ንሓይሊ ኣብ ብዙሕ ግዜ ይሕዞ። ሓይሊ ኣብ ክምልሰልካ እዩ። ንሓር እውን ክንሪኦ ንኽእል ኢና። እቲ ሰፊሕ ኣርእስቲ ስለ ዝኾነ ንሱ ትግራይ ዘሎ ኩነታት ኣበጋግስኡን ሕጂ ዘለዎ ኩነታትን ክመፅእ ዝኽእል ኣንፈቱን ንዝብል ኣርእስቲ ናብ ገፅና ክንመፀካ ኢና። ብሓፈሻ ሰራያ ይኹን ኣኮለ ግዛይ ግን ከም ህዝቢ ባህሉ ዘየገድሶ ህዝቢ የለን፣ መሬቱ ዘየገድሶ ህዝቢ የለን፣ ታሪኹ፣ ባይትኡ፣ ሕጉ ዘየገድሶ ህዝቢ የለን። እዚአን ዘየገድሶ እንተኮይነን እቲ ህዝቢ ህዝቢ ይኮነን፣ ጥሪት እዩ ማለት እዩ። ኣብ ዝኾነ ደበና ዘለዎን ኣብ ዝኾነ ፀሓይ ዘለዎን ክውዕል እዩ ትርጉም ዘለዎ። ከም ህዝቢ መዐቀኒታት ኣለካ፣ እዚ እቲ መዐቀኒ። ነዚአን ክመልሰን ስለ ዘለዎ ናይ ብሓቂ ክሰርሕ ኣለዎ ዝብለካ። ደሓር ክንምለሶ ኢና ደሓን። እወ፣ ኣብቲ መፍትሒታት ዝብል ስፍሕ ዝበለ ርእሲ ስለ ዝኾነ ደሓን ሕፅር ሕፅር ኣቢልና ኣብቲ ይቕሬታ ቆሪፀካ ምስለ ንብርሃ ደሓር ኣስፍሕ ኣቢልካ ክትገልፆ ኢለ ንዑ ዝምልከት ሕቶታት ስለ ዘሎ ብዝኾነ እቲ ህልው ኩነታት ብዙሕ ምተባህለ ግዜ እውን ኣይንረኽበሉን። ኣብዚ ግዜ እዚ ኣብ ሰለስቲኡ ኣብ ዶብ ኣብ ኩናት እሞ ንዓመታት ማሕበራዊ ህይወት ኮነ ብኩሉ እዚ ክበሃል ዘይከኣል መግለፂ ዘይርከቦ ደራዕ ዝወረዶ ህዝቢ እዩ። እዚ ክንብል ከለና ንሕና ብዛዕባ ነብስና ተዛሪብናስ ብዛዕባ ካልእ ክንዛረብ ዓቕሚ ስለ ዘይብልና እቲ ሓሳብና እቲ እንደልዮ እውን ናብ ተግባር ክንቅይሮ እንድሕር ደኣ ኮይንና እውን ዓቕምና ብዘፍቅዶ መሰረት እንተዘይኮይኑ እምበር ብዛዕባ ካልኦት ሕብረተሰባዊ እውን ክንዛረብ ምኽኣልና። ግን ሕብረተሰብ መጀመርያ ካብ መሰረት ገዝኡ ጀሚሩ እዩ ወፅዕኡ ዝነግር፣ ብዛዕባ ወፅዕኡ ከዓ ዝቃለስ ኣብ ኩሉ። እዚ ባህርያዊ እዩ። እሱ ስለ ዝኾንና ኢና ከዓ ብዛዕባ እቲ ብዝያዳ እውን ኣብ ዶብ ብምዃኑ ብዙሕ ዝተወፅዐ ሕብረተሰብ ኢልና ብዛዕባ ሕብረተሰብና ንዛረብ ዘለና እሞ ጠንቂ በዚ ኩሉ ዝገለፅኩሞ ብሰንኪ ዝገለፅኩሞ እዚ ሕብረተሰብ እዚ ዳርጋ ነፍሲ ወከፍ ዓድና እንድሕር ደኣ ፈቲሽና ፀኒቱ እዩ ዝበሃል። ኣነ በታ ናተይ ተኸይደ ካብ 150 200 ገባር 20 30 20 22 ገዛውቲ ይርከባን እሞ ንሳ ከዓ ሽንቶም ክደፉ ዘይኽእል ኣረጋውያን ዘለውዎን እየን። ስለዚ ጠንቂ ብርሰት ናይዚ ሕብረተሰብ እዚ ሲ እንታይ እዩ ትብሉ ሕፅር ብዝበለ? ናባኻ ሃይለ። እወ፣ እቲኣ እታ ኦኬ፣ ፅቡቅ ጌርካ ኣለኻ። ሕጂ ሓው ገብረ ክትንትኖ ፀንሐ እቲ ሕሰም ናይቲ ህዝቢ ኣብርሃ፣ ኣብኡ ወሪዱ ሓው ኣብርሃ። ሓው ኣብርሃ ገብረ፣ ሶሪ። ኩሉ ግዜ ሲ ሕሰም ጥራይ ዘርዚርና ንኸይድ እሞ ኣብቲ መፍትሒ ግን እቲ ህዝቢ ኣብኡ ይጠፊእዎ ዘሎ። ሕጂ ኣብኣ ሲ ገለ ሓንቲ ደቂቕ ትኸውን ሃበኒ፣ ባሲ እቲ ዝረኣየና ገሊፅና ክንሓልፍ። ፅቡቅ፣ ፅቡቅ፣ ኩሉ ግዜ እንታይ ንርኢ? በቃ ኣነ እንድሕር ደይተባራበርኩ ሲ ንዓይ ከተበራብረኒ ኢልካ ጥራይ ትፅዕር ማለት እዩ። ኣብዚ ሕጂ እቶም ውፅዓት ተወፂዕና ኣለና፣ ኣባና ኣደራዕን ሕሰምን ይወርድ ኣሎ፣ እዚ ከዓ ኣብ ብርሰትና ገፁ ይኸይድ ኣሎ እንብል ሰባት ሲ ሚዛናዊ ሓይሊ ንክህሉ ስለምንታይ ኢና በቲ ዓቕምና ዘፍቅዶ ዋጋ ዘይንኸፍል? ምክንያቱ ሓደ ፀላኢኻ ዋላ ኣብቲ ናይ ሕድገታት ኮምፕሮማይዝ ክገብር እንድሕር ኮይኑ ሓይልኻ ክርኢ ክኽእል ኣለዎ። ሕጂ እዚ ናይ ደቡብ ህዝቢ ኣብዚ ሰዓት እዚ ንዋላ ሓደ ሕብረተሰብ ወይ ከዓ ከባቢ ክፅበ የብሉን፣ ክፅበ የብሉን። እቲ ሕብረቱ ሽግሩ ክፈትሕ እንድሕር ተኮይኑ ተመጣጣኒ ሓይሊ ምስቲ ፀላኢኡ ክገብር ክኽእል ኣለዎ ማለት። ድሕሪ ሕጂ እከለ ተሪፎም ኣለዉ፣ እከለ ዘይመፁ ኣለዉ ዝበሃል ኣይሰርሕን። ኣብዚኣ ሕጂ እታ መፍትሒ ትኸውን እቲ ባላንስ ናይ ሓይሊ ኣብ ሓደ ክመፅእ ክኽእል ኣለዎ። ዋላ ክትረዳዳእ ኣብ ጣውላ ክትመፅእ እንድሕር ተኾንካ እቲ ባላንስ ክመፅእ ኣለዎ፣ እቲ ዋጋ ምኽፋል ክመፅእ ኣለዎ። ንፀላኢኻ ካብ ኣባላቱ ከየጉደልካሉ ወይ ከየጉደለልካ ዋላ ሓንቲ ከተነቓንቆ ኣይትኽእልን ኢኻ ማለት። ሕጂ እዚ ሕብረተሰብ ሰራየ ይኹን ኣኮለጉዛይ ነቲ ዘለዎ ድኽመታት ተኪኡ ብሓባር ኮይኑ ንኻልእ ንየማን ንፀጋም ንምብራቕ ንምዕራብ ቁሊሕሊሕ ከይበለ ኣብታ ሃገር እጃሙ ወይ ከዓ ታርኡ ክፃወት እዩ ዘለዎ። ሕጂ ንዓ እታ መፍትሒ ኣብዚኣ እያ ዘላ። ድሕሪ ሕጂ እዚ ኣብርሃ ገብረ ዘይመፀ ኢለ ኣነ ብዛዕባኡ ክጭነቕ ክኽእል የብለይ። እታ ትግብኣኒ ክኸፍል ኣለዎ። እታ ሓንቲ መዳኸሚት ቃል ትመፅእ ዘላ ሓንቲ ከባቢ ንበይና እንታይ ክትገብር እያ? ትገብርን ፈረቓን ሕቶ ኣልዒላቶ ዘላ ሕቶ ትምልስ። ስለዚ ኣብዚ ናይ ነግፈረግ ናይ ምጥምማት ግዜ ስለ ንሕልፎ ዘለና ኦረዲ እቲኦም ነቲ ሓሳብ እቲ ኣልዒልና ወይ ኣልዒልኩም ዘለኹም ናብቲ ስራሕ ንእቶ እየ ዝብል ዘለኹ ኣነ። ሕጂ ናብቲ ስራሕ ንእቶ። ምክንያቱ ፀላኢኻ ቅልፅምካ ምስ ረኣየ እዩ ወይ ይረዳእካ ወይ ከዓ ትድርዕሞ ማለት እዩ። ሕጂ ኣብዚኣ እያ ዘላ። ድሕሪ ሕጂ ኣብቲ ሕብረተሰብ ዝወርድ ንኻልእ ሰብ ወይ ከዓ ነቲ ዘይተበራበረ ዘሎ ቁሊሕ ክንብሎ ኣይግብኣናን እዩ። እታ መፍትሒ ኢለ ዝሓሰብክዋ ወይ ከዓ ዘቕርባ ዘለኹ እዚኣ እያ። ቀፂለ ናብቲ ጠንቂ ብርሰት ናይዚ ህዝቢ ዝብሎ ብዓብኡ ጠንቂ ብርሰት ናይዚ ህዝቢ ስቕታ ፈተውትና እዩ። ፈተውትና ክንብሎም ከለና ነቲ ለውጢ ክመፅኣሎም ዝደልዩ ግን ከዓ ስቕ ኢሎም ዝርእዩኻ ማለት። ሕጂ ጠንቂ ብርሰት ናይዚ ህዝቢ እዚ ስቕታ ፈተውትና እዩ፣ ናይቶም ተበለፅቲ ስቕታ እዩ። ምክንያቱ ንዖም እውን ጥዒምዎም ኣይኮነን ደሎ። ብደይ ስኖም ገሮም ግን ሕፃ ቁርጥሙ ደልዩ፣ ብዘይ ረሃፆም ገሮም ግን ነቲ ተደልዩ ዘሎ ናይ ሓባር ምንባር ይደልይዎ። ሕጂ ጠንቂ ብርሰት ህዝቢ ስቕታ ፈተውትና እዩ። ኣብዚ እንታይ ተኣሽሙ ገረስ ይቕሬታ ቁርብ ዕድል ሃበኒ። ጠንቂ ብርሰት ህዝቢ ስቕታ ፈተውትና፣ ተንኮል ፀላእትና ግን ታርጌት ዕላማና እዩ። ነዚስ ንብድሆ ፊት ንፊት ገጢምና ፈሊጡ ዘስቀጠ ግን ኣይነተስኦን ኢና። ኣብኡ ዘሎ እቲ ፀገም ሕጂ። ሕጂ ናይቶም ተረባሕቲ ኣለዎም ናይ በይኖም ቢያቲ፣ እቶም መሳርሒ ንብላሽ ሃለቕቲ፣ ሰብ ረብሓ ሰብ መኽሰብ ናይ ጥፍኣት ሃንደስቲ፣ ኣብ ገዛእ ውራይና ኸዓ ንሕና ተዓዘብቲ። ኣብዚ እቲ ፀገም ዘሎ። ንምንታይ እየ ነቲ ህዝቢ ብተራ ወይ ከዓ ስዲ ገረ ደይዛረቦ ዘለኹ? እቲ ህዝቢ ኣብኡ ኢሎም እዩ። ሓቂ ኢና ክንዛረብ ብዛዕባኡ። እቶም ዝሕንኩሉና መረባት ዘርጊሖም ላዕልን ታሕትን ዝብሉ ምእንቲ ረብሕኦም ኣዳራሽና የዕንዮም ዝሃንፁ ኣዳራሾም እንታይ ወሪድና ስቕ ኢልና ንዕዘብ? ስንፈት ድዩ ጥልመት? ኣይምስቲ ኣይምስቲ። ኣስተውዕሉ። ኣይምስቲ ኣይምስቲ ኢና ዘለና። መን እዩ ክዓየልኩም ኣቱም ተበለፅቲ? ማሕረስኩም ትፈትሑ ኣብ ሓያል ክረምቲ ቆልዑኹም ሃጊጉ ምኻን ግራውቲ ኢለዮም ኣለኹ ኣነ። ምክንያቱ እቲ ሰብ ክርድኦ ኣለዎ። ነታ ግጥሚ ክሰምዕ ክብል ክመፅእ ንዓ እየ ዝዛረባ ዘለኹ ኣነ። ክሳድኩም ረጊፁ ሓሞት እንዳጉሰዓኩም ልክዕ ከም ዳይናሶር ከፅንት ዘርእኹም ሱርኩም ተበርቂቑ ኣብ ስደት ሰፊርኩም ሕፈስዎ በሉ ናይ ጥልመት ቀውዕኹም ኢለዮም ኣለኹ። ጭርሖ ድቁሳት እንታይ ገደሰካ? ንዓኻሲ እንታይ ገደሰካ ይብለካ። ንልምሰት ዝዕድም ኣትዩ ኣብ ኣብራኽካ ኣብ ክንዲ ሓገዝኩም እጃምኩም ትገብሩ ነቲ ዝሓረነ ነታጉ ትቐብሩ። ሕጂ ነዚአን ከም መእተዊ ናይታ ክስታይ እየ ዘምፃልካ ዘለኹ። ሕጂ ጠንቂ ብርሰት ናይቲ ህዝቢ ስቕታ ናይ ፈተውትና እዩ። ብልክዕ ስቕታ ፈተውትና እዩ። 10 ዓመት እንተ ደኣ ፀፀር ደርብየ፣ 10 ዓመት እንተ ደኣ ኣስቂጡ ተሃልዩ፣ እዚ ነቲ ነገራት ንኸስፋሕፍሕ ዕድል ሂብዎ ዘሎ ማለት እዩ። እዚኦም ከዓ ካብቲ ተወሊድናሉ ዝወፃና ወይ ከዓ ዝዓበናሉ ሕብረተሰብ ብዛዕባኡ ንዛረብ ዘለና ኣከለ ጉዛይ ሰራየ እሳቶም እዮም እቶም ከፊኦምና ዘለዉ ማለት እዩ። እዚኦም ንረብሓ ሕብረተሰቦም ሓሲቦም ከም ሰቦም እጃሞም ክኸፍሉ ኣየድልየናን እዩ፣ ህይወትናን ክብረትናን ባዕልና ኢና ንመርሖ ምስ ዝብሉ ሰዓት እቲ ስርዓት ምስ መን ኮይኑ ከዳኽር? ንዖም ይኮ ነቲ ጨርቂ ጠምጢሞም ሕሉፋት ሃገራውያን ክኾኑ ከምኡ ዝገብሮም ዘሎ ማለት። ስለዚ ከየንውሕ ጠንቂ ብርሰት ህዝቢ ስቕታ ፈተውትና ኢለ ኣለኹ ኣነ ማለት። ፅቡቕ፣ ናይ ብሓቂ ፅቡቕ። ብኻልእ ሸነኽ ገሊፅዋ። ንሕና ኩሉ ግዜ እቲ ጠንቂ ነቲ ስርዓት ኢና ጢኒን ንብለሉ ነርና። እዚ ገሪና፣ እዚ ገሪና፣ እዚ ገሪና ኢልና እቲ ስርዓት ዝገበሮ ስርዓት ገባሪ ክፉእ እምበር ቅንጣብ ፅቡቕ ብዛዕባ ህዝቢ ከም ዘይብሉ ንፈልጥ ኢና። ማንም ሰብ ዘይክሕዶ እዩ። ኩሉ ግዜ እቲ ጠንቂ ናብ ስርዓት ኢና ነላግቦ። ነቲ ስርዓት ንኸይንኣልዮ፣ እቲ ስርዓት ንኽረግፀና ግን ልክዕ ከምዚ ዝበሎ ዝሕንኩሉና ሕብረተሰብ ኣሎ። ምስ ስርዓት ኮይኖም ሓፈሻዊ ጠንቂ ናይቲ ሽግርና ዘይምፍታሕ፣ እዚ እውን ብኻልእ ሳይድ ዝረአ እዩ። ብጣዕሚ ፅቡቕ ነጥብታት ኣልዒሉ ኣሎ እሞ እስከ ኣብርሃ ከዓ ናባኻ። እዎ፣ ሓደ ነጥቢ እሱ ድዩ? እዚ ክገልፆ ዝፀንሐ እቲ ሓደ ነጥቢ ማለት እቲ ህዝብስ ኣብዚ እኳ ክሪኦ ከለኹ ህዝቢ ኮለግዛይ ስቕታ የብሉ። ህዝቢ ኮለግዛይ ስቕታ የብሉ። ናይ ኮለግዛይ ስቕታ ዘይኮነ ብኮለግዛይ ኮንካ ክትሪኦ ብደረጃ እቲ ሃገር ተሪኻዮ ስቕታ እዩ። ምክንያቱስ እቲ 70% ክትብሎ ትኽእል ናይቲ ሃገር ሲ ከዲዑ ጠሊሙ እዩ ክኸብዱ ጥራሕ እዩ ዝፈቅድ። ከብዱ እዩ ዝፈቅድ። ኣብ ካልእ ሎቕመፅመፁ በለስ መብልዓ ኣብ ከረምቲ ኣተኹ ባፀውዓልኩ ሎቕመፅማፅ ሎቕማፅ ህዝቢ ብሓፂሩ እዚ ከማን ውሒድዎ። ተፀረፍካዮ እዚ ኣይበዝሕን እዩ ውሒድዎ ከማን ዋጋ እዩ ዝኸፍል ዘሎ ህዝቢ ኮለግዛይ መፃወቲ ይኮን። ሕጂ ወለዶና ይፀንት ዘሎ ክምርዖ ክብል ተሮመስመስ ክብል ተሮማስ ዝኾነ ህዝቢ እዩ። ካርታ ጠረፈ እዩ። ካርታ ጠሪፍና ኣሎ። ወላ ሓንቲ ናብ ተብሎ የብልካ። ነዚ ካርታ እንታይ ኢና ንገብሮ ንሪኦ። እዚ ጎኒ ንሕና እንዳፀነትና ኮሸምሸም እንዳበለ ነቀባጥረሉ ህዝቢ ኣሎ። እዚ ብደረጃ እቲ ሃገር ስቕታ እዩ፣ ልኽብጥና እዩ፣ ክድዓት እዩ። ብደረጃ እቲ ኣኮለግዛይ ክንሪኦ ተኮይንና ግን ስቕታ ኣይኮነን። ኣብ ኣኮለግዛይ ሚሕር እኳ ደኣ ረስኒ ኣለዎ፣ ሚሕር ተበግሶ ኣለዎ፣ ሚሕር ሕልና ኣሎ። ጥራይ እንታይ እዩ ሽግር ናይታ ኣብ ኣኮለግዛይና ዘሎ ስጋብ ሕጂ ሽግር ፖለቲካ ኤርትራ እዩ። ኣብቲ ኮለግዛይ ክመፅእ ከሎስ ፖለቲካ ኤርትራ ሒዙ ዝመፀካ ዝኾነ ሰብ ማለት ኣብኡ መፂኡ ንኤርትራ ኢሉስ ናይ ሕዳር ኣጀንዳ ኣብኡ የምፃልካ ማለት ናይ ራሻን ኣጀንዳ ኣብኡ የምፃል። እዚ ፖለቲካ ኤርትራ ይበሃል። ነኮለግዛይ ምስጓም ዝኸልኦ ኣእጋር ሓሊኹ ፖለቲካ ኤርትራ እዩ። ሕጂ እኳ ዳርጋ ተበቲኹ እዩ። ጢኒን እዩ ተሪፉ ዘሎ ሕጂ። ፖለቲካዊ መርገፂ ኣይኮነን ሕጂ ኣብ ኣኮለግዛይ ተሪፉ ዘሎ። ጢኒን ግን ኣሎ። ጢኒን ሚኒን ኣሎ ዘይተረፈ። ስጋብ ሕጅስ ሓለፋ ፈላጥ ናይቲ ሃገር ኮይኑ ክቐርበላ ዝፍትን ወይ ሓላይ ናይቲ ሃገር ኮይኑ ክቐርበልካ ዝፍትን ጢኒን ዝብል ኣካል እዩ ኣብ ኣኮለግዛይ ተሪፉ ዘሎ። ቁንጣሮ እምበር ወይ ገለ ብዓፅመ ስጋ ርክብ ዘለዎ ምስቶም ኣብታ ቤት ፅሕፈት ዘሎ ገለ ኣብዞም ኣብዚ ስርዓት ዘሎ ኣካል ናይ ምፅናት ስጉምቲ ካይመፅእ እሞ ብሞት ዝርድኦ ማለት እዩ። እቲ ናይ ምፅናት ዓሌት ዘፍርሆ ከም ገለ ጌርካ ነዚኦም ዝተኸናኸንካስ እንተደሓኑ ዝፃወት ቁርብ ክኳሓሕል ዝፍትን ከምዚ ዓይነት ገፈል ወዲ ገፈል እቲ ተረፍ ዘሎ ማለት እዩ። እምበር ኣኮለግዛይ ሕጂ ብሓፈሻ መርገፂ ክትሪኦ ከለካ ሓደ ዓይነት መርገፂ ወሲዱ እዩ። ኣብዚ ዓመት እዚ ሓደ ዓብዪ ስእሊ እዩ ዝረአ ዘሎ ማለት እዩ። ኣብነት ሕጂ እዚ እንታይ ኢና ክንብል ውዕልና? 90,000 ዶላር ሕሰቦ፣ ኣበይ ኮንካ? ንህዝቢ ትግራይ 90,000 በዚሕዎ ኣይኮነን። ነቲ ጾሮና መሬት ኣኮለግዛይ ሎሚ ይወስዶ ጽባሕ ይወስዶ ዝበለ ህዝቢ ትግራይ 90,000 በዚሕዎ ኣይኮነን። ጾሮና ዋጋ 90 ቢልዮን እዩ። ዋላ ብ90 ትሪልዮን እውን ኣይንግምቶን ኢና ንሕና። መሬት ምስ ክብረት ኢና ንቆጽሮ። ደምን ዓጽምን ኣቦታትና ኣብ ሩባ በለሳ ዝተቐበሮ መሬት፣ ታሪኽ ኣኮለግዛይ ሰቲሩ ዘሎ መሬት። ግደፎም እቲ ሃገር ክተምጽልካ ተጋደልኩ፣ ግንባር ኮንኩ፣ ጀብሃ ኮንኩ ገለ ትብሎ። ኣኮለግዛይ ከም ኣኮለግዛይ ንምድሓንሲ ሴፍናን ታሪኽናንሲ ኣብኡ እዩ ዘሎ ጾሮና። ብገንዘብ እውን ኣይንትምኖን ኢና። ነዚ እዩ ህዝቢ ትግራይ ዋው ወረቐት ሃቡኒ እልፊ ዓዋሉ ኢለ ኣይወስዶን እየ። ምስ ህዝቢ ክቀያየም ኣይደልን እየ። እልፊ ዓዋሉ ዝፈጸምዎ ገበን ህዝቢ ዘይፈልጦ ከም ዝበሃል ኣይደልን እየ ኢሉ ሲ ሳላ ህዝቢ ትግራይ ዝጸንሐ መሬት እዩ። ሳላና ኣይኮነን እምበር ንሕና ሓንቂጽ ይውሰድዎ እዩ ኢሉ ብዘይ ኣፍልጦ ህዝቢ ይበለን ከምኡ። እቲ ስርዓት ግን ዳርጋ ሸይጥዎ ነይሩ። ሕጂ ዘለካ ዘለኹ ሎም እንታይ ንዛረብ ነርና? ንግደፎ፣ እቲ ናይ ኣንበጣ ዝተባሃለ ድዩ ወይ ብካልእ ወረዳታት ዝወፀ ድዩ? ኣሕፅር ኣቢልና ከም ኣብነት ሲ ወረዳ ሰንዓፈ ንዛረብ ነርና። 90,000 ዶላር ማለት። ኣበይ ኮይኑ ተልካ ከቢድ እዩ። ኣብ ስደት እዩ። ስደት ዘሎ ብምሉእ ኣርዑት ናይቲ ውሽጢ ዘሎ ህዝቢ ኣብ ዝባኑ እዩ። ኣብ ሊብያ ሓዊ ኣለዎ፣ ኣብ ሱዳን ቤተሰብ ኣለዎ፣ ኣብ ኢትዮጵያ ዓፅመ ስጋ ኣለዎ። ብተወሳኺ ኣቦን ኣደን ኣብ ዓዲ ኣለዉ። ከርተት ኢሉ ወርሒ ከቢድ ሓላፍነት ኣብ ዝባኑ ተሸኪሙ ዝኸይድ ዘሎ እዩ እቲ ስደት ዘሎ። ዋዛ ኣይኮነን። ሓደ ሓደ ድርባይ ንሽጋራ ንኻርታ ዘውዕል ፈውሲ ግስም ኣይሰኣንን። እቲ ዝበዝሐ ግን ከቢድ ሓላፍነት ተሸኪሙ እዩ ዘሎ። እቲ ህዝቢ እኮ ቀደም ብጥሜት ተረጊፉ ምሃለዎ፣ ኣብ ፅርግያ ምወፀ ነይሩ። ካብ መንግስቲ ዝረኽቦ ዝኾነ ይኹን የለን፣ ናይ ስራሕ ዕድል ከዓ የብሉን። ብውሕዱ ተሰነይ ከይዱ እኳ ክሰርሕ ኣይክእልን። ባፅዕ ክወርድ ኣይክእልን። ንባዕለን ምዉታት እየን። ከይዱ ክሰርሕ ተደለየ እውን ኣብ ብሎኮ እዮም ዝሓምቅዎ። ኣበይ ክሰርሕ? ሕጂ እቲ ህዝቢ ሞት እያ ትፅበዮ ነይራ። ንኸይመውት ግን ደቁ እዮም ዝብልዎ ዘለዉ። ክሳብ ክንድዚ እቲ ስርዓት ነቲ ህዝቢ ቀቲልዎ እኮ። መንግስቲ እኮ የብሉን። ሓደ ኢሳያስ እዩ ዝመርሖ። እቶም ደቁ ሲ፣ ዋ፣ እዚ ህዝብናስ ኤሌክትሪክ የብሉን። ብምንታይ ስራሕ? ግብሪ ከዓ ንብሎ ኣለና። ማይ የብሉን። እተን ቤት ቁርሲ እንታይ ስርሓ? ቤት ቁርሲ እንዳ ሻሂ ካልእ ክሰርሕ ተኮይና፣ ህዝቢ ተሰሪሑ እዩ ዝሕሽሽ። እንታይ ሰሪሑ? ሰራዊት ደሞዝ የብሉን። ከመይ ገይሩ ቆልዑ ክወልድ? ህዝቢ ይፀንት ኣሎ። ከመይ ይነብር ኣሎ እዚ ህዝቢ ኢሎም ሲ ኣይሓቱን እዮም። ስለዚ እንታይ እዮም እዚኦም? ባርያ ክብሪ ኣለዎ ብለካ ኣሎ። ባርያስ ክገብር ይኽእል ነይሩ እዩ፣ ስለ ዝጨቆንካዮ ጥራሕ እቲ ባርያ። እዚኦም ግን ባርያ ባዕሎም ዝመረፁ ሰባት እዮም፣ ዘፈንፍኑ ሰባት እዮም። ባርያ ብሓይሊ ኢኻ ትሕዞ። እዞም ረሳሓት በራይ እዚኦም ግን ብፍቶቶም እዮም። ኢሳያስ ንግሆን ምሸትን ምስኦም ኣሎ። ንኢሳያስ ምቕታል ተሰኣኑ ዝሰኣኑ ሰብ የለን። ንግሆን ምሸትን ኣብ ገጾም ጉንዱዝኖም ይጸፍሖም ኣሎ። ኢሳያስ ዝተጸሊሉ ዘሎ ኢሳያስ ማለት ነዚ ምቕታል ኣይሰኣኑ። ሕጂ እንታይ ዝብለካ ዘለኹ፣ እቲ ህዝቢ ሞት ጥራሕ እዩ ተጸቢዎ ነይሩ። ቀቲልዎ እዩ ኢሳያስ። እዚ ስደት ዘሎ ግን ከቢድ ኣርዑት ተሰኪሙ። ኣብ ርእሲ እዚ ኢና ሕጂ እቲ ገንዘብ ንጽብጽቦ ዘለና፣ እቲ ናይ ገንዘብ ተሳትፎ፣ እቲ ናይ ሰልፊ ተሳትፎ፣ እቲ ናይ ካልእ ተሳትፎ ገዲፍካ ማለት። ሕጂ እንታይ ዝብለካ ዘለኹ፣ ኣብ ኣኮለ ግዛይ ብስቕታ ኣይርእየን። ደረጃ ሃገር ተኮይነ ስቕ ዝበሉ ደቂ ሃገር ኣለዉ፣ ወሓቃ። ኣብቲ ኣኮለ ግዛይ ክትሪኦ ከላ ግን ናይ ስቕታ የለን። ኣኮለ ግዛይ ተዓቕሙ እታ ክገብራ ዝኽእል ተመጢጡ ይኸይድ ኣሎ። ንሪኦ ኣለና ማለት እዩ። ግን ተረፍ መረፍ፣ ሓድጊ ማሕበራዊ ህንደሳ ዶ ጨዓተ ብሄራ ዶ ኤርትራዊ ፖለቲካ ዶ ዝበሃል ኣይሰኣንን እዩ። ኣብ ኣኮለ ግዛይ ከም ተረፍ ጥኒን እዩ። ሕጂ ፖለቲካዊ መርገፂ ኮይኑ ዝዕንቅፈካ ሓይሊ በዚ ጉዳይ ኣብ ኣኮለ ግዛይ ጥኒን ግን ኣሎ። ጥኒን ከዓ ካብ ጥኒን ኣይሓልፍን እዩ ማለት እዩ። ሕጂ እንታይ ክብለካ ደልየ፣ ሓደ እዚ ከም ካልኣይቲ፣ ስርዓት ዝተኸተሎ እዩ። ዓንተቦ ተዛሪብናሉ ኢና። ናይ ፅንተትና ንሱ እዩ። እንተዘይተማሂርካ ፀኒትካ ኣለኻ ማለት እዩ። እንተዘይሰሪሕካ ክትስደድ ኢኻ፣ ፀኒትካ ኣለኻ ማለት እዩ። ዓድታት እንተዘይወሊደን ከምዚ ክትብሎ ፀኒሕካ ትፀንት ኢኻ ዘለኻ። ኦልረዲ ናይቲ ፅንተትካ ምኽንያት እቲ ስርዓት ይኸውን ኣሎ። እዚ ኢና ንብሎ። እሱ እውን ኣካል ናይቲ ኢጣልያዊ ኣተሓሳስባ እዩ። ኣካል ናይቲ ኢጣልያዊ ናይ ፕሮጀክት ገርና ኢና ክንቆፅሮ እቲ ህግደፍ። ንሱ እውን በዓል በተግሊ ዝመፀ ኢልና ንብሎ። ናይቲ ተዋሳኣይ ኢሳያስ፣ ኢሳያስ ኩሉ ግዜ ኣነ ንበይኑ እየ ዘቐምጦ። ምስ ህግደፍ ኣይተቐምጦ፣ ምስ ህዝባዊ ግንባር ኣይተቐምጦ፣ ኣብ ዝኾነ ኣይተቐምጦ። በይኑ እዩ፣ እሱ ናቱ በዓል ዕላማ እዩ። 50 ዓመት ንዕላምኡ ዝኸይድ ሰብ እዩ። ተዋሲኡ ክእሎ እዩ፣ ምድንጋር ክእሎ እዩ። ኸላስ። ሓንቲ መዓልቲ ምሳኻ ኮይኑ ይፈልጥን። ዕላማ ኣለዎ። ናይቲ ጁጅ ማጁጅ እየ ዝዛረብ ዘለኹ። ኣብ ህዝባዊ ግንባር ተኾነ እዚ ኢሉ ፖለቲካዊ ቤት ፅሕፈት እየ ዝብል ጁጅ ማጁጅ ሓርበኛ ተጋዳላይ ኣይኮነን። እቲ ኣድጊ ኣብቲ ፖለቲካዊ ቤት ፅሕፈት ዝነበረ። ሕጂ እውን ኣብ ህግደፍ እቲ ኣድጊ፣ ኣድጊ እውን ዝውሕዶ መግለፂ ስኢነሉ ዘለኹ ኣካል ማለት። ባይቶ ክፈርስ ስቕ፣ ህዝቢ ክፀንት ስቕ፣ ሃገር ክዓንት ስቕ፣ ስቕ ኢሉ መግለፂ ቃል ዘይትርከበሉ ጁጅ ማጁጅ ኣብ ዙርያ ኢሳያስ ዝርከብ ነቲ ህዝቢ ዘይመስል። እዚ፣ እንታይ ኢና ንብሎ? እዚ መቐፀልታ ናይቲ ናይ ጣልያን ፕሮጀክት ማለት። ኣበይ ኣላ ብድድ ኢሉ ንግሆ ገፁ ተሓፂቡስ ኣንፃር ትግራይ ክዛረብ ውዕል። ገፁ ተሓፂቡስ ንደቁ በስመ ኣብ ክብል ከሎስ ኣንፃር ትግራይ ዝምህሮ። ቡምባ ማይ ምምፃእ ኣበይስ ብሰንኪ ወያነ እያ እንዳበለ ደቁ ኣእምሮ ደቁ ዘበላሹ። ኣብ ክንዲ ደቁ ተመራሚሮም ክፈትሑ ዝኽእሉ ቴክኖሎጂ፣ ናይ ስራሕ፣ ናይ ካልእ ንጥፈታት ከም ባህሪ ክንዲ ዘማዕብሉ ንግሆ ተሲኦም ወያነ ጥራይ ደቁ ዘቑርስ። ብዓቕሚ ዓቕሞም ዘይፈልጡ ወለዶ ዝፈጥር። እዚ ከዓ ኣካል እቲ ፅንተት ይኸውን ኣሎ። ሕጂ ነዚ ፅንተት እዚ ግን ከመይ ጌርና ጠጠው ነብሎ እዩ እቲ ኣብ መወዳእታ ትመፅእ ትኾንካ ናብኡ ገፁ እዩ ዝኸይድ ዘሎ። ሕጂ ኣብ ግብሪ እዩ ዘሎ እቲ ኩነታት። እዚ እቲ ዓንተቦ ዝበልናዮ ክመፅእ ኣይነበረን። እቲ ኩናት ካብ መፀ ግን ንረብሓና እዩ። ንረብሓና እዩ። ኣምሓራውነት ዝበሃል ን100 ዓመት ኣብ ርእስና ከሽካዕልል ዝፀንሐ ይኹን፣ 30 ዓመት ሓሊፍዎ ዘሎ ህግደፋዊ ኣተሓሳስባ ይኹን፣ 100 ዓመት ሓሊፉ ዘሎ ናይ ዝረኽረኽ ጣልያን ፕሮጀክት ይኹን፣ እዚኣቶም ሓዲኡ ንገብረሉ ኩነታት እዩ። ፅቡቕ ዕድል እዩ። ጥልያን ንርእሱ ይኮነን። ኣተሓሳስባ ጥልያን፣ ጥልያን እቲ ዝደኸየ ሃገር ኣብ ኤውሮጳ ኮይኑ የግድዐን ኣሎ። ነተን ኢሮ ኢሉ ምስአን ዋላ፣ ሓቢሩ ዘሎ፣ ብሰንኩ ኢና ቆጠባና ዝወድቕ ዘሎ ኢለንሲ ዘይድርቦ ኮይንወን እምበር ፈንፊነን እየን ዘለዋ ኩለን ሃገራት። ናይ ዓዋሉ ናይ ማፍያ ሃገር እዩ። ንርእሱ ዝረብሕ ሓሳብ ዘይብሉ ጥልያን ግዳይ ጥልያን ኮይንና ንነብረሉ ንሕና ይብልና። ሰብ መንነቱ ክፈልጥ ኣለዎ። ናይ ገዛእ ርእስና ፖለቲካ ኣለና። ንሕና ባዕልና ንመንነትና፣ ንታሪኽና፣ ንኣቀማምጣና ዝመስል ፖለቲካ ናይ ገዛእ ርእስና ሲ ኣለና። ኣያ ጥልያን ኣብዚኣ ሓንፂፅለይ ነይሩ፣ ኣያ ጥልያን ከምዚ ኢልዎ ንትግራይ ይፀርፎ ነይሩ እሞ ከማይ እየ ዝብል እንዳበልካ ትኸደሉ ኣይኮነን። ነዚ ኩሉ እቲ ሓሳስባታት ኣምሓራዊ በሎ፣ ህግደፋዊ በሎ፣ ጥልያናዊ በሎ ክንፀራርጎ ዕድል ዝህበና መድረኽ እዩ። ክመፅእ ኣይነበረን ድዩ? ካብ መፀ ግን እዚኦም ክጠፍኡ ኣለዎም፣ ሰለስቲኦም ክጠፍኡ ኣለዎም። ብዛዕባ ሃገር ናበይ ገፁ ይኸውን፣ ተኻርታ ትሕወስ ዶ ገለ፣ እዚ እውን ንህዝቢ እዩ ዝምልከት። እቲ ሰዓሪ ሓይሊ እዩ ከዓ ዝውስን። ኣብ ተዛሪብካ ኣይኮንካን ዝውስን። ርእይቶ ክትህብ ትኽእል ኢኻ። እቲ ሰዓሪ ሓይሊ ግን ካርታ እውን ክልውጥ ምስ ዓቕሚ ከም ዘለዎ ኩሉ ሰብ ክፈልጥ ኣለዎ። እዚ ካርታ እዚ ኣይቅበሎን እየ ትብል ስዒሩ እዩ መፂኡ፣ ፍንጫኻ ክጠውየካ እዩ፣ ፀገም የለን። ብስነ መጎት ሓይሊ ስለ ዝመፅእ ዘሎ እቲ ሰዓሪ ሓይሊ፣ ሚት ግበር። ብስነ መጎት ሓይሊ ስለ ዝመፅእ እቲ ሰዓሪ ሓይሊ ካርታታት እውን እቲ ሰዓሪ ሓይሊ ናብ ድላዩ ዘቐምጦ ህዝቢ ክፅበዮ ዘለዎ ማለት እዩ። ኖ፣ ኣነ ኣይቅበለካን እየ፣ ነፂገካ ኣለኹ፣ ነፂግክሞ እንታይ ክትገብሪ? ሕጂ እዚ ክመፅእ ይኽእል እዩ። ካልእ ጉዳያት ለውጥታት ክመፁ ይኽእሉ እዮም። እተን መሰረታዊ ዓወት ናይዚ መድረኽ ጌርና ክንወስደን ዘለና ትግራይ ይኹን፣ ኮለግዛይ ይኹን፣ ሰራየ ይኹን፣ እቲ ለባም ኣእምሮ ዘለዎ ኣብ ሓማሴን ዘሎ ህዝብና እውን ይኹን፣ እቶም ስኢልካ ኣልገፊፍናቱ ገዲፍካ፣ እንታይ ኢና እተን ለውጢ እንፅበየን ካብዚ ኣምሓራውነት፣ ህግደፋውነት፣ ኢጣልያውነት ዝበሃላ ኣብ ጓሓፍ ክጓሓፍ ኣለወን። ኣብዚ መድረኽ እዚ ዕማም ናይዚ ገድሊ እዚ እዚ ክኸውን ኣለዎ። ብገንዘብ ተሳተፎ፣ ብህይወት ተሳተፎ፣ ብኻልእ ተሳተፎ፣ ዕማም ናይዛ ገድሊ እያ ነዘን ሰለስተ ጓሓፍ ኣብ ዘንቢል ኢትኻ ምጓሓፍ። ድሕሪ እዚ እንታይ ክመፅእ ኸ? ትግራይ ብትግራውነቱ፣ ብኣኽሱማውነቱ፣ ብመንነቱ ሕቡን ወለዶ። ካርታ ካበይ ናበይ ናበይ እቲ ዝሰዓረ ሓይሊ ምስ ህዝቢ ተረዳዲኡ ይወዳእ እዩ። ኣብ ኣእምሮ ግን ትግራይ ትግራዋይ ክኸውን ኣሎ። ኣኮለጉዛይ ብባይትኡ ብሕጉ ብዓደቡኡ ከምታ ናይ ኣቦታቱ ኮሪዑ ኣብታ መኣዲ ኣሕዋት ክቐርብ ኣሎ። ሰራየ ከምኣ ኢሉ ኣብታ መኣዲ ኣሕዋት ክቐርብ ኣሎ። ካልኦት ሕብረተሰባት ኣብታ ሃገር ዘለዉ ከምኣ ኢሎም ክቐርቡ ኣለዎም። ሓማሴን ከምኣ ኢሉ ክቐርብ ኣሎ። ተለቃሒ ፖለቲካ እሞ ከዓ ኣፅናቲ፣ ተለቂሕካስ ንኸፅንተካ ትጥቀመሉ ፖለቲካ ክሕሰብ የብሉን። ዓቢ ውፅኢት ናይዚ ክስታይ እዚ እየ ዝፅበዮ እሞ ኣብ መስርሕ እዩ ዘሎ። እቶም ናይ ምፅናትና ዝበሃሉ ጉዳያት ቅድም በተሓሳስባ እዮም ኣፅኒቶም። ሕጂ ኣብ መስርሕ ኢና ዘለና። ነቲ ምፅናት ንኽንዓግቶስ ሕጂ ንፀንት ኣለና ክብለካ። ንምፅናት ንምዕጋት መስዋእቲ ይኽፈል ኣሎ። ንኸይፀንት እዩ ህዝቢ ትግራይ ዝስዋእ ዘሎ። ነፈርቲ ይጭፍጭፉ ኣለዋ፣ ንኸይፀንት እዩ። 70 መይቶም ኣለዉ። እቶም 70 ንኸይሞቱ እዮም መይቶም። ኣብ ሓደ ግንባር በብመዓልቱ፣ ቀሊል ዋጋ ይግበሮ ኣምላኽ፣ ዋጋ ክፈል ኣሎ። እቲ ዝኽፈል ዘሎ መስዋእቲ ንኸይስውኡ፣ ንኸይፀንጡስ እዩ ሞት። እቲ ሞት ንኸይትመውት ዝኽፈል ዘሎ እዩ። ሕጂ ኣብ መስርሕ ኢና ዘለና። ኣብ መስርሕ ጠጠው ክብል ኣለዎ። እቲ መፅነቲና ዝበልክዎ ሰለስተ ነጥብታት ጠጠው ንኽብል ኣብ ጉዕዞ ስለ ዘለና ንዑ ነበርታዕ። እንታይ ንግበር ዝብል መልሲ ተመፂኡ ንዑ ነበራታዕ። ወላ ሓንቲ የለን። ናይ ሓባር ግንባር ኣለና ትግራይ። ህዝቢ ትግራይ ዝዋግኦ ዘሎ ግንባር ይኹን ገለ ይኹን ዕላማ ሲ ናይ ሓባር ናይ ኩሉና እዩ። ኣንፃር ኢሳያሳዊ፣ ኣንፃር ኣምሓራዊ፣ ኣንፃር ኢጣልያዊ። ሓደ ልቢ፣ ቀልቢ ዝወነነ ሰብ ከዓ እዚኣ መስመሩ እያ። ኣብኡ ወያነ ኣላ፣ ኣብኡ ህወሓት ኣላ፣ ኣብኡ ህወሓት ሓጢኣት ኣለዎ፣ ህወሓት ኣወንታ ኣለዎ፣ ልዕሊ ዝኾነ ይኹን ግን ህዝባዊ ገድሊ እዩ። ነቐፌታ እሞ ኣብ ገዛኻ እውን ኣለካ፣ ግደፎም ኣብ ውድብን ኣብ ገለን በፂሕካ። ኣብ ገዛኻ ዋላ እዚ ነቐፌታ ኣለካ፣ ዝኾነ ሰብ። ኣቦኻ ባህርያቱ ግና ይኹን፣ ኣዴኻ ንፍዕቲ ትኸውን፣ ዓቢ ሓውኻ ሕማቕ ክኸውን፣ ሕንሳስ እንተ ዝሓሸ ክኸውን፣ ነቐፌታት ኣብ ገዛኻ ኣለና። ሲኩን ከም ዕላማ፣ ከም መትከል፣ እቶም ዓበይቲ ነገራት ዝበሃሉ ጸረ ኣምሓራውነት ድዩ? ኣኸለ። ጸረ ኢጣልያውነት ድዩ? ኣኸለ። ጸረ ህግደፋዊ ኣተሓሳስባ ድዩ? ኣኸለ። እዚአን እተን ዓበይቲ። ካልእ እንተ እንዳተኸኣልካ፣ እንዳተቋሰልካ ትኸዶ ንቡር ክያዶ እዩ እሞ፣ ንኸይንጸንት ኦረዲ እቲ መድረኽ ክፉት እዩ ዘሎ፣ ንሳተፎ። ህዝቢ ኮለግዛይ ብሰልፊ ይሳተፍ ኣሎ፣ ብገንዘቡ ይሳተፍ ኣሎ፣ ብኣካል እንድሕር ጽቡቕ ዕድል ተኸፊቱ፣ ሓደ ብገለ ገይሩ ኣተወ ገለ ዝበሃል ገዲፍካ፣ ይኣትዉ ኣለዉ፣ በይነይ ኢኻ ትኣቱ፣ እንቋዕ ኣተዉ ጀጋኑ። ግን ሓደ ሓደ ሰብ ክኣቱ ይኽእል እዩ፣ ሰብ ኩሉ ግዜ ንቡር እዩ። ከም ህዝቢ ክተሰልፍ ግን መስመር እዩ ክኽፈት ዘለዎ። እቲ መስመር ተተኸፊቱ ህዝቢ ኮለግዛይ ጠጠው ከም ዘይብል ዝኾነ ሰብ ክፈልጦ ክስለፍ እዩ። ዕድል ረኺብካ ሃሰስ ኢልካ ብገለ እዩ ሕጂ ሎም ዝኣትዉ ዘሎ። እሳ ከዓ ከም ህዝቢ ተገልግል መስመር ኣይኮነትን። ሕጂ ካባና ካብ ኣኮለግዛይ እዚ ድልው እዩ። ህዝቢ ሰራየ እውን ብስነ ልቦና እቲ ብዓዲ ዘሎ ጥያቐ የለን። ኣብ ዓዲ ዘሎ ኣብ ራማ ርኢና እየ። ሰራየ ይኹን ኣብ ኮለግዛ ይኹን ኣብ ዛላምበሳ ናብ ራማንት ህዝቢ ስለ ዝረኣናዮ ናይ ህዝቢ ሽግር የለን። እዚ ብስደት ዘሎ እንታይ ኣሎ ተሳትፎ ናይ ሰራየ ተልካ ብውሕዱ እቲ ስነ ልቦኑ ማለት እዩ። ስነ ልቦኑ ፐርሰንተጅ ኢኻ ከተምጠሉ ትኽእል። ፐርሰንተጅ 60 ክትብሎ ትኽእል፣ 70 ፐርሰንት ክትብሎ ትኽእል። ምስ ትግራይ ናይ ብሓቂ መንነቱ ፈሊጡስ ንመንነቱ ክብል ኣጆኹ ትግራይ ዝብል ዘሎ እዩ። ካብኡ ንላዕሊ ግን ከበርትዖ ክኽእል ኣለዎ። ቃልሲ በዘ ኩሉ ዘለኻ እዩ። ንኸይትፀንት እንታይ ክትገብር ኣለካ ተኮይኑ ኣብዚ ዝኸይድ ዘሎ ጉዕዞ ተሳተፍ። ተሳተፍ ኣለካ እዩ። ብገንዘብ ክልተ ስድራ እንተድሓንካ ካብ ጥሜት ክልተ ቆልዑ ክሞቱ ዝግብኦም ነይሩ ዓንጊልካ እንድሕር ኣዕቢኻዮም እዚ ሓደ ናይቲ ገድሊ እዩ። ከምኡ ሓንቲ ፈውሲ መድሃኒት ተገዚኣ ኣትያ ንሓደ ክስዋእ ዝግብኦ ሰኣን መድሃኒት እንድሕር ኣድሒና እዚ ኣካል ናይቲ ቃልሲ እዩ ዝገብረካ። ኣብ ድምፅኻ ክስማዕ ኣብ ፈቆዶ ስደት ግዜኻ ሰዊእኻ ናይ ስራሕ ዕድላት ካብ ኪንካ ተውዒልካ እዚ እዩ። ስለዚ ተሳተፍ እየ ክብሎ ዝደሊ። ከም ሕልና ግን ፅቡቅ ኩነታት ኣሎ። ናይ ዝተረፈ ከምቲ ሓይሊ ኣብ ዝበሎ ኣይዝክሮን እዩ እውን። ነዚ ኣብ ካልኡ ዘሎ ህዝቢ ንዓበጃኻ ንብሎ ምኽንያት የለን። መንእሰይ ኣብ ኮለ ግዛይ ሓዳር ከይገብር ዓዲ ከይኣቱ ኣይፍቀዶን እዩ። ሓቂ ተዛሪብካ እሞ እታ ሃገር ክትኣቱ ይፍቀደካን እዩ ተባሂሉ። ሕጂ ናይ ምፅናት ሃዋህው እንዳጋጠመ እንከሎ ሓዳሩ ዝገብር ዘሎ ህዝቢ ኣነ ኣየቀባጥረሉን እዩ። ብሄራት ኢልካ ፀዋዓዮም ድላይካ ወይ ወራጃታት እውን በሎም ካልኦት በውራጃዊ ፀዋዓዮም። ነዚኦም ነቀባጥረሉ ምኽንያት የለን። ኣብ ፅንተትና እዮም ዝሕጎሱ። ዓዲ ኣትዮም ይወልዱ ኣለዉ። ሃገርን ህዝብን ከ ባዕሉ ይፈልጥ። መንነት ባዕሉ ይፈልጥ። ካልኦት ኣሕዋትና ከ ባዕሎም ፈልጡ። ኢሉ ንዝኸደ ሰብ ይፅበየካ ኣለኹ ዶ ንዓንዶ ልቢ ስጋብ ትገብር ዶ መዓስ ኢሉ ምስ ሞትኩ ልቡ እውን ስኢሉ ይኮነን። ተበላፂ ስለ ዝኾነ እሞ ኣየገድሰናን እዩ። ከምቲ ሓይሊ ኣብ ዝበሎ ንሕና ናህና ተበግሶ ንገብር ኣለና። ወሰንቲ ናይ ዝመፁ ካርታታት ኣይኮንናን። ወሰንቲ ዕድላት ናይ ካልኦት ሰባት እውን ኣይኮንናን። ብውሕዱ ግን ኣበይ ባይቶና፣ ኣበይ ሕግና፣ ኣበይ ክብርታትና ይዕቀብ ሃሰስ ኢልና እንኸደሉ ዘለና ጉዕዞ ኢና ዘለና ክብለካ ኸል ማለት እዩ። ጽቡቕ፣ ጽቡቕ፣ ኣብርሃ ንየማነ ጸጋም ከምቲ ክለዓሉ ዝግብኦም እውን ነጥብታት ኣልዒልካ ኢኻ። ሓፈሻዊ፣ እቲ ሕቶ እንዳለዓል፣ እቲ ሓሳባት እውን ሕቶ እንዳለዓልካ ዓንተቦይ፣ ብጣዕሚ ብሓደ ጽቡቕ ሸነኻ ዝረኣኻያ ሓይለ ኣብ፣ ንሕና ኩሉ ግዜ ሽግርና ወይ ጠንቂ ብርሰትና ክንብል ከለና እቲ ስርዓት ዝገበሮ ጥራይ ኢና ንጽብጽብ። ስለዚ፣ እቲ ንሕና ክንገብሮ ዘይምግባርና፣ ክንገብሮ እንኽእል ዘይምግባርና፣ ንሕና ከም ሕብረተሰብ፣ ኣነ ብፍላይ ኣድማሳዊ ክሪኦ ከለኹ ብወገን ኣኮሎ ጉዛይን ሰራየን ጽቡቕ ዝኾነ ንጥፈታት ኣሎ። ጽቡቕ ዝኾነ ኣካይዳ ይኽየድ ኣሎ። ክድፍኣሉ ጥራይ ኣለዎ። ከመይ ጌርና ክንሕዞ ኣለና? ከም ሕቶ እውን ከቕርቦ እየ። ሕጽር ኣቢልኩም መልሲ እንዳሃብኩም እንተኸይድኩም እቲ ግዜ ክኣኽለኒ። ሓፈሻዊ ግን፣ እታ ጽብቕቲ ሸነኻ ዝረኣኻያ፣ እቲ ክንገብሮ ዝግብአና ክንገብር ስለ ዘይከኣልና ጥራይ እቲ ጠንቂ ብርሰትና። እቲ ስርዓት ዝገብሮ ቦትኡ ኮይኑ ማለት እዩ። ስርዓት ዝገብሮ ኩሉ ተዛሪብናዮ ኢና፣ 90 ሚእታዊት ዝተረፈና እውን የለን። እቲ ጸገም ግን ሽግርና ክንፈትሕ ዘይምኽኣልና። እንታይ እቲ ሽግርና ክንፈትሕ ዘይምኽኣልና እንተኢልና ከዓ ኣቐሚጥኩሞ ኢኹም። ንኣብነት ልዕሊ 2 ሚልዮን ዝኸውን ህዝቢ ኤርትራ ተሰዲዱ፣ ኢሳያስ ጨቁንና ገፊዕና ኢሉ ዕቑባ ወረቐት ተቐቢሉ ብስደት እንዳነበረ ክንደይ ዝኸውን እዩ ወፅዑ ኣሚኑ፣ ወፅዑ ኣሚኑ ክንሱ ክንደይ ዝኸውን እዩ ዝቃለስ እንተኢልካ፣ እዚ ንሪኦ ዘለና እዩ። እሞ ክንድዚ ዝኣክል ሕሰብ። በቲ ኾነ በቲ ጠንቂ ናይቲ ጽንተት ሽግርና ክንኣሊ ዘይምኽኣልና። ሽግርና ክንኣሊ ዘይከኣልናሉ ምኽንያት ከዓ እቶም ሽግርና ንኸይንኣሊ ጸገም ኮይኖምና ዘለዉ እዮም ማለት እዩ። ኣብ ፈቐዶ ቤተ ክርስቲያናት፣ ኣብ ፈቐዶ ኤምባሲታት፣ ኣብ ዓዲ እንዳተመላለሱ ከም ተብርሃ ዝበሎ እዚ ክየድ ዘሎ ብጣዕሚ ዘሕዝን እዩ። ኣነ ሓፈሻዊ ምናልባት እቲ ኣብኡ ኣትየ ቁሩብ ግዜ ከይወስደልኩም ንዓኻትኩም እውን፣ ኣብዚ ናታቶም ኣቦትኡ ኮይኑ፣ ናታቶም ከምቲ ዝገለጽኩሞ ኮይኑ ክትውስኽሉ ዝግብአኩም ትደልይዎ ነገር ተልዩ እውን ክትውስኽሉ ኢኹም። በቲ ሓደ ሸነኽ ከዓ ደለይቲ ፍትሒ ኢና ኢልና ኣብ እንኸደሉ ግዜ እዚ ናይ ለውጢ ምንቅስቃሳት፣ ውድባት፣ ጸላኤን ፈሊጠንሲ ብሕራኔ ይቃለስኦ ኣለዋ ዶ? ምስቲ ንሱ ዝገብሮ ጭካነን ከቢድ ረዚን ወፅዓ ናይቲ ስርዓት ንዕኡ ዝምጥን ቃልሲ፣ ንዕኡ ዝምጥን ኣካይዳ ኣሎ ዶ ኣብቲ ሃገራዊ ቃልሲ? ነቲ ሃገር ዝልክዕ ፖለቲካዊ ትሕዝቶ ከለዎ ዶ? ስለዚ እዚ ከመይ ኢኹም ትገልጽዎ ከዓ፣ ኣሕፅር ኣቢልኩም ምሃቡኒ። ካልእ ኣገደስቲ ሕቶታት ክንገብሮ ዝግብአና ኣሎ፣ ናብኡ ክኸይድ ማለት እዩ። ናባኻ ሓይለ ኣብ። ሶሪ፣ ሚት ገርያ ፀኒሐ። እታ ሕራነ ትብል ቃል ቀላል ኣይኮነትን። ምክንያቱ ነቲ ክትገብሮ ዝደለኻሲ ምውሳን ማለት እዩ። ነዚኣ ሕጂ እቲ ፀላኢ ንኸጥፍኣካ ኩሎም ዓይነት መዳያት እዩ ዝጥቀም። ዋላ ሓንቲ ንሕስያ የብሉን። ነቲ ፀላኢኻ ክትገጥሞ ተኾንካ ግን እንተወሓደሲ ዋላ ማዕሪኡ ክትመፅእ ክትክእል ኣለካ። ልዕሊኡ እንዲኻ ክትከውን ዝግባእካ እቲ ስይጥንና ማለት እዩ። ማዕሪኡ ክትመፅእ ክትክእል ኣለካ። ሕጂ ተደናጊፀ እዩ ሒዝዎ ዘሎ እቲ ደንበ ተቃውሞ ወይ ከዓ ንለውጢ ይዓይ ኣለኹ ኢሉ ዝሓስብ ዘሎ ሲ ኣብዚ ክኸይድ ዝወርሐ ኩሉ ግዜ እንድሕር ርኢኻዮ፣ ሓደ ሰብ ተደኣ ፅባሕ ንግሆ እዚ ትግራይ ትገብሮ ዘላ ተገልቢጣ ኣብ ኤርትራ ከምዚ እንድሕር ገራቶስ ኢሉ እንድሕር ኣፍራሲ ሓሳብ ተምፂሉ እቲ ሕራነ ዘይምህላው ኣብ ውሽጡ እንታይ ይገብር? ተጠራጣሪ መንፈስ የሕድር ማለት። ሕጂ እዚ ንፀላኢኻ ልዕሊኡ ሰይጣን ኮንካ ኢኻ ትቐርብ። እታ ሕራነ ትበሃል ይስኣ ማለት። ሕጂ እቲ ደንበ ተቃውሞ ብዝኾነ ይኹን መልክዕ ይኹን እቲ ቃልሲ ካብቲ ናይ ቀደም ማለት ናይ ሓባር ፀላኢ ከም ደርጊ ተቆፂሩ፣ ጠቕላላ ከም ጓና እውን፣ ከም ዝኾነ ከም ኣራዊት ተቆፂሩ እቲ ህዝቢ ታርጌት ስለ ዝገበሮ፣ እቲ ሕራነ ይኽፈል ነይሩ እዩ። ኣብዚ ሕጂ እቲ ነግፈር ዝብል ዘሎ ነገራት ከዓ ይርዳእና እዩ። ምክንያቱ ካብ መሰንገልኡ ዝወፁ ነቲ ሕብረተሰብ እዮም ዘሳቂዎ ዘለዉ። ሕጂ እቲ ናብቲ ሕራነ ዘይደፍኦ ዘሎ ምክንያታት እዚ እንድዩ። ግን ንሳቶም ኣብ ልዕሊኡ ቅዱስ ተግባራት ወይ ከዓ ዘረጋግፅ ስለ ዘይገበሩ ኣማራፂ የብሉን። ዋግኦም ክኸፍሉ እዮም ጥራይ ዘለዎ። ዓፀፋ ክመልሰሎም እዩ ዘለዎ ማለት እዩ። ሕጂ እቲ ደንበ ተቃውሞ ኣብታ ናይ ነግ ፈረግ ጉዕዞ ኣብኣ እዩ እታ ግዜኡ ዝሕሽሻ ዘሎ። ሕጂ እዚኣ ማዕረቲ ዝብድለና ዘሎ ጠቕላላ ሳልዒልኩሞ ፀኒሕኩም እኖ ኣነ ናተይ ፈልሲ ናተይ ዘርኢ ኣብ ደገ ንኽፈልስ ጠቕሊለ ንኽጠፍእ ዝኣረጉ ስድራ ቤተይ ንኸይኣሊ ኣረገውተይ ንኸይሕንግር ባይታ ዓደይ እቲ ኣነ ሰረወታየ ኢለ ዝምክሓሉ መሬተይ፣ ብሰላም ረጊፀ ንኸይነብር ናብ ባሕርን ናብ ሳህራን ናብ ኣሎ ዝበሃል ውርደት ክጉሕፈኒ፣ ንሕስያ ዘይገበረሲ ስለምንታይ ኣነ ፍርቀ ፍርቂ ድኸውን ማለት እዩ። ሕጂ ኣብኡ እቲ ደንበ ተቃውሞ ኣነ በዚ እየ ክገልፆ ዝደሊ። ምክንያቱ ደንበ ተቃውሞ ሲ ሓሪኑ ኣይሓዞን ኣሎ። ኣብ ደገ ይሃሉ እቲ ንዑ ዝሕግዝ ሓይሊ ኣብ ውሽጢ ይሃሉ ብተዓፃፀፊ መንገዲ ዋግኡ ክመልሰሉ እዩ ዝግብኦ ማለት እዩ። ምክንያቱ ቀሊል ኣይኮነን። ንዓኻ ሓሞት እዩ ደጉሳዓካ ዘሎ ኖ። እስኻ ኸዓ፣ እቲ ናይ ስጋ ሓረግ ሒዝካ ክትብሎ ይብልካን ኩሉ ግዜ፣ ይገልፆ እየ ማለት እዩ። ሓደ ዓብ ሓውኻ ኣብ ምቅሊት ገዛ እንተ ደኣ ነቲ ናይ ኣቦኻን ኣዴኻን ዝብፅሓካ ጎቢጡ ሒዝዎ ኢዱ ጠዊኻ ከተሕድጎ እዩ ዘለካ ማለት። ሕጂ ኣብዚኣ ዘላ ብጥቕምኻ፣ ንድሕሪት ክትብል የብልካን። ደንበ ተቃውሞኻ ኣብዚ እቲ ናቱ ዕንክሊል ነንሓደ ሓደ ዝጋጮ ዘሎ ባዕሉ እቲ ናይ ትግራይ ሲ ኣብ ክልተ ይመቒልና። ገለ ጎራሓት ተበለፅቲ እውን ኣለውና። እዚኦም ከ ብመን እዮም፣ በቲ ሓደ ሳይድ ክንሪኦ ማለት እዩ። ኣነስ ንሓወይ ዓረር ኣብ ግንባሩ ከዕምረሉ እዩ ዝብሉ ኣለዉ። መን እዩ ግን ድጉስጉሶ እዚ? መን እዩ ድጉስጉሶ? ነቶም ንኽፀንቱ ዝገበሩኻ፣ ኣስናን ዘይብሎም፣ ኣዛብእሲ ከመይ ጌርካ ኢኻ ትድምፀሎም ኣብ ሰዓት እዚ ሕጂ? ዋላ ሓውኻ ወደዲኻ ይኹን ማለት እዩ። ንኸይትነብር ዝገበረካስ ብኸመይ ኢኻ ትድምፀሉ? ኣብዚ ኸዓ ሕጂ ፍርቂ ፍርቂ ክኸውን ኣሎ። ኣብዚ ናይ ኢትዮጵያ ጉዳይ ዝኸይድ ዘሎ፣ ክትርእይዎ ወሪሕኹም ኢኹም። ንሕና መሰራዊትና ክብል ከሎ እቲ ህዝቢ ዋላ ኣብቲ ደንበ ተቃውሞ ዝፀንሐ እንታይ ማለት እዩ? ንሓውኻ ዲኻ ከተጥፍእ ዝብል ጎስጓስ ብውሽጢ ይኸይድ ኣሎ። እቲ ዝንቡዕ ኣተሓሳስባ ዘይምሕራን ስለ ዝፀንሐ ከዓ፣ እቲ ሚዛን ናብኡ ዘቢሉ ማለት እዩ። መቃልስትኻ ወይ ታርጌት ዕላማኻ ክትበፅሖ ዘሊኻዮ ዘለኻ ናይ መጨረሽታ፣ ታርጌት ክትፈልጦ ክትክእል ኣለካ። ስለዚ ኣብዚኣ እታ ማዕሪኡ ንኸይድ ኣለና ዶ ኣይንኸይድ ትብለና ኣገዳሲት እያ። ምክንያቱ ነብስና ክንፍትሽ ንክእል ኣለና። ብፍርቂ ፍርቂ፣ እንድሕር ነታ በትሪ እዚኣ ሒዝካያ እንድሕር ትኸይድ ትኾንካ ኣይትዕወትን ኢኻ። ኣብታ መትሓዚት ኢኻ ክትሕዛ ዘለካ ማለት። ስለዚ ነዊሕ ከይሕዘካ ሓው ገብረ እውን ኣብኡ ሓሳብ ክህብ ስለ ዝኽእል የቐንየለይ፣ ግን ኣገዳሲት ሕቶ እያ። ያ፣ እወ፣ ሕጂ ኣብርሃ እቲ ናይቲ ደንበ ተቃውሞ ንሪኦ ኣለና። ዋላ ሓንቲ ዝኾነ ይኹን ካብቲ ዝገርመካ እዚ እቲ ዝዓበየ ፖለቲካዊ ኣማራፂ እንዳሃለዎ ከሎ ዋላ ሓንቲ ትሕዝቶ የብሉን። ኣብ ሚድያ ጥራይ ሆ ኮይኑ ማለት እዩ። እንደገና ንዓና እውን ነቲ ተኣኪቡ ሞያ ዝገብር ሕብረተሰብ ኣብዛ ግዜ እዚኣ ኣብ ፖለቲካ ኤርትራ ልዕሊ ኣከለ ጉዛይን ሰራየን ዝኾነ ይኹን ዝገበረ ኣካል የለን ኣብ ፖለቲካ ኤርትራ ብጭቡጥ ማለት እዩ። ሰራይ ኣሕዋትና እውን ዓቕሞም ኣበርኪቶም እዮም። ዓቕሞም ዝገበርዎ ነገር ኣሎ ንፈልጦ ማለት እዩ። ህዝቢ ኣከለ ጉዛይ ከዓ ዓቕሙ ይገብር ኣሎ። ተወዲቦም እውን ነዚ ስርዓት እዚ ይቃለስዎ ኣለዉ፣ ንሕና እውን ንቃለስ ኣለና። ልዕሊ እዚኣ ዝኾነ ይኹን ውድብ ወይ ምንቅስቃስ ናይ ኤርትራ እዚኣ ገይረ ዝብል ኣካል የለን ኣብ ጉዳይ ትግራይ። እዚ እንዳሃለዎ እቲ ሓቂ ግን ሃገራዊ ውድብ ኢሎም ዕንክሊል ዝብሉ ኣለዉ። መጋበርያ ናይቶም ካብ ስርዓት ተላኢኾም ዝኸዱ፣ መጋበርያ ናይቶም በለፀኛታት ዝኾኑ፣ ንሕና ተወፂዕና እንተኢልካስ እቶም ካልኦት ዝተወፂዖም እንድዮም ዝብሉኻ። ባዕሎም ዝዛረቡ እንተኢልካዮም ከዓ ባዕሎም ባዕልና ክንዛረበሎም ኢላ ኢሎም ዝካትዑኻ። ኣብዚ እዩ ዘሎ እቲ ክርክር። ዋላ ሓንቲ ዝኾነ ይኹን ፖለቲካዊ መለክዒ ምስዚ ናይ ትግራይ ዝኸይድ ዘሎ እውን ዝኾነ ይኹን ትሕዝቶ ብቁጠባ ኮነ ብገንዘብ ኮነ ብወተሃደራዊ ዕጥቂ ኮነ ዋላ ሓንቲ ዝገብርዎ ነገር የለን ብንሪኦ ዘለና ማለት እዩ። ካብኡ ሓሊፉ እቶም ኣብ ሜዳ ዘለዉ ኣሕዋትና እውን ሲ ዝሕግዘና ኣካል የለን ኢሎም ማለት እዩ። ካብዚ ዝዓቢ ፍሽለት የለን። ንዓና ግን ተመሊሶም ትሕቲ ሃገራውነት ወይ ብኣውራጃ ትርጉም የብሉን ይብሉኻ ማለት እዩ። ስለዚ እዚ ከመይ ትሪኦ? ከመይ ክኸውን ኣለዎ? ሓይላት ጽቡቅ እዩ መሊስዎ። ዋላ ሓንቲ ክደግሞ እየ ማለት እዩ። ዋላ ከንቲባ እውን ሕቶ መስለካ ክኸውን እምበር መሊስካዮ ኢኻ። ሕጂ እንታይ እዩ ዝብለካ? እዞም ሰባት እዚኣቶም ኣብ ኩሉ ዘየለዉ እየ ክብሎም ዝኽእል። ዋላ ኣብ ባይታ እውን ሲ ንዕኦም ዘገልግል ሓይሊ የለን። ክገርመካ ይደግፍዎ ኣየደግፍዎ። እቲ ኣብ ኣስመራ ዘሎ ኦልረዲ ከም ዝበልናዮ ንምፅናት ፈሪድዎምስ ከም ኣይፈልጦም ከም ዜጋታት እውን ኣይፈልጦም፣ ከም ዜጋታት እውን ኣይፍለጡን እዮም። ስደት እዩ ዕጭኦም፣ ተመይቶም ኣብዚኦም ዝቕበሉ ዋላ ሓንቲ ርክብ ምስቲ ሃገር የብሎምን። እቲ ኣብ ትግራይ ዘሎ ከዓኒ ብተደናገፅቲ ኮይኖም እዮም ዝቐርብዎ ዘለዉ። ሕማቕ ይግበር ኣሎ፣ ነፈርቲ ኣዴታትካ ተቐቲለን፣ ነታ ሓትነኻ ተቐቲላታ ማለት ከምዘይ ዝፈልጣ ባዕዳዊ ሰበይቲ ይኮነትን ቀቲላ፣ ምስ ነፀላኣ ምስ ቁናኣ ምስ ዕጣቓ ነታ ኣዴኻስ ቀቲላታ። ካብ ማህፀና ኮንካ ንዝኾነ ሰበይቲ ክትወፀላ። ኣነ ኣብ ከሎ ጉዛይ ዘላ ኣደ ትኹን ኣብ ሰራየ ዘላ ሲ ኣደ ኣዴታት እየን። ኣብታ ሓማሴን ዘላ ሰበይቲ እውን ኣደ እኮ ብሕልናስ ኣዴኻ እያ። እቲ ሰብኣይካ ንኩሉ ኣቦ ኣደ ትብሎ ብኸም ኢና ኣቦ ኣደ ንብሎ ንኩሉ እኮ። እታ ኣብ ትግራይ ዘላ ኣደ ከዓስ መለሳ ይብላ። ንዓይ ኣብ ሰራየ ዘላ ኣደን ኣብ ዓጋመ ዘላ ኣደን መለሳ ዝበሃል ይብለ ማዕረ ይብፅሓኒ። ሕጂ ሲ ኣዴኻ እያ ቀቲላታ ንፈርቂ ዝብሎ ዘለኹ ነቲ ሰብ ኣዲኡ ተቐቲላ እንዳረኣያ ከላ ብዓይኒ ምድንጋፅ ይሪኦ። ኣዲኡ ዝመተቶ ሰብ ብዓይኒ ምድንጋፅ ኣይኮነን፣ በዓል ጉዳይ እዩ ኣብዚ ጉዳይ እዚ ማለት። ሕጂ ክግበር ኣይግብኦን እዩ። ስለዚ ሲ ብሰብኣዊ ጉዳይ ንምንታይ ከምኡ እታ ኤርትራውነት ከይትምንጥሎም ማለት እዩ። እንድሕር ህዝቢ ትግራይ ናይ ትግራይ ጉዳይ ጉዳይካ ወሲድካዮ ኤርትራዊ ኮንካን ዝብሎም ኣብ ጎኖም ኮፍ ዝበለ ሓዎም ስለ ዘለዉ። ሕጂ ነዚኣ ፈርዮም እንታይ ይብሎ? ተደናጊፀ እየ ከምኡ ዝብል ዘለኹ። እንታይ እዩ ሕጂ ለኽብጥና ኣለዎ ኣምሰሉነት ኣለዎ ማለት። ሕጂ እቲ ኣብ ሜዳ ትግራይ ዘሎ ናይ ከምዚኦም ሰባት ከዓ ኣገልጋሊ ይኮነ። እቲ ኣብ ሜዳ ትግራይ ዘሎ ኣብ መወዳእታ ዝኸዶ ዘሎ ዕላማ ንከምዚኦም ሰባት ይሳተፉ ኣይሳተፉ ሲ ዘገልግል ኣይኮነን ማለት። ሕጂ ኣብዚኣ ሒዞም ኣንገዛእ ርእሶም ጠልጠል ዝተረፉ እዮም። ጠልጠል ተረፉ እዮም። እቶም መንግስቲ ህግደፍ ዘለዉ ስጋብ ሕጂ ክበልዑ ክሰትዩ ፀኒሖም እዮም። ዓዶም ይኣትዉ፣ ሓዳሮም ገብሩ፣ ወለዶም ከልዕሉ ፀኒሖም እዮም። ተረባሕቲ እዮም ንሶም። እዚኦም ኣያብቲ ኣያብቲ ጠልጠል ኢሎም ክልቲኦም ሓይልታት ከዓ ዘየገልግልዎም። እቲ ዝገርም ማለት ሕጂ ንሕናስ ተሳትፎና ክንስ ይኽእል ይኸውን ምናልባት፣ ግን መትከላዊ መርገፂ ኣለና። ኣንፃር ህግደፍ ኢና። መንነታዊ ቃልሲ ዝኸይድ ዘሎ ኣብ ቀርኒ ኣፍሪቃ ብግቡእ ተንቲንና ሰልፍና ምስ ህዝቢ ትግራይ ምዃኑ ናይ ሓባር ዕጫ እዚ ከዓ ናይ ኣቦታትና ዕላማ ምዃኑ ኣነፂርና ኣቐሚጥና ኢና። ሕጂ እንታይ እዩ ንሕና ሓደ ናህና ንሳተፎ ኣይንሳተፎስ ዘገልግል ንዓና ዝመስል ንዓና ፅላል ዝኸውን ሓይሊ ኣብ ባይታ ኣለና ዝኸይድ ማለት እዩ። እቲ ሰራዊት ትግራይ ሲ ሰራዊትና ኢና። ዓወት ትግራይ ሲ ዓወትና ኢና። ሕጂ ንዓና ዘገልግል ህዝቢ መሬት ሓይሊ ኣሎ። እዞም ሰብ እዚኦም እንታይ እዩ ዘለዎም? እቲ ዝገርመካ መን እዩ ናትኩም ተልካ እንታይ እዩ? ኣይ ናቶም ክህልዎም፣ ኣይ ዝስለፍሉ ካልእ ሓይሊ ክህልዎም ሓዲግ ዘለዉ ኮይኖም፣ ብመሰረቱ ከዓኒ እንታይ እዮም ዝገብሩ? ውድብ ኮይኖም ዓቕሞም እንታይ? ጉባኤታት ገይሮም ሲ እንታይ ክገብሩ ኢና ንሪኦም? ውድባዊ መልክዕ ስ ኣለዎም ድዩ? ናይ ብሓቂ እዮም ውድብ ውድብ ዝብልካ እምበር ውድብ እዮም። ብደረጃ ውድቦም ዝገብሮ ዘበርከትዎ እንታይ ኣሎ? ወይ ኣኮለ ግዛይ ጥራይ ኣኪብካ ሕጂ ውድብ ክትብሎ ትኽእል ኢኻ። ኣኮለ ግዛይ ጥራይ ኣኪቦም ሲ ሃገራዊ ውድብ ክብሉካ ይኽእሉ እዮም። ኣኮለ ግዛይ ጥራይ ትኾንካ ሃገራዊ ውድብ ክትሰምዮ መሰልካ እዩ። ጉዳይ ሃገር ጉዳይካ ከም መሰልካ ስለ ዝኾነ ከተልዕሎ ነቲ ጉዳይ ሃገራዊ ውድብ ክትብሎ ትኽእል ኢኻ። ደቂ ሃገር ግን ምሳኻ የለውን ብዓይነት ማለት እዩ። ብዓይነት ኮይኑ ግን ኣኮለ ግዛይ ጥራሕ። ሕጂ ኣኮለ ግዛይ ጥራይ ተኣኪቦም ኣብ ገለገለ ውድባት ኢና ዝበሃላ ገንዘብ ኣብ ሓውና ህዝቢ ትግራይ ነዚአን ክኾና ኢሎም ቁንጣሮ ክሰዱ ይኽእሉ እዮም። ናይ ኤርትራ ገንዘብ ግን ኣይኮነን፣ ናይ ኣኮለ ግዛይ ገንዘብ እዩ። እዚ ከዓ ቃድዕናዮም ኢና። ያይ ፖለቲካ ተባሂሉለይ ኣብኡ ክሕብኡ ዋላ እንተፈተኑ ነቲ ወረቐት ቅድድ ቅድድ ኣቢልና ንሕና ደርቢና ኢና፣ ኣይተሓሱ ኢልና እዩ። ኣይተሓሱ፣ ኣኮለ ግዛይ ጥራሕ ኢኻ ዘለኻ ኣብኡ። ፈውሲ መሓላሲ ኢልካ ሓደ ክህልወካ ኣኮለ ግዛይ ኢኻ ኣብኡ ዘለኻ። ኤርትራ በሎ ገለ በሎ እተን ዝኸዳ ገንዘብ ብሽም ውድብ ተሰሚየን ከይደን እንተኾይነን ናይ ኣኮለ ግዛይ ተባሂሎም ተቓሊዖም እዮም። እቲ ህዝቢ ኤርትራ ዝፈሊጥዎም እዩ። ዋላ ሃገራዊ መሲሎም ክመፅዎ ተደለዩ እቲ ከደ ስኢሎም ጠቢሮም ከም ደርሆ እኽሊ እንዳሃቡ ገለ መለ ክሕዝዎ ዝፍትኑ ስኢሉ ብራርያ ኤርትራዊ ውዳበ እንዳበለ እዮም ዝመፁ። ኣይኮኑን፣ ኣኮለ ግዛይ እዮም። ፈቲኻ ቅረቦም፣ ፀሊእኻ ርሓቆም ኢልና ኣቃሊዕናዮም ንሕና። ፈቲኻ ቅረብ፣ ፀሊእኻ ርሓቕ። ኣኮለ ግዛይ እዮም እቶም ውድብ እንዳበሉ ሃገራዊ ውድብ እንዳዝመፁ ዘለዉ ስለ ዝበልናዮም ተቓሊዖም ጠጠው። ሕጂ እቲ ሽም ጥራሕ እቲ ላዕሊ ዊጥ ዝብል ከየድካ ከይድካ ሕጂ እቲ ግብራዊ ሓይሊ ህግደፍን ህዝቢ ትግራይን። ህግደፍ መሳርሕቲ ኣለዎ፣ ዓረብ በሎም፣ ሓራይ በሎ፣ ገለ በሎ። ህዝቢ ትግራይ ከዓኒ እቲ ብሕልና ብመትከል ብዕላማ ምስኡ ዘሎ ንእሽተይ ተሳትፎ፣ ንእሽተይ ኣዝዩ ንእሽተይ ካብ ኤርትራ ዝረኽቦ ዘሎ፣ ካብ ሰራየን ኣኮለ ግዛይን ዝረኽቦ ዘሎ ልዕሊ ኩሉ ግን ኣብ ትግራይን ኣብ ትግራውነትን ጥራሕ ዘርምም እዩ። እሱ ድሓር ከም ሕቶ ተልዕሎ ትፈልጦ ንሪኦ ኢና። እቲ ቃልሲ ትግራይ ከም ሕቶ ተልዕሎ ኢኻ ድሕሪ እዚ ሕቶ ሽዑ ንሪኦ። ብሓፈሻ ግን እቲ ግብራዊ ሓይሊ ዝበሃል እዚ ክልተ ሓይሊ። ኣብዞም ክልተ ሓይሊ እዚኦም ኣበይ ኢኻ ዘለኻ? ፀላኢ ህግደፍ ትኾንካ ህግደፍ ንምጥፋእ ኣበይ ኣለኻ? ፀላኢ ትግራይ ትኾንካ ትግራይ ንምጥፋእ ኣበይ ኣለኻ? ፀላእቲ ትግራይ ምስ ኣምሓራ ብሓንሳብ ኣለዉ። ሰለስተ ባንዴራ ኣምሓራ፣ ሓንቲ ባንዴራ ኤርትራ ሒዞም ውዕሉ። እንድድሽ ይብሉ ኣለዉ። ኣብ ጎደና ኣስመራ እንድድሽ ይብሉ፣ ኣብ ስደት እንድድሽ ይብሉ፣ ምስ ቀተልቲ ኣሕዋቶም። ብቐዳማይ ሓንቲ ሰምዕ ነይረስ፣ ሄለን ጳውሎስ ትበሃል ሓንቲ ሰብ ኣላ ኣብዚ ደገ፣ ታሪኽ ኣቦኣስ ሓፍታ ኣብ ኣስመራ ኮይና ተዘንትዎ ነይራ። እቲ ታሪኽ ኣቦኣስ ዘስደምም፣ ነዛ ሃገር እዚኣ ኢሉ ዝኸፈሎ መስኪናይ ማለት። ኣፅፋሩ ተቐሊጡ፣ ቆርበቱ ተቐሊጡ፣ ዝተረፎ የብሉን። እታ ጓሉስ ብጓሂ እንዳበኸየት እያ ነቲ ታሪኽ ኣቦኣ ትገልፆ ነይራ። ሓፍቲ እያ ነዛ ብዕራይ ኣብዚ ደገ ዘላ። ኣሕዋታ ተሰዊኦም፣ ሰብኣያ ተሰዊኡ፣ ኣቦኣ ከዓ ብሕማቕ ኣቃታትላ ዝቐተልዎ። እዚኣ ሕጂ ጓሉ እያ እዛ ምስ ኣምሓራ ኣብዚ እንድድሽ ትብል ዘላ ሰብ፣ ትዝገርሙ። ጓሉ እያ። ሕጂ ማዕረ ከምዚ ክብረቶም ሸይጦም ሰልፎም ኣፍሊጦም እዮም እዚኦም። ናይ ምንታይ ሰልፊ? ናይ ውርደት፣ ናይ ሕፍረት፣ ዘፈንፍን ሰልፊ መሪፆም እዮም። ብውሕዱ ግን ምርጫ ኣለዎም፣ ተፀጊዖም ኣለዉ። ናብቶም ኣቦኣ ፅፍሪ ኣቦኣ ዝቆልጡ ነበሩ ኣምሓራ ተፀጊዓ ኣላ እዛ ሰብ። ንስኻ ኸ? ንሕና ከዓ ኣንፃር ህግደፍ ተፀጊዕና ዘይኮንና መስመርና ፈሊጥና ኣለና። ህዝቢ ትግራይ መፀግዒ ኣይኮነን፣ ህዝብና እዩ። ኣይንፅጉዕ ኣይፅግዓና፣ ናይ ሓባር ደንበ ኣለና፣ ኣብ ደንበና ኣለና ንሕና። እዚ ፖለቲካዊ ንጥፈታት ይገብር እየ ዝብል ካልእ ደንበ ተቃውሞ ገለ በሎ ግን ኣበይ እዩ ዘሎ? እንታይ እዩ ዝገብር? ገሊኡ ኣሕዋትና ኢሉ ከመኽኒ ይኽእል፣ ገሊኡ ልእላውነት ኤርትራ ገለ ይብለካ፣ ገሊኡ ልእላውነት ኤርትራ ዝፈልጡ ተኮይኖም ንምንታይ ጾረና ኢሎም ሓንቲ ዓመት ተዛሪቦም ኣይፈልጡን። ክብሪ ህዝቢ ኤርትራ ዝፈልጡ ተኮይኖም ንምንታይ ህዝቢ ባይቶን ሕጉን ፈሪሱ? ልእላውነት ክትብል ከለካ እኮ ስእሊ ካርታ ጥራይ ኣይኮነን። ህዝቢ ልእላውነቱስ ንምንታይ ዝድፈር? ንምንታይ ተባሂሉ? ብዛዕባ እዚ ባይቶን ሕግን ናይ ህዝቢ ሓንቲ ዓመት ተዛሪቦም ኣይፈልጡን እዮም። ሕጂ እንታይ እብለካ ዘለኹ፣ let's forget, let's forget ዝብሎም ዝኸሰሩ እዮም። ዝኸሰረ ፖለቲከኛ ዋላ እውን እንታይ ረብሖም ዘይፈልጡ፣ ዋላ ክረብሑ ክብሉ ሲ ክበልዑ ክሰትዩ ክወልዱ ኢሎም ዓዲ ተዝኣትዉ እውን ምሓሾም፣ የማኽሮም ኣነ ማለት። ነቲ ዝመተ ስርዓት ህግደፍ ወላ ሓንቲ ከድሕንዎ ስለ ዘይክእሉ ሕጂ ኣብኡ ከለዉ ተፀጊዖም ግን ዓዲ ተዝኣትዉ ነይሮም ስድሮም ተዝርእዩ ተዝምርዓዉ ሲ ምሓሾም እውን ነይሩ። ከማኽሮም እምበር ሓዲግ ተጠንጠሉ ዝተረስዑ ካብቲ ፖለቲካ ዝወፅኦም ከምኡ ዝበሃል ፖለቲካ የለን። ኣምሓራውነት ዶ ትግራውነት እየን ተን ባእሲ ካልእ የለን። ኤርትራውነት ዝበሃል ኣብ ቁፅሪ ይኣቱን እዩ። ከም ፕሮጀክት ማሕበራዊ ህንደሳ ኤርትራውነት ክንሰርሕ ኢና ይበሃል ኣብ ሰሌዳ እዩ። ናይ ብሓቂ ዕላማ እሳያስ ኣይኮነን። እሳያስ ኣምሓራውነት እዩ ዕላምኡ። እቶም ምስኡ ዘለዉ ዝበልኩ ዓንተቦ ግን ኣብ ሰሌዳ ዝተዋህቦም ዕዮ ገዛ እዚ። ስለዚ ተሳታፊ ይኮነን እዚ ዕላማ እዚ። ኣብቲ ሜዳ ኣምሓራውነት ዶ ትግራውነት እዩ? እዚኦም ምስ ተፋረዱ እዩ እዚ ካብ ሰሌዳ ዝወፅእ። ትግራውነት ተስዒሩ ካብ ሰሌዳ ክድምሰስ እዩ ንሱ። ኣምሓራውነት እንተስዒሩ ግን ኣብኡ ከተግብርዎ ክፍትኑ እዮም። ክትግበር ከሎ ግን ሙሉእ ስልጣን ዘይብሉ መንነት እዩ። ወላ ክሰርሕዎ ተፈተኑ ሙሉእ ስልጣን ዘይብሉ ኮይኑ እንተ ብፈደረሽን እንተ ብኮንፈደረሽን ምስ ኣምሓራ ዝተጎራመሰ መንነት እዩ። ሕጂ ከምዚ ዓይነት ፈዛዝ ገና ኣብ ሰሌዳ ብሃሳስ ዝተፃሓፈ ፖሊሲ ኣብቲ ሜዳ መቃለስ ይኮን። ኣብቲ ሜዳ ዝቃለስ ዘሎ ትግራውነት ዶ ኣምሓራውነት ተፀጊዑ ከዓ ዓረባውነት ካልእ ቢዝነስ የናዲ ማለት እዩ። ሕጂ እዚአን እተን ሜዳ ኣብዚአን ኣበይ ኢኻ ትስለፍ? ኣምሓራውነት ተደሊኻ ምስ ኢሳያስ ተሰለፍ። ዓባይ ኢትዮጵያ ብባህሊ ቋንቋ ኣምሓራ ትግዛእ፣ ኣፍ ደገ ቀይሕ ባሕሪ እውን ብዝኾነ ይኹን ውዕላት ዘይንፈጋ ኢትዮጵያ ክትህሉ ምስ ኢሳያስ ትስለፍ። ኣንለስ ኣዘርዋይስ ከዓ ንሕና ኣብቲ ኣይንኸይድ ኣብቲ ኣይንኸይድ ቋንቋና ባህልና ስልጣኔና ሓሊና ናይ ዝኾነ ይኹን ተገዛእቲ ካይኮንና ክንከይድ ኢና መንነትና ዓቂብና ትብል ተኾንካ ህዝቢ ትግራይ ሰራዊት ትግራይ ኣለካ ሰልፍኻ እዩ ሜዳኻ እዩ ተሳተፍ። ካብዚ ወፃኢ ፖለቲካ የለና። ቀርኒ ኣፍሪቃ ዋላ ሓንቲ የለን። ድላዮም ሃሰስ ክብሉ ከለዉ የለን የለን እየ ክብለካ ዝደሊ እሞ ዋላ ሓንቲ ኣነ ርሱዓት እየ ዝብሎ ርሱዓት እዮም ንሳቶም። እቲ ዝግበር ዘሎ እውን በተን ኣውራጃታት እዩ ከም ዝገለፅካዮ። ኣኮለ ግዛይ ሲ ከንቲባ ኣብዚኣ ሃያ ዓደቦና እዚ እዩ እዚ እዩ ረብሓና እዚ እዩ ክስታይና ትብል ኣለኻ። ውፅኢት ቃልስኻ ዓደቦኻ ዝገብሮ ዘሎ ንጥፈታት ትርኢ ኣለኻ። ሰብ ኣብ ምውዳብ ኣይኮናን ወፊርና። ክንድዚ ሰብ ኣለውኒ ኣቦ ወንበር ቀይረ ክስታይ ቀይረ ኣይኮነን። ህዝቢ ክሳተፍ ኣለዎ። ህዝቢ ከም ህዝቢ ኢኻ ተሳትፍ ዘለካ። ኣብ ዝኾነ ማሕበር ክውዕል ከሎ እዚ ጉዳይ እዚ ከልዕሎ ኣለዎ። ኣብ ስቢክ ክውዕል ከሎ እዚ ጉዳይ እዚ ከልዕሎ ኣለዎ። ሕጂ ጉዳይ ህዝቢ ኣኮለ ግዛይ እዩ ኮይኑ እዚ ውፅኢት ቃልስኻ እዩ። ንስኻን ዝኸማኻን ማለት ብሓሳብ ኢና ህዝቢ ኣኮለ ግዛይ ኣሰሊፍናዮ፣ ብተሳትፎ ኢና ንህዝቢ ኣኮለ ግዛይ ኣሰሊፍናዮ እምበር ካብ ኣኮለ ግዛይ ዝዓቢ ውድብ የብልናን። ባይቶ ኣለዎ፣ ሕጊ ኣለዎ። ኣኮለ ግዛይ ንዓና እንታይ ውድብ ስሩሕ ውድብ እዩ። እቲ ዝግበር ዘሎ ደገፋት ከዓ በዚ ብውዳቤታት ኣይኮነን። ብስም ውዳቤ ተባሂለን ቁንጣሮ ዝተገበራ ኣለዋ ተኮይነን እውን ዋላ ሽም ኤርትራ ይሃልወን ወይ ሃገራውነት ይሃልወን ኣብኡ ናይ ደቂ ኣኮለ ግዛይ እየን ብኣባልነት ማለት እዩ። እዚ ስለ ዝኾነ ኣነ ርሱዓት እየ ዝብሎ። ርሱዓት ናይ ፖለቲካ ስኢሎም ግዜኦም ዘባኽኑ ዘየለዉ ነቲ ባይታ ዘየለለይዎ ዝኾነ ክሓምቕን ክፅብቕን እውን ሰልፊ ዘይብሎም ዘየለዉ ሰባት ኢለ ከቐምጦም ዝኽእል። ኦኬ፣ ሓይላብ፣ እቲ ግዜ ቁሩብ ተኣሽሙ ነብለካ ኣለና። ሓፈሻዊ ኢንክሉድን እቲ ንሕና ከም በብወገንኩም እቲ ኣስተዋፅኦ ናይ ኣከለ ጉዛይ ናይ ሰራየ ብዓቢኡ ንሪኦ ስለ ዘለና፣ ነቲ ካልእ ሕብረተሰብ እውን ነፂግና ኣይኮናን። ሓፈሻዊ ግን ኣብ ዶብ ከም ዘለና መጠን እቲ እንኸዶ ዘለና ጉዕዞ እውን ዋላ ኣነ ሕጂ ኣብዚ ደንበ ተቃውሞ ኮነ ዋላ ኣብቲ ኣውራጃ ኢልና ብዓቢኡ ላዕልን ታሕትን ካብ ንብል፣ መብዛሕትኡ ምስቶም ስራይ ኣሕዋትና ኢና ኣብኡ ንራኸብ፣ ካብ እስራኤል ጀሚርካ ክሳብ ሕጂ ማለት እዩ። ሕጂ እቲ መለክዒታት ኩሉ ግዜ በብወገንና ንፍትሾ ስለ ዘለና፣ ንስኻ ከዓ እቲ ሓፈሻውን ብወገን ደቂ ሰራይ ዘሎ ኣካይዳ እቲ ሃገራዊ ጉዳይ ገምጊሞም፣ ጠንቂ ናይዚ ዝኽየድ ዘሎ ፍሽለት ናይዚ ወፅዓና ንኸይንኣሊ፣ ዕንቅፋት ናይ ቃልሲ ኣብ ሓፂር ግዜ ንኸይንዕወት፣ ኣካል ናይቲ ወፅዓና ኣሊና ኣካል ናይ ፍትሕን ዲሞክራስን ንኸይንኸውን፣ እቲ ጠንቂ ምናልባት ከምቲ ዝገለፅኩሞ እዩ። እቲ ደንበ ተቃውሞ ዝበሃል ኮነ ካልእ እቲ ሕብረተሰብ ክቃለስ ስለ ዘይከኣለ እዩ። ብወገን ናይ ክልቲኡ ሕብረተሰብ ኣብ ዶብ ከም ዘሎ መጠን እቲ ኣብ ሃገራዊ ውድብ ኮለል ዝብልከ ካብዚ እንታይ ክመሃር ኣለዎ ኢልካ ትኣምን? እሕፅር ኣቢልካ እሞ ሃበኒ። ኣብኡ ከለኹ ናብ ፍታሓት ክንከይድ ኢና። በቃ ንሕና ከም ሕብረተሰብ እቲ ጉዕዞ ጀሚርና ኣለና። ብዓቢኡ ንስኻትኩም ፅቡቕ ዝኾነ ኣካይዳታት ንጥፈታት ሒዝኩም ክሳብ እቲ ናይ ሳትላይት ደረጃ እውን ብሚድያ ዓቕምኩም ብዘፍቀዶ ንውሽጢ ዓዲ ዝኸይድ ኣቢልኩም ኣለኹም። እዚ እውን ኣካልና እዩ፣ ናህና ማለት እዩ። ምክንያቱ እቲ ኣከለ ጉዛይን ሰራየን ዋላ እቲ ካልእ ሕብረተሰብ ብዝያዳ ግን ብዛዕባ እቲ ናህና ሕብረተሰብ ንዛረብ ስለ ዘለና ንሳ ስለ ዝኾነ እቲ ዓቕምና ኣከለ ጉዛይን ሰራየን ኣብ ዶብ ዘሎ ሕብረተሰብ ኩሉ እቲ ሽግራትን ወፅዓን ማዕረ ዝተቃመሰ ሕብረተሰብ እዩ። እዚ ክሳብ ዝኾነ ሕጂ ነዚ ፍትሓት እዚ፣ ነዚ ሽግራት እዚ ከመይ ገይሩ ሓቢሩ ክፈትሖ ኣለዎ? እንታይ ዓይነት ርክባት ክገብር ክኽእል ኣለዎ? እቲ መንእሰይ ከ ካብዚ ዝሓለፈ ፍሹል ፖለቲካዊ ቃልሲ ናይ ኤርትራ እንታይ ክመሃር ኣለዎ? ኣብዚ ኣጠቓለል ኣቢልካ ሓሳብካ ሃበና እሞ፣ ደሓን እቲ ግዜ ከዓ ኣይትሰከፍ፣ ፅቡቅ ጌርካ ክትገልፆ ፈትን። ሕራይ፣ ፅቡቅ እዩ። ናብ መፍትሒታት ክንከይድ ኢለ እየ። ምናልባት ሕቶ ተዘይነፂሩ ባዕልኻ ዋላ ወስኸሉ ሽግር የብሉን። መቓልሕ ጥራይ ዕፀዎ እሞ ሽግር የብሉን። ምክንያቱ ኣብቲ ዝቐደመ ቃልሲ ክትጅምር ከለኻ ብዝመስለካ ኢኻ ትብገስ፣ ትደበግሰካ ከዓ ወፃዕኻ እዩ ዘበግሰካ። ሕጂ ኣነ ከም ኣብነት ትኸውን እያ ኢለ ዘቕርባ፣ ኣብቲ ዋላ ካብ ቅድሚ 2006 ኣትሒዙ ዝነጥፈሉ ዝነበርና፣ ምናልባሽ እቲ ናይ መንእሰያት ምንቅስቃስ ብዙሕ ውዑይ ኣይነበረን። ንዓና ኣብቲ ደንበ ተቃውሞ ሒዝዎ ዝፀንሓና እቲ ኣብ ተጋድሎ ሓርነት ኤርትራ ዝነበረ ካብ ሱዳን ካብ ገለ ተበታቲኑ በብናቱ ዳርጋ ክንዚ ናይ መንእሰያት ዝኸውን ብዝሒ ነይርዎ፣ ዋላ እዚ ምፍንጫል እዩ ነይርዎ፣ ዋላ እሱ እውን ማለት እዩ። ሕጂ ኣማራፂ የብልካን። ውሽጥኻ እቲ ስርዓት ከልግስ ኣለዎ ኢልካ ስለ ትሓስብ ኣብቲ ዝፀንሓካ ለዋጢ ሓይሊ ትኸውን ዶ ኢልካ ኢኻ ንነብስኻ ኣብኡ ተእትዋ ማለት እዩ። ብድሕሪኡ ግን ኣብዚ ናይ ድሕሪ 2009 2008 ዝነበረ እቲ ሓይሊ ናይ መንእሰያት ክወዓዋዕ ስለ ዝጀመረ የሕዋትና ደቂ ኣኮለ ጉዛይ ብዘይ ቀልዓለም ክገልፆ ማለት እዩ፣ ዳርጋ 99% እዮም ነይሮም ኣብቲ ቃልሲ። ሕጂ እውን ከምኣ እዮም ዘለዉ። ከምቲ ዓንተ ወይ ሓው ገብረ ዝገለፆ፣ ሓው ኣብርሃ ገብረ፣ ብልክዕ እቲ ተሳታፍነት ንሕና ኣነ ከም ሰረወታይ ብጣዕሚ ብቅዱስ ቅንኢ ተላዒለሉ ካብዚ ሰዓት እዚ በቃ እዞም ሰባት እዚኦም ዋላ ውልቀይ ወኪለ ስጋዕ ናይ መጠረሽታ ምስኣቶም ዓዲ ክኣቱ ይኽእል እየ፣ ዝግብኣኒ ከበርክት እየ ኢለ ብውልቀይ ኣብቲ ዝነበረ ጥርናፈታት ኣብኡ ኣትየ ማለት እዩ። ኣብኡ ኣትየ ይቕፅል፣ ኣብቲ ዓድታት እንዳዓመረ ምስ ከደ እዚ ናይ በዓል ስምረት ገለ ምስ ተለዓዓለ ካልእ እውን ነይራ ከምዚ ኣብ በዓል ኣሜሪካን ሽወደን ተኣሽሙ ዝነበራ ውዳበታት ዝነበራ EYS ትበሃል ማዕረ ማዕረ እየን ተበጋጊሰን ማለት እዩ። ሕጂ ኣብዚ ክንነጥፍ ከለና ብሃውሪ ኢና መፂና። ጥራይ ክንቃለስ ኢልና እምበር እቲ መን እዩ ውሽጥና ኣትዩ ፋሕፋሕ ከብለና ዝኽእል፣ እንታይ ዓይነት ኣጀንዳ ኢና ሒዝና ዘለና የለን፣ ዝተፀንዐ ኣይኮነን። ግን እንታይ ግን ነይሩ? እቲ ስምዒት ነይሩ፣ እቲ ድሌታት ነይሩ። ኣብዚ ሕጂ ነዊሕ ብኸምኡ ክኽየድ ስለ ዘይከኣለ እሞ ከዓ እቲ ትገብሮ ዘለኻ ኸ ተሳታፍነት ልክዕ ከምቲ ኢሳያስ ዝሰርሖ ናይ ብሕሶት ትሽዓተ ብሄራት ከምኡ ኢና ንሰርሕ ነይርና ማለት። ሕጂ ኣኮለ ጉዛይ እዚ እቲ ረብሓኣ ብምሉኦም ደቂ ሰራየ ክንድቲ ቁፅሪ መፂኦም እንተ ደኣ ሆይሎም እዮም ነቲ ለውጢ ከቀላጥፍዎ ዝኽእሉ። ሓይሊ ኣብ ሓደ እንድሕር መፂኦም እንተ ደኣ ኣብ ሓደ ናይ ስራሕ ቦታ ኮፍ ኣቢሎም ንመርኣያ ኢሎም ናይ ብሕሶት ፖለቲካ እዩ። ግን ኣብዚ ግዜ እዚ በቲ ሽዑ ንሓስቦ ዝነበርና ተጋግዮም ኣይብሎምን እየ። ምክንያቱ እንታይ እዮም ዝገብሩ ነይሮም? ሰሓብነት ንክፈጥር ነቲ ደቂሱ ዘሎ መን ንመን ፅውዖ ብዝብል ሓሳብ እዮም ዝሰርሕዎ ነይሮም ማለት። ኣብዚ ግን ነዊሕ ክንጓዓዝ እቲ ጉዳይ መዳናጎቢ ባእታ ኮይኑ ምስ ረኣናዮ ብወገንና፣ እዛ ጉዳይ እዞም ሕብረተሰብ እዚኦም ንበይኖም ኣይትብፅሖም እያ እታ ሃገር፣ ተመሊስና የሕዋትና ወዲብና ክንመፅእ ኣለና ንቕድሚት ኢልና ነዚ ሓሳብ እዚ ምስ ገለ ንጡፋት ዝፈልጦም ደቂ ሰራየ ኮይና ጀሚርናዮ ማለት። ሕጂ ነዚ ምስ ጀመርናዮ ምናልባሽ ንዕኦም እንታይ ኮይኖም ደኣ ናይ በይኖም ፈልዮም ክብሉና ይኽእሉ እዮም። ግን ኣነ ኣብቲ ኣኼባታት ነካይዶ ዝነበርና ሕጂ ኣብ ሜድያ ይገልፆ ኣለኹ፣ ቀፃሊ ዝዛረበሉ እየ ማለት እዩ። ኣነ ንበይነይ እንታይ ክገብረልኩም ይብሎም ኣብቲ ዝቕመጡ ከተማ። ኣሕዋተይ ተወዲቦም ኣብ ስራሕ እዚ ክኣትዉ ኣለዎም። ብኸምኡ ኢና ስርዓት ከዓ መሓውራቱ ክነልምሶ ንኽእል ዝብል ሓሳብ ኣልዒልና ተመሊስና ማለት እዩ። እቲ ምስቲ ናይ ምንቅስቃስ ናይ ደቂ ኣኮለ ጉዛይ ወይ ከዓ ምስቶም ኣሕዋተይ ኤርትራውያን ደቂ ኣኮለ ጉዛይ ዝነበረ ንጥፈታተይ ኣነ ኣየቋረፅኩዎን። ስጋብ ሕጂ ስቲል ኣብቲ ጉዕዞ እየ ዘለኹ። ግን ኣብ ውሽጢ ማይ ቤተይ ዘሎ ሰብ ከየፅፈፍኩ ክመፅእ ስለ ዘይክእል እቲ ኣወዳድባ መልክዑ ክቕይር ኣለዎ ኢልና ኣብ መጠረሻ ናይ 2011 ነዚ ቤት ምኽሪ ኢልና መስሪትናዮ ዘለና ኢሂን ምሂን ክንበሃለሉ ጀሚርና ማለት እዩ። ሕጂ በዚ እንታይ ኮይኑ እቲ ሰብ ቀስ እንዳበለ መን ንመን ይስሕቦ፣ መን ንመን ይደፍር፣ ምስ ኣሕዋተይ ደቂ ሰራየሲ ኣብ ጀኔቫ መፅየ ሰላማዊ ሰልፊ ክገብር ከለኹ ነንሓድሓድና ንጠራጠረሉ ግዜ ነይሩ እዩ። ግልፂ እየ ዝዛረበኩም ዘለኹ፣ ምክንያቱ እቲ ሰብ ክርድኦ ኣለዎ፣ እቲ ውሽጢ ዘሎ ከዓ ከውፅኦ ኣለዎ። እዚስ ክስሊ እዩ መፂኡ ይብሉካ ንዓኻ፣ ንስኻ ከዓ ከምኡ ትብሎም ማለት እዩ። ኣብ መጠረሽታ ግን እቲ ምትእምማን ካበይ ከም ዝብገስ፣ ዋላ ኣብ መንጎኻ ኮይኑ ሕንፍሽፍሽ ዘእቱ ዝተላእኸ ሰብ ተሃልዩ ከመይ ጌርካ ከም ተፃራርዮ፣ እዚ ስጉምቲ እዚ ወሲድናዮ። ብዙሕ ግዜ ተሃሪምናሉ፣ ወገናውያን ተባሂልና። ኣነ ግን ኣነ ወፅዓ እዩ ዘቃልሰኒ ዘሎ፣ ምስቲ ወዲ ኣኮሎግዛይ ድዩ ወዲ ሓማሴን፣ ምስ ኩሎም ደቂ ኤርትራ፣ ምስቶም ነቲ ለውጢ ክመፅእ ኣለዎ ዝብሉ ዘለዉ ደቃልሰኒ ዘሎ እሱ እዩ። ስለዚ ኣብዚ ጉዳይ እዚ ብልክዕ ክንገልፆ እንድሕር ኮይንና፣ ዋላ እውን ኣነ ይብሎም ነይረ ማለት እዩ። ስምዑ ደቂ ኣኮሎግዛይ፣ ኣብዛ ሓንቲ ኣውቶቡስ እንተ ደኣ 100 ሰብ ተሃሊኹም፣ 50 ሰብ ተሃሊኹም፣ ኣነ ጥራይ ተኮይነ 50 ቅርሺ ወይ 60 ቅርሺ ይኸፍል ተሃልየ፣ ክንደይ እያ ዋጋ ትኸፍል ዘላ ኣኮሎግዛይ ብመጠን እታ ሓንቲ እንተኣሽሙ? እቲ ለውጢ ኸ ናይ መን እዩ? ናይ ኩላህና። ነቶም ደቂ ሰራየ ተገልቢጠ ከ እንታይ ይብሎም ነረ? ደቂ ኣኮሎግዛይ ዘምፅዎ ለውጢ ናትኩም ለውጢ ኣይኮነን። ፅባሕ ንግሆ ከዓ እከለ በዚሖምና እዚኦ ቆሪሞም ኢልኩም ቁሪምሪም ክትብሉ ኢኹም። ከም ሰብኩም እጃምኩም ኣበርክቱ። እታ ነጥቢ እዚኣ። ሕጂ ነታ ፖለቲካ ሓፊርና ኣይንሓዛ ማለት እዩ። ኣነ ደልየ ዘለኹ ብሕገይ ብሕጊ ሰራየ ተመሓዲረ ምስ ህዝበይ ማዕረ ኮይነ ናይ ሓባር ረብሓን ናይ ሓባር ሰላምን ክወሓስ ክኽእል ኣለዎ ኢለ እንድሕር ተበጊሰ፣ ከም ናተይ ፀገም ዘለዎ ወዲ ኣኮሎግዛይ ድዩ ወዲ ሓማሴን ከዓ ሕብረተሰቡ ጠርኒፉ እንተ ደኣ ናብዚ ናይ ሓባር ልፍንቲ መፅዩ ዋላ ሓንቲ ፀገም የብልና። ስለዚ ነዚኣ እቲ ዓማፂ ሓይሊ ኣይደልያን እዩ። ምክንያቱ መሕብኢቱ እያ፣ በዓቱ እያ ፀኒሓ እታ ሕንፍሽፍሽ ማለት እዩ። እቲ ዝርድኦ ሰብ ግን ዋ ኣነ ኣኮሎግዛይ እየ፣ ኣነ ወዲ ጾሮና እየ፣ ወዲ ዓዲ ቀይሕ እየ፣ ወዲ ሰንዓፈ እየ፣ ወዲ ሰገነይቲ እየ ትብለን እንተሃሊኻ ሽምካን ሽም ኣቦኻን ትገልጸለይ ስለ ዘለኻ ንዓይ ንጹር እዩ። ቅንዕና እዩ ማለት ፈኸራ ኣይኮነን። ኣብዚ ግን እቲ ሰብ እንታይ ይርድኦ ኣሎ? በቃ ከምዚ ኣሎ እንዲ ብዙሕ ሰብ ተደራበሸ ኣሎ። እቲ ገጠራት ዓድናሲ መበቆል ናይቲ ብብዝሒ ህዝቢ ዝነብረሉ ከተማታት ምዃኑሲ ይርስዖ እዩ ማለት። ኣብ ኣስመራስ ከምዚ ኢና ነርና ኣይንበሃልና ኣበይ ዓድኻ ገለ ብለካ። ሰነፍ ኮንካ ካበይ ዲኻ ነስመራ መጺኻ? ስለምንታይ ኣብ ኣስመራ ትሕባእ? ኣብ ኣስመራ ካንኳ እኮ ኣነ ካብ ድዋርባ መጽየ ኢለ እንድሕር ኣብ ኣስመራ ዝዛረብ ተሃልየ ህዝቢ ኣስመራ ንዓይ ኣይንጽለንን። ምክንያቱ ካበይ ከም ዝመጻኹ እዩ ዝነግሮ ዘለኹ። ስለዚ እቲ ጉዕዞ ዝነበረ እቲ ሸፈነታት ናይቶም ጸላእትና እዚ ኖርማል እዩ። መሕብኢኦም ኢና ኣፍሪስናሎም ማለት እዩ። ድፍዖም እቲ በዓቲ ኣፍሪስናዮ ማለት እዩ። እቲ ናይቶም ፈተውትና ዝነበረ ምጥርጣር ግን ኦረዲ ስዒርናዮ ኢና። እቲ ፈደራላዊ ኣተሓሳስባ ኣብ ርእስኻ ክብረትካ ሓሊኻ ክብረት ጎረቤትካ ምሕላው ነቲ ዝነበረ ናይ ደንበ ተቃውሞ በብጨንፈሩ ንእሽተይ ጉጅለ ጉጅለ ኮይኑ ከምዚ ሓውና ኣብርሃ ገብረ ክገልጾ ዝጸንሐ ኣፍሪስዎ እዩ። ምክንያቱ ኣዘይን እንተ ደኣ ናይ ሓባር ረብሓን ናይ ሓባር ለውጥን ናይ ሓባር ሰላምን ከተምጽእ ትሓስብ ተሃሊኻሲ ስለምንታይ ኢኻ እስኻ ነቲ ሕብረተሰባዊ ኣካይዳ ነጺግካዮ ትኸይድ ዘለኻ? መን ኢኸ ክኣምነካ? ከምቲ ነዴኺ ማይ ውረድላ ዝበለና ድሕሪ 91 ኢሳያስ ብውድባዊ መንገዲ ኾንካ ኣቲኻ ባይቶ ዘይብልካ እንድሕር ኣቲኻሲ ንሕና ከመይ ጌርና ኢና ክንኣምነካ ሕጂ? ኣይተመኮርናን ኢና ካብቲ ዝሓለፈ። ሕጂ እዚ እቲ ነቲ ባይቶ ክትከል ኣለዎ፣ ኢድ ንኢድ ተተሓሒዝና ክንሰርሕ ኣለና፣ ክንሰማማዕ ኣለና። በታ ውልቃዊት ዓድና እውን ብውልቅና ተሓሊቕና ክንመጽእ፣ ሓሪና ክንመጽእ ኣለና ናብቲ ቃልሲ ዘበለና ጉዳይ ማለት እዩ። ሕጂ ምናልባሽ ስጋዕ ሕጂ ዘይተረድኦም ኣካላት ክህልዉ ይኽእሉ እዮም። ኣነ እዚ ዕሽነት እዩ ዝብል። ኣነ ንመን እየ ክወድቀሉ? ነታ ርስተይ፣ ነታ መሬተይ፣ ነተን ሰለስተ ነገራት ኣብታ ዓደይ ዝውንነን፣ ኣነ ኣብ ጨዓት እያ ዓደይ፣ ሰለስተ ነገር እየ ኣብኣ ዝውንን፣ እንተ መይተ ዝቕበረላ፣ እንተ ሓሪሰ ሓሪሰ ዝበርዓላ፣ መዕቐሊተይ ትኾን ገዛ ከዓ ጤሳ ዝውንን። ኩሎም ኤርትራውያን ከዓ እቶም ኣለና ንሕና ደቀባት ኤርትራውያን ኢና ዝብሉ ዘለዉ ሰባት ነዘን ሰለስተ ነገራት እዮም ዝውንኑ። ስለዚ መበገሲኻ ካብ ገዛኻ ካብ ኮነ ንምንታይ ኢኻ ንየማን ንጸጋም ትሓስብ? ኣብቲ መዕቐሊ ናይ ተንኮለኛታት በዓቲ ትነብር ኣለኻሲ መን እዩ ንዓኻ ከምኡ ከይብለካ? ሓው ገብረ ብሰፊሑ እኮ ገሊጽዎ እዩ። ነተን ሰለስተ ነገራት ደርብይወን ኢልዎ። እቲ ጥልያናዊ ተሓሳስባ፣ እቲ ኣምሓራዊ ተሓሳስባ፣ እቲ ካልእ ዘሎ ስግረደባዊ ተሓሳስባ፣ ክፉእ ባህርያት ካብ ካልእ ዝመጸና ምስ ባዕዲ እሱ ኣውጽኡ። ኣነ እከለ እየ በሉ። ኣብ ሓንቲ ብርቱዕ ማይ ተመጸ ደፍርሳ ብዚንጎ ተጨፍሊቐት ገዛ፣ ገዛ ክራይ ኣብ ኣስመራ እናሰፈርካሲ ኣነ ወዲ ኣስመራ እየ። ኣስመራ ናይ ኣስመራውያን ናይቶም ደቂ ሓማሴን እያ፣ ናቶም እያ። ግን ከም ዓቢ ከተማ፣ ከም ናይ ቢዝነስ፣ ከም መራኸቢ ቦታ ዝኾነ ከተማ ከተማ ክኸውን ይኽእል እዩ። ዝኾነ ገጠር ዝነበረ ከተማ ክኸውን ይኽእል እዩ። መሕብኢ ግን ኣይጥቀመሉ። ስለዚ እቲ ፊት ንፊት ኣፍ ልብናን ግንባርናን ቀሊዕና ንኸዶ ዘለና ቃልሲ እሱ ክዕወት እዩ። ምክንያቱ እቲ ህዝቢ ርእይዎ ኣሎ። ናብቲ ናብ ዓዲ ንምእታው ዝምልከት ጉዳይ ከዓ ነዚ ቀልዓለም ክንገብረሉ የብልናን። እዚ ብዚ ንዛረቦ ዘለና ሓሳባት ምስቲ ናይ ኢንተርኔት ኣክሰስ ዘየለ ኣብ ዓዲ ከነመንጭዎ ስለ ዘይንኽእል ብዝተፈላለየ መንገድታት ጌርና እዚ ሓሳብ እዚ ብልክዕ ኣብቲ ሕብረተሰብ ክሃርም ክኽእል ኣለዎ። ንዑ ተደይ ቀይርናዮ በቲ ብኢሳያስ ኣበይ ዓድኻ ይትበል ኢሉ ዝተመልአ ሓንጎል ካልኣይ ውግእ ከጋጥመና እዩ ኣብ ኤርትራ ማለት እዩ። ካልኣይ ኩናት ከጋጥመና እዩ። ብዝተፈላለየ መንገድታት በተን ንኤርትራ ዝኣትለዋ ብሳትላይት ጌርና ግን እዚ ስነ ሓሳብ እዚ፣ እዚ ሎም ምሸት ዓዲምካ ኣምፂኻና ዘለኻ ብዘይ ነግፈረግ ናብቲ ህዝቢ ካብቲ መሓውሩ ስለ ዝወፃና ስሕበት ክፈጥር ስለ ዝኽእል ከነእትዎ ክንክእል ኣለና። ኦረዲ ንሕና ከም ምንቅስቃስ ቤት ምኽሪ ኣውራጃ ሰራየ ጀሚርና ኣለና ማለት እዩ። ንስኻትኩም ከዓ ብመንገድኹም ተእትውዎ ትህልዉ ወይ ብካልእ መድያት ትህልዎ ኣብዴት የብለይን፣ ዝኾነ ክስታይ የብለይን። ተተኻኢሉ ግን ኦረዲ ምስ ኣብርሃ እኳ ተደዋዊልና ነርና፣ ሬዲ እዩ፣ ፀገም ዝበሃል ነገር የለን። ንማንም እኳ ትኸፍሎ፣ ንማንም ንሻሂ ከማን ተጥፎ፣ ስንኻ ነኺስካ ዕቱባት ተቃለስቲ ኮንካ ወርሓዊ ተን ናይ ሻሂኻ ኣብ ኣጥቢኻ ድምፅኻ ኣብ ዓዲ ኣትዩ ንሕዋትካ ክቕይር ከም ዝኽእል ትገብሮ። ነብሱ ክሕፍት ከም ዘለዎ ካብዚ ሕማቕ ኣተሓሳስባ ትገብሮ። ንርስቱ ይወድቕ ከም ዘየሎ ክርድኦ ከም ዘለዎ ትገብሮ። ንርስትኻ ኣበየናይ ኢኻ ትወድቕ ክርድኦ ከም ዘለዎ ትገብሮ ማለት። ስለዚ እዚ ንኸዶ ዘለና ጉዕዞ ምናልባሽ ከም ጥርናፈታት ንሕና ሃሰስ ክንብል ፀኒሕና ኢና። ነቲ ኣብ ኩሉ ከባቢታት ዘሎ ህዝቢ ክንፍትሾ ፀኒሕና ኢና። ሕጂ ዋላ ኣብቲ ደንበ ተቃውሞ ዘሎ ከምዚ ንብሎ ዘለና ብኣውራጃ እንድያ ኮይና እዛ ናትኩም ገለ ብሉኻ ተጠርኒፎም ኣለዉ። እንድሕር ከይድካ ኣብቲ ውሽጦም ኣቲኻዮም ከዓ እኮ ብምሉኦም እኮ ደቂ ሓንቲ ዓዲ እዮም። ብምሉኦም ኣነ ገርመኒ ኩሉ ግዜ ዝዛረባ ሓንቲ እንታይ ኣላ፣ እዞም ኩለን ማሕበራት ወይ ከዓ ጥርናፈ ምንቅስቃሳት እንድሕር ፈቲሽካ ካብ ኩለን ኣውፂኻ እንተ ደኣ ሓደ 40,000 መንእሰያት ደቂ ኣኮለ ጉዛይ እንድሕር ኣውፂኻ ካብኣተንሲ ዋ እንታይ ገደፍም እዮም? ንሕና ደቂ ኣኮለ ጉዛይ ኢና፣ ንሓርነት ኣኮለ ጉዛይ ክንሰርሕ ኢና፣ ኣብ ኤርትራ ከዓ ከም ኤርትራውያን ኢሎም ኣብ ሓደ ገጥ ደይብሉ ስርዓት ክምሕብዎስ ዋላ ሓንቲ የብሎም። ኣብ ሰራየ እውን ከምኡ ማለት እዚ ኩሉ ኣብ በዓል ዋን ኔሽን ዲብ ገለመለ ስኢሉ ፋሕ ብትን ኢሉ ዘሎ ሲ ነዛ ደንቢኡ ፈንፊንዋ እዩ ኮፍ ኢሉ ዘሎ ማለት። ስለዚ እንታይ ኢና ንብል ዘለና መስለካ? ሓውና መን እዩ ዝበሃል እዚ ኣብ ሳውዝ ኣፍሪቃ ዘሎ ምንቅስቃስ ናይ ደቀባት ሓማሴን መስሪቱ ዘሎ ወዲ ዓንዳይሲ ኣብኣ ተኸይድካ ሚካኤል ዝኾነ ዓንዳይ። ኣኮለጉዘታይ ወይ ሰረወታይ ወይ ካልእ የለን። ኣነ ወዲ ሓማሴን እየ ዘይብገስ ካብኣ። ሕጂ ይወቕሶ ኣይኮንኩን ዘለኹ። እቲ ምንቅስቃስ ኦኬ ጽቡቕ ይነጥፍ ኣሎ። ንሕና ደቂ ሓማሴን ኢና ኢሎም ዘይብገሱ ከማ እንታይ እዩ ዘሕፍር ደሎ? ከም ቆሎ እንዳተሓሰና ከለና እንዳተረገጽና ከለና ሲ እንታይ ኢኻ ትሓፍረሉ? ሽምካ ሽም ኣቦኻ ሽም ኣዴኻ ሽም ዓድኻ ምግላጽ ኣነ ከለአ ንዓደይ ይሕለቕ ኣለኹ ምባልካስ እንታይ እዩ ትጸገም? ሕጂ እቲ ጉልባብ ዝኽየድ ዘሎ በጃኹም ህዝቢ ኤርትራ ወይ መንእሰያት ኤርትራ ቆልዕዎ ኣውፅዎ። ስለዚ ነዊሕ ከይሕዘካ ሕጂ እውን ኣብኡ ኣኽለኒ። ያ ጽቡቕ ጽቡቕ ኢኻ ተብሎ ጸኒሕካ። እቲ ሚካኤል ዓንዳ እዩ እቲ ትበልካዮ ሓቅኻ ኢኻ። ምክንያቱ እንታይ ኩለን እቶም ውድባት ኣብ ውሽጠን ኣቲኻ ትሕዝቶአን እንተሪኢኻዮ ዋላ ሓንቲ ኣውራጃዊ እዩ በቃ ኣውራጃዊ ትሕዝቶ እዩ ዘለዎን። ዋን ኔሽን እንተልካ ናይ ሓማሴን እዩ። ሓድነት ኤርትራውያን እዚ ካልኦት ምንቅስቃሳት ዘሎ ገለ እንተልካ ከዓ ደቂ ሰራየን ደቂ ኣኮለ ጉዛይን መብዛሕትኦም ከዓ ዘለውዎ እዩ ማለት እዩ። ፍሉጥ እዩ። ዋላ ሓንቲ እዚ ዝኾነ ካልኩሌሽን ዘድልዮ እውን ኣይኮነን። ስለዚ እንታይ ደኣ ኣሎ እቲ ኣብ ሙስሊምነት ዘንብሮ ዘሎ ኣብ ፖለቲካ ኢትዮጵያ ትግራይ ስለምንታይ እያ ትግራይ ኢላ ትንቀሳቐስ ዘላ? ስለተነጸለት ማለት እዩ። ኣብ ፖለቲካ ኤርትራ እንተተነጺልካ ኸ ብኤርትራውነት ምስላጥ ተኣቢካ ኸ ትገብሮ ነገር የለን። ምክንያቱ ክንዲ 3 ሚልዮን ወኪልካ ክትዛረብ ኣይትኽእልን ኢኻ። እንታይ ገደሰካ እኮ ይብሉኻ ኣለዉ። ህዝቢ ኤርትራ ተወፂዑ እንተልካ ሲ ኣነ ኣይተወፃዕኹን እንታይ ገደሰካ ናትካ ግበር ዝብሉኻ ኣካላት እኮ ኣለዉ፣ ብዙሓት ሚልዮናት ማለት እዩ። እዚ ንባዕሉ ሕጂ ኣንጻር እቲ ንስኻ እቲ ክተጥፍኦ ዝግበአካ ጸዓት፣ ካልኣይ ተደራቢ ቃልሲ ኢኻ ተሰኪምካ ትኸይድ ዘለኻ። መንነትካ ነጺርካ እንድሕር ደኣ ኸይድካ ግን ሓደ እቲ ቃልሲ ይጸፈልካ፣ ሰባት እውን ካብ ብዝሒ ኳሊቲ ዝኾነ በቃ እቲ ጽፉፍ ዝኾነ ኣካይዳ ሒዝካ ትኸይድ ማለት እዩ። ሕጂ እዚ ናይ ስራይ ኣነ ከስተውዕለሉ ከለኹ ጽፉፍን ስጡምን ኮይኑ እዩ ዝረኣየኒ። ምስቲ ንካይዶ ዘለና ርክባት ንባዕሉ ብጣዕሚ እቶም ኣብኡ ዘለኹም እውን ምስገኑ ዝግበኣኩም፣ ኣብ ከምኡ ዓይነት ዘተኮረ ኣካይዳ ኢኹም ትኸዱ። ስለዚ ድሓን ጽቡቕ፣ ኣብርሃ፣ ኣብታ ናይ ሕቶ ዘልዓልናዮ ኣቢልካ ብዛዕባ እቲ ደቂ ሰራይ ኣሕዋትና ተበጊሶምሞ ዘለዉ ንሕና እውን ክንገብሮ ዝግበአና፣ ብዛዕባ እቲ ናይ ሳትላይት ዝምልከት ንባዕሉ ዓብዪ ተበግሶ እዩ። ብጣዕሚ ቀሊል ኣይኮነን። ኣብ ትግባሬ ስለ ዝወፈሩ ተዘይኮይኑ እምበር ቀሊል ጉዳይ ኣይኮነን። ወፃኢ ይሓተካ እዩ። ንዕኡ ንክትገብር እውን ሓድነት ይሓተካ እዩ። ብዙሕ ነገራት እሞ እዚ ምርኩስ ብምግባር ንዕኦም ሞራላዊ ዝኾነ ሓሳባት ካልእ ንሕና እውን ኣካልና ክሳብ ዝኾኑ፣ ድምፅና እዩ። ባይቶ ዓደቦኦም ወኪሎም ዝዛረቡ ክሳብ ዝሃለዉ ባይቶ ዓደቦ ኣከለ ጉዛይ ኣብቲ ናይ ባይቶ ዓደቦ ሰራየ እውን ኣሎ ማለት እዩ። ስለዚ በዚ ሓዊስካ እንታይ ትብል ንስኻ ከዓ ናብ ዓድል ክበካ። እዋ፣ ናይ ብሓቂ ናይ ሓባር ስራሕ ገይረ እየ ዝቆፅሮ። ምክንያቱ እቲ ተረባሕቲ ናይቲ ውፅኢት ኢና ንሕና። ተረባሕቲ ኢና። ቤት ምኽሪ ሰራየ ብሳትላይት ንዓዲ ከእትዎ ከሎ ከይድካ ከይድካ ዓዲ ክልተ ሰብ ሒዛ ትትረፍ ገለ ትትረፍ እቲ ዝለዓለ ፓወር ዓዲ እያ ክገርመካ። ዋላ ኣብ ስደት ዝበዝሕ እቶም ደቂ ዓዲ ዝሃሉ ኣብ መወዳእታ እታ ፓወር እታ ዓዲ እያ። እታ ዖና ኣብኡ ዘላ እታ መሬት እታ ታቦት እዚአን እየን እተን ፓወር ዝበሃላ። ሕጂ ነዚ ከተሰልፎ ክትክእል ኣለካ። እታ ዓዲ እያ ማለት እዩ። ኣብኡ ፀኒሖም ኣቦኻን ኣዴኻን ክልተ ሰብ ገኒሖም፣ ድላዮም ክገብሩኻ ይኽእሉ እዮም። ኣቦኻን ኣዴኻን ናይ ብሓቂ፣ ብሕልና ይኹን ብካልእ ካልእ ጉዳያት ዝዓበየ ክብርን ስልጣንን ሂብካዮም ትኸይድ ጋብ ዝኾንካ ኣብ ክተሰልፎም ክትክእል ኣለካ። ኣብቲ ጉዳይካ ከተፍልጦም ክትክእል ኣለካ። ሕጂ ብስም ኣውራጃ ሰራየ ክፍኖ ከሎ ናይቲ ሃገር ሽግራት እዩ ኣብኡ ክፍኖ ማለት እዩ። መሰል ህዝቢ፣ ስልጣን ህዝቢ እዩ ክፍኖ። ብዛዕባ ሕግናን ባይቶንን ብሓፈሻዊ እዩ ክዝረብ። ዋላ ማእከል ንሰራየ ገይሩ ይዛረብ እምበር ንኩሉ ስለ ዘዘኻኽሮ ተጠቀምቲ ኢና። እንቋዕ ሓጎሰና እየ ዝብሎም። ነፊዕኹም ንሕና እውን ተሓቢርና እዩ፣ እቲ ዕድል እውን ተዋሂብና እዩ። በዚ መጠን ንኣሰና ምስጋና እዩ ዘለና ከም ኣከለጉዛይ ማለት እዩ። ከም ባይቶ ኣከለጉዛይ፣ ከም ምንቅስቃስ ኣከለጉዛይ ብሓፈሻ ብሽም ህዝቢ ኣከለጉዛይ እውን ምስጋና ግብኦ ንኣሰና። ሓውና ሓይላ እውን ብግቡእ እቲ ኩነታት ኣፕዴት እናገበረና መፂኡ እዩ። ንሕና እቲ ናይ ባይቶ ዝፃፈፍ ነገር ስለ ዘለና ጥራሕ እዩ። ኣፃፊፍካ እቲ ቅርፂ እቲ ስኬሌታል ንብሎ ተሰሪሑ፣ ሙሉእ ሓላፍነት ክወስድ ዝኽእል ንኣከለጉዛይ እቲ ቅርፂ ኣብ ዝተሰርሓሉ ናብ ዓደቦና እውን ተፈነወ ክፍኖ ኣየሸግርኒ እሞ፣ ኣጆኹም ጀጋኑ እየ ዝብሎም። ተጠቀምቲ ስለ ዝኾንና ንሕና ከዓ የቐንየልና እየ ዝብሎም። ብፍላይ ህዝቢ ሰራየ፣ መንእሰይ ሰራየ ግን ተሳተፍ ኣብኡ። ኣብኡ ሲ ተሳተፍ፣ ኣብ ዓደቦኻ ሲ ተሳታፊ ኩን። ኣከለጉዛይ ክብል ከለኹ ኣነ ሕጂ ሲ ደቂ ሰራየ ኣዕሩኽ ዘይብለይ ከይመስሎ ንዝኾነ ሰብ ማለት እዩ። ቀረብተይ ናተይ ቀረብተይ ኣዕሩኽተይ ካብ ዓርኪ ርእሰይ ጀሚርካ ኣብ ሰራየ ዝመሓደር እዩ። እንታይ ፀገሞም ሕጂ? እንታይ ካብ ዝበልካ ተልካ እንታይ ፀገም ካብ ብሎ? ከምኡ ካብ ኩሉ ይኩን ናይ ማለት ብባይቶን ሕግን ኣብ ዓደቦ ኣከለጉዛይ ክዛረብ ከለኹ ማለት እዩ። ባይቶን ሕግን ዓደቦም ናይ ሰራየ ክኽበረሎም ሲ ክሰርሑ ክኽእሉ ኣለዎም። ካብ ገንዘብ ጀሚርካ ኣብ ዝፀውዖም ኣኼባ ክሳተፉ ኣለዎም። ፖለቲካዊ ሰንተር ከዓ እዚ ክኸውን ኣለዎ። እቲ ፖለቲካ ዋላ ካልእ ሽም ሂቦም ውዳበ ይግበሩ ብዘየገድስ ፖለቲካዊ ሰንተር ናቶም ሕመረት ፖለቲካኦም ግን ሰራየ ማእኸል ዝገብረ ክኾን ኣለዎ። ሰላም፣ ቆጠባ፣ ወለዶ ምስሳን፣ ኩሎም ክብርታት ኣብ ባይቶ ሰራየ ዘለዉ ነዚኦም ማእከል ገይሩ ዝትስእ ፖለቲካ ክኸውን ክኽእል ኣለዎ። ስለዚ ንበይኖም ንበዓል ሓይላ ጥራይ ትምልከት ሰራየ የላ። ስልካ ደርቢኻሎም፣ ዓዲ እትውና ኾን እንዳልካ ጠንቀላታ ኮነ ዓዲ ተኣቱ ተሳቲፍካ ኢኻ ዓዲ። ሕጂ ክሳተፉ ኣለዎም እየ ዝብል። ብኡ መንፅርቲ ናይ ኣከለጉዛይ እውን ከምኡ ተሳትፎ ክሕይል ኣለዎ። ግን ፅቡቕ ተበግሶ እየ ዝብሎ። እቲ ካልእ መሊስዎ ስለ ዝኾነ ግዜ ከይቀትለልካ። ብሓፈሻ ግን ስልጣን ክንብል ከለና እንታይ እዩ ስልጣን? እንታይ እዩ ዝድለ ዘሎ? ስልጣን ናይቲ ኣከለጉዛይ ሰራየ ክፈልጦ እዩ። ንባዕሉ እቲ ዝሳተፍ ዘሎ ሰብ ዋላ ኣብቲ ናይ ሰራየ ዘሎ ቤት ምኽሪ ይኹን በሎ ምድረ ባሕሪ ድዩ ዝብሎ ከም ድላዩ በሎ ወይ ኣብቲ ናይ ኣከለጉዛይ መፂኻ ወይ ኣብ ካልእ መፂኻ እንታይ ኢኻ ዝደሊ ዘለኻ ሰብ ክፈልጦ ክእል ኣለዎ። ክሳብ ክንደይ እቲ ድሩትነት ስልጣን ናይቲ ህዝቢ እንተ ኢልና ክንፈልጦ ክንክእል ኣለና። ኣከለጉዛይ ዝበሃል ሽም ጥራይ ኣይኮንካን፣ ንሽመት ኣይኮነን እቲ ምሕደራ ንደልዮ ዘለና። ሽም እንተኾይኑ ዞባ ደቡብ እውን ክትብል ትኽእል ኢኻ። እሱ ኮነን ትርጉም ዘለዎ። ንደልዮ ክብሪ ምስ ስልጣን ዝተሓሓዝ እዩ፣ ምስ መሰል ዝተሓሓዝ ኢና ንደሊ ዘለና ማለት እዩ። እዚ ሕጂ እንታይ ክብለካ ደልየ፣ ስልጣንና ሲ ካብቲ ናይ ማእከላይ ስርዓት ዝበሃል ዝዓቢ ስልጣን እዩ። ርእሲ ከተማ ባፅዕ ድዩ ኸውን ኣስመራ ድዩ ባሮንቱ መግረፈሱ ማእከላይ ስርዓት ዝበሃል እንድሕር እታ ሃገር ተልያ እየ ዝዛረብ ዘለኹ። ፍሕን ምራኹን ኮይኑ ካርታ ክቕፅል እዩ። ህግደፍ እንታይ ክኸውን፣ እቲ ኩነታት ናበይ ክመፅእ ፈለጥ ይፈልጥዎ፣ ዝፈልጦ ሰብ እውን የለን። ግምታት ክነቐምጥ ንኽእል ኢና፣ ፅባሕ እንታይ ከም ዝኾን ዝፈልጦ ነገር የለን። ከም ህልውቲ ጌርና ኢና ክንዛረብ ማለት። ከም ህልውቲ ጌርካ ክትዛረብ ትኾንካ ግን ካብቲ ናይቲ ማእኸላይ ስርዓት ዝበሃል ዘሎ እቲ ዝዓበየ ስልጣን ናይ ህዝቢ ባይቶታት ኣብ ኣኮለ ግዛይ መፂኡ ሕጂ ሲ ዝኾነ ስርዓት ክውስነልና ኣይክእልን። ዘራኽበና ግን ኣሎ። ምስኡ ንራኸበሉ፣ ንሱ ንዓና ዝሓተናን ዝህበናን ንሕና ንዑ ንሓቶን ንህቦን ነገራት ኣሎ። ተሳትፎ ኣሎ። ተሳትፎና እውን ነረጋግፅ ኢና ከም ሃገር መጠን ማለት። ኣብ ኣኮለ ግዛይ መፂኡ ግን ኣይውስነልናን እዩ። እቲ ዝዓበየ ስልጣን ናህና እዩ። ኩናት ክገብር ምስ ትግራይ ሲ መን ኢልዎ ዘይበልና፣ ኣብ ጸሮና ጸገም ኣለና ከይበልና እንታይ ዝኾነ ሰራዊት ነው ሓልፍ ክሓልፍ የተልናስ ምሳና ምስ ኣኮለ ግዛይ ዝዋጋእ ምስ ትግራይ ኣይዋጋእን። ንሕና ኢና ንዘብጦ ኣኮለ ግዛይ ማለት ናይ ገዛእ ርእስና ሰራዊትን ቆጠባን ካልእ ካልእ ጉዳያትን ስለ ዘሎ። እዚ ሕጂ እቲ ንኸዶ ዘለና ስልጣኑ እውን ክንፈልጦ ክንክእል ኣለና። ስልጣን ህዝቢ ክንብል ከለና እቲ ባይቶናን ሕግናን ዝዓበየ እዩ። ኢሳያስ ነዚ ፈሪሑ እዩ ፍሪስዎ። ግን ዝኣክል ስልጣን ናይ ህዝቢ ከሎ ኣነ ስልጣነይ ትርጉም የብሉን ኢሉ እዩ ፍሪስዎ። ነዚ ከምዚ ዓይነት ስርዓት ስልጣን ኣልቦ ጌርካ ሓንቲ ከም ዘይገብረካ ክትገብሮ ተኾንካ ስልጣን ናይ ህዝቢ ኢኻ ክትመልሶ ዘለካ። እቲ ንቃለሶ ሲ ናይ ብሓቂ ረብሓና ምዃኑ እቲ ህዝብን መንእሰይን ክፈልጥ ክኽእል ኣለዎ። ማእከላይ ስርዓት ዝበሃል ወላ ሓንቲ ኣምባገነን ኮይኑ ሓንቲ ክገብረካ ኣይክእልን። ዝተወሰነ ስልጣን ኣላቶ። ኣብ ዓዲ ኣቦኻ ግን ህዝቢ እታ ተረብሖ ይውስን። ቆጠቡ፣ ምስ ትግራይ ዘለዎ ሰላሙ፣ ኣብ ብኩለን ሸነኻ 360 ዘዳውባ ሰራያ ትኹን ኣኮለ ግዛይ ኣብተን ዘዳውባና መሬትና ባዕልና ብመንፅር ረብሓና ጥራሕ ኢና ንውስነን ማለት እዩ። እዚ እቲ ዝዓበየ ስልጣን ዝበሃል። እዚ ተልዩ ሰላም ኣሎ እየ ክብለካ ዝደሊ እሞ ናብ ካልእ ሕቶ ክሰግር ትኽእል ኢኻ። ምናልባት እንተወዲቐ ግን ባትሪ ወዲኻ ስለ ዘላ እንተተመሊሰ ተርኪበኩም ፅቡቅ፣ ተዘይርኪበኩም ከዓ ዳርጋ ናብ ምዝዛም ገፅካ ኢኻ። ተስፋ ገብር ግን ክምለሰካ እዩ። ኣብ ምዝዛም ገፀ፣ ሓይለኣብ ምናልባት ዝተረፈ ኣሎ ድዩ እዚ? ናብ ካልእ ከይሰገርኩ ኣብ መጨረሻ ናብ ምዝዛም ገፀ እየ። እቲ ግዜ እውን እንዳበለና እዩ። እስቲ ግዜ እውን ዓርቢ እንዲ ሎሚ እቲ ሰብ ከምዚ ዘናጋዕ ወፅእ ገለ ስለዝኾነ ሕጂ እንድሕር ሰዓት ክትኣሽሙ ገይርካልና እቲ መደብ ከም ብዕቱብ ክንሕዞ ኣለና። ኦረዲ ኣብቲ ክፍሊ ሜድያ ናትና እኳ ሓቢሮምኒ ኣለዉ፣ ረኺቦምኹም ይኾኑ እዮም። ምኽንያቱ ብሓባር ነቲ ስራሕ ክነዓሞ ኣለና። ኣማራፂ ዝበሃል የብልናን። ሕጂ ከምታ ኣብታ መጀመርያ ኣብታ መእተዊ ዝበልኩኻ እከለ ዘይመፀ ዕድመ ኢኻ ትገብረሉ እምበር ዘይመፀ ኢልካ ስራሕኻ ኣይትበኩርን ኢኻ። እቲ ክትክእሎ ትኽእል ጥራይ ኢኻ ትሰርሕ ማለት። ሕጂ ኣብዚ መስርሕ እዚ እቲ ሕራነ ኣብኡ እዩ ዝመፅእ። ዋጋ እንድሕር ትኸፍል ተሃሊኻ ዋጋ ረሃፅካ ክትረክብ ስለ ትደሊ ከዓ እቲ ስራሕ ኣብኡ እዩ ዝመፅእ። ኣብ ሓደ ቃልሲ ገጢምካ ሲ ክልተ ሰለስተ እንድሕር ኣርጊፎምልካ እቲ ደም ናቶም ውሕጅ ኮይኑ እንታይ እዩ ዝገብረካ? ንቕድሚት ይደፍኣካ እዩ። ሕጂ ከምኡ ስለ ዝኾነ ኣብዚ ኢና ንሕና እቲ ክንዓዮ ዘለና። ናብተን ተሪፈናኻ ዘለዋ መደባት ተትኸይድ ፅቡቕ ነይሩ። ምኽንያቱ ከምዚ ዝበልኩኻ ኣብ ካልኣይ መደባት እንዳገበርና ቀፃሊ ንሰብ ደይስልችዎ ካብ ሰዓት 2 ሰዓት ደይሓልፍ እንዳገበርና ናይ ሶሊዳሪቲ ናይ ምትሕግጋዝ እቲ ሓሳብ ሓደ ካብ ኮነ ክንበፅሖ ዘሊና ዘለና ሓደ ካብ ኮነ በይንኻ ካብ ተዓሞ እቲ ሓሳባት ኣወሃሂድካ እንዳራኸብካ ነቶም ክመፁ ዝደልዩ ኣካላት ሕብረተሰብ ናይ ኤርትራ እውን ናብኡ ጆይን እንዳገበርካ ክኽየድ ይከኣል እዩ። ንእግረ መንገደይ እውን ከይጠቐስኩም ክሓልፍ ዘይደሊ የሕዋትና ደቂ ሰንሒት ኣብዚ መስርሕ ናትና ካብ ነዊሕ ክጓዓዙ ፀኒሖም እዮም ኣለዉ እዮም ምሳና። ምስቲ ዘለዎም ከምዚ ዕምር ዝበለ ምናልባሽ ኣብ መስርሕ ይኸዱ ኣለዉ። ሓሳባት ተለዋዊጥና ኣለና። ፅቡቕ እዮም ንሶም እውን ከይዶም ዘለዉ። ኣዝዮም ሓያላት ለባማት ሰባት ኣለዎም እዮም። ሕጂ ይቕፅል እዩ ዘሎ እቲ መስርሕ ጆይን እንዳኾነ ይኸይድ ዘሎ። ዋላ ሓደ ሰብ ነግፈረግ ከይብል ካብቲ መስመር ማለት ከም ሓበሬታ ኣብ ዝኾነ ዝተዓደምናሉ ከም ዘለዉ ገሊፀ ይሓልፍ ኣለኹ። ነቶም ካልኦት ሕብረተሰብ እውን ኮንታክት እንዳገበርናዮም ንኸይድ ኣለና። ሕጂ ኣብኣ ከም ሓሳብ ክውስኻ ደልየ ዘለኹ ኣነ ጥራይ ኣይኮንኩን ንዓኻ ክደልየካ ወይ ንዓይ ክትደልየኒ ንስኻ። ኣብዚ ሶሻል ሜድያ እቲ ዝደሊ ሰብ ንቕድሚት ወፂኡ ኣሎ። ሃሶስ ኢልናስ ንረኻኸብ። ነቶም ተሪፍኩም ዘለኹም ካልእ ሕብረተሰብ እየ እዚ መልእኽቲ ዘመሓላልፎ ዘለኹ። ፀገም ዝበሃል የለን። ኣነ ብቲ ዓዲ ኣቦኻ መፅየ ዝወስደልካ ነገር የብለይን። እስኻ እውን ከምኡ ንዓይ። ግን ናይ ሓባር ፀላእን ናይ ሓባር ጥቕምን ከነውሕስ እንድሕር ኮይና፣ ናይ ሓባር ፀላኢ ክንሰጉግ እንተኮይና፣ ኣብዚ ቀፃሊ ኣብቲ ንገብሮ ዕድመታት እንዳቐረብና ንኸይድ ኣለና። እቲ ሶሻል ሚድያ ቀሊል ኣይኮነን። ኣብ ነብሲ ወከፍ ሰማዒ ክበፅሕ ስለ ዝኽእል፣ ንክብሪ ዓደቦኹምን ንክብረትኩምን ንኒሕኹም ኢልኩም ተበገሱ፣ ተበጊስና ኣለና ንብሎም ኣለና ማለት እዩ። ፅቡቅ፣ ፅቡቅ ሓይለኣብ ሓወይ፣ ናይ ብሓቂ እቲ ክንገብሮ ዝግበአና ንሱ እዩ። ብዝኾነ እቲ መጀመርያ ኣየልዓልናዮን፣ ንምንታይ እዩ ቀፃሊ ይዝረብ ስለ ዘሎ፣ እቲ ሞራል፣ እቲ ዝኽየድ ዘሎ ኩነታት እውን ንሪኦ ኣለና። ጉዳይ ህዝቢ ትግራይ ኣካልቲ ቃልስና እዩ። ኣብ ህዝቢ ትግራይ ዝወርድ ዘሎ ሽግር፣ ሓሳረ መከራ እውን ኩልና ከም ሕብረተሰብ፣ እቲ ፍትሒ ዝደሊ ኤርትራዊ ብሓፈሻ፣ ብፍላይ ከዓ ንሕና ከም ሕብረተሰብ ኣከለ ጉዛይን ሰራየን በብወገንና ኣካልና ምዃኑ፣ ስቅያትና ምዃኑ ንነግረሉ፣ ንዛረበሉን ብዓቕምና ከዓ ንነጥፈሉ ኣለና እሞ፣ ቃልሲ ህዝቢ ትግራይ ኣብዚ እዋን እዚ ምስቲ ኩሉ ዝገብሮ ዘሎ ሕራኔ ሓድነት፣ ኣብ ውሽጥን ኣብ ደገን ሰሚሩ ዝገብሮ ዘሎ ቃልሲ ትሪኦ ኣለኻ። 7 ወርሒ ብዘይ ምቁራፅ፣ 7 ወርሒ ብዘይ ምቁራፅ ተብ ደገ ዘሎ ሆይሉ ማሕበረሰብ ዓለም ነጊሩ ማለት እዩ። እቲ ውሽጢ ዘሎ ከዓ መስዋእቲ እንዳኸፈለ በዚ ኩሉ ብበዓል ኢሳያስ፣ ስርዓት ህግደፍ ኮነ፣ ስርዓት ህግደፍ ናብ ኢትዮጵያ ዘተኣታተዎ ኢሰብኣዊ ዝኾነ ኣተሓሳስባ፣ ጭካኔን ብሕሱም ይርገፅ ይግፋዕ ኣሎ ማለት እዩ። ኣነ ምናልባት ከም ነብሰይ፣ ንዓኻ እውን ኢንክሉድ ገይረ፣ እዚ ስቅያት እዚ ኣብ ደቅና ኣብ ስድራና ከም እንሪኦ፣ ኣምፂእና ከም እንሪኦ ርግፀኛ እየ። ዛስዋ ኢና ከዓ ንሓምም፣ ለይትን ቀትርን በታ ዝዓቕምና ከዓ ኣብ ነብስና እውን ስለ ዝወዓለ ንዛረበሉን ዘለና። ስለዚ ቃልሲ ህዝቢ ትግራይ ሕፅር ኣቢልካ ኣብ ከመይ ዓይነት ተስፋ ኣሎ? ብመንፅር ረብሓ ኣከለ ጉዛይን ሰራየን ከ ከመይ ትሪኦ? ንሕና ኸ ምስኡ ኣዛሚድና እንታይ ክንገብር ኣለና? መንእሰይ ሰራየ፣ መንእሰይ ኣከለ ጉዛይ፣ ህዝቢ ኣከለ ጉዛይ፣ ህዝቢ ሰራየ ብውሽጥን ብደገን እንታይ ክገብር ኣለዎ? እዚኣ ናይ መጨረሻ ሕቶ፣ የቐንየለይ። ኦኬ፣ ፅቡቅ። በታ ድሓወይቲ ክጅምር፣ ድሓር ናብቲ ዝኸዶ ዘሎ ምዕባለታት ክመፃካ። ብሓፈሻ፣ ሚት እሞ ግበራ መቃልሕ መልሰለይ ኣሎ። ብሓፈሻ ኣብ ቃልሲ ሪስክ ትወስድ ኢኻ። ሪስክ ትወስድ ከለኻ፣ ብምሉእ ሎሚ ምሸት ዝመፅእ ሕቶታት ዝተተሓሓዘ እዩ። እቲ ሪስክ ክትወስዶ ከለኻ እንታይ ኢኻ ትወስድ? እቲ ንዓኻ ዘርብሓካ ጉዳይ ስለ ዝኾነ፣ ነቲ ሪስኪ ንሕና ከም ጥርናፈ፣ ከም ቤት ምኽሪ ኣውራጃ ሰራየ፣ ቅድሚ ዝኾነ ይኹን ኣካል ብናትና መግለፂ ጌርና ነቲ ዝኸይድ ዝነበረ ኩነታት ኮኒናዮ ኢና ማለት እዩ። ነዚ ክንኩንኖ ከለና ግን እቲ ዝመፀና ነፀብራቕ፣ እቲ ዝኸይድ ዝነበረ፣ ንሕና ብክልተ ደረጃ ኢና ርኢናዮ። እቲ ሓደ እቲ ጠቕላላ ፀላኢና ደመኛና ዝኾነ ኣብ ዓድና ዘሎ ስርዓት ምስ ዝተፈላለየ ሓይልታት ኮንካ ክድምሰስ እዩ ዘለዎ ዝብል ተሪር መርገፂ ኣለና እዩ። እቲ ካልኣይ ከዓ ከም ንሕና ነቲ መሰል ወዲ ሰብ ክኽበር ኣለዎ፣ ሰብ ብሕጊ ክነብር ኣለዎ፣ ብባይቶ ክዳኖ ኣለዎ ኢልና እንሓስቦ ከዓ እቲ ናይ ምድንጋፅ እንተኣሽሙ ከዓ፣ ሓደ ሰብ መቕርብካ ስለ ዝኾነ ወይ ከዓ ብቐረባ ብስጋ ካብኡ ናብኡን ስለ ዝኾነካ ኣይኮንካን ንዑ ጥራይ ትድንግፀሉ ማለት። ብዓብዩ እቲ ሕብረተሰብ ናይ ትግራይ ብዝኾነ ይኹን መለክዒ ኣብዛ ምድሪ እዚኣ እቲ ዝቐረበ ሓውና ምዃኑ ኣርባዕተ ነጥቢ ጥራይ ዘይኮነ 100 ነጥቢ ዘለና ኣብ ልዕሊኡ ብ100 ፐርሰንት ኢና ንሰማማዓሉ ማለት እዩ። ምኽንያቱ እዚ ሕብረተሰብ እዚ፣ እዚ ሕጂ ወሪድዎ ዘሎ ኩነታት ነብሱ ጥራይ ኣይኮነን ዝከላኸል ዘሎ። ከምቲ በዓልቲ ተኣምራት ነገራ ዝዛረቦ ዝነበረ ሲ፣ እዛ ብደቡባዊ ክፍሊ ዘላ ትግርኛ እንድሕር ዓንያ ንሕና ከምዚ የለና ፍልጥቲ እያ። እታ ድፋዕ ኣብኣ እያ ኮፍ ኢላ ን7 ን8 ወርሒ ትቃለስ ዘላ ማለት። ኣብዚ ከዓ ንሕና እጃምና ክንገብሮ ዘለና ሓደ ኣቐዲሙ ልዕሊዎ ነሪኡ ሓው ገብረ እንታይ ኢና ክንገብር ዘለና? እቲ ብንዋት ብባጀት ዝሕገዝ ዓቕምና ዘፍቀዶ ሃሊካ ኣይኮንኳን ንዕኦም ተኣሽሙ ትገብረሎ። ናይ ውሽጥኻ ኣጀንዳ፣ ኤርትራዊ ኣጀንዳ፣ ንዓኻ ልዕሊ 20 30 ዓመት ገጢሚካ ዘሎ ሽግር ከለካ ንዕኡ ዋላ ቁጠባ ከተዋህለሉ ሕሰብ። ነዞም ሕብረተሰብ እዚኦም ግን ካብቲ ዘለካ ሽግር ነቲ ሽግር ናቶም ሽግርካ ስለ ዝኾነ ዋላ ዝወሓደ ነገር ማለት ሲ ኣብቲ ፀገሞም ሲ ኣለኹልካ እስከ ደሓን ዓቕሚ ዘይብለይ ኮይኑ እምበር ተን ዘለዋኒ እዚአን እየን ኢልካ ክትተሓጋገዝ ኣለካ። ዘይወግሕ ለይቲ የለን። ንሪኦ ኣለና ከዓ እቲ ገስጋሲ ሓይሊ ካብቲ በቃ ኣጥፊናዮ ኢና ኣፅኒትናዮ ኢና ኢሎም ዝዛረብሉ ዝነበሩ ኩነታት ናብቲ ዝሓሸ ኩነታት በቶም ሓለፍቶም ክዝረብ ከሎ እቲ ባይታ ዘሎ ኩነታት ክኸይድ ከሎ ክሳብቶም ናይ ኣብ ኣሕመድ ወተሃደራት እዮም ስዕረቶም ዘረጋግፁ ዘለዉ ባዕሎም ማለት። ስለዚ ዘይወግሕ ለይቲ ስለ ዘየለ ኣብዛ ፀገሞም እዚኣ ብፍላይ ነቲ ሕብረተሰብ ማለት እዩ ነቲ ሕብረተሰብ እዚኣስ ንእሽተይ ኣይትኾነን እያ ኢልና ስኢልና ክንሪኦ የብልና። እቲ ሕልና ዘለዎ ሰብ ክሕግዞም ክኽእል ኣለዎ። ብጥርናፈታት ቆይምና ዘለና ዓቕምና ዋፂእና ኣለዎም። እዚ ናቶም ሜድያ እውን ንገዛእ ርእሱ ካብ ሳትላይት ወሪዱ ከም ዝነበረ ይግለጽ ነይሩ እዩ። እዚ ኣፎም ክዕበሱ ከለዉ ንሕና እውን ኢደ ኢድና ኢልና ነቲ ኣፈኛ ኮይንዎም ዘሎ ናቶም ልሳን ነቲ ሜድያ ትግራይ እዚ ትግራይ ሜድያ ሃውስ ዝብል ኣብ ደገ ኮይኑ ንዖም ተኣሽሙ ዝገብረሎም ዝነበረ ክንሕግዞ ኣለና። ንዑ ተለይተኸኣለኸ በታ ብዙሓት ናይ ማሕበር ተጋሩ ኣብ ደገ ኣሎ እዩ። ንዓኣቶም እናረኸብና ኣብቲ ሰላማዊ ሰልፊ ዝገብርዎ ዘለዉ እንዳኸድና ብኸመይ መንገዲ ክንሕግዝ ከም ንኽእል ተኣሽሙ እናገበርና እጃምና ከነበርክት እዩ ዘለና። ምኽንያቱ ኣማራፂ የብልና። ትግራይ ሰጊሩ ሽዋ ከይዱ እንዳተመሓዘቡ ከሎሲ ዋይኖት ኣነ ራማ ከይደ ምስ ሓወይ ሰሚረ ጉዳይ ደየሳለጥ። ኣብዚ ፖለቲካ ሓው ኣብርሃ ገብረ ዓንቶ እንታይ ኢልዎ መስለካ? እቲ ረብሓ ናይ ፖለቲካ ዝበሃል ዘሎ ሓደ ሰብ ፖለቲካ እንድሕር ወኒኑ ቁጠባ እዩ ዝውንን። ቁጠባ እንድሕር ወኒኑ ከዓ እቲ ክገብሮ ዝሓስብ ነገራት ብምልኦም ቁሊሕ ምሊሕ ከይበለ እዩ ዘተግብሮ። ሕጂ ነዚአን ነገራት እዚአን ፖለቲካ ረብሓ ከም ዘለዎ ነቲ ህዝብና ኣግሂድና ክንዛረቦ ክንክእል ኣለና። ፖለቲካ ስልጣን እዩ ዝወንን። ስልጣን ዝወነነ ሰብ ከዓ ኢኮኖሚ እዩ ዝውንን። ኢኮኖሚ ዝወነነ ሰብ ከዓ ኩሉ ነገር እዩ ዝገብር። ስለዚ ብኸምኡ እዮም ነዚ ሰለስተ ነገራት እዚ ብሒቶሞ ዘለዉ። እቲ ፖለቲካ ኢልና ንዛረበሉ ዘለና ኣብዚኦም እዩ ተሓፂሩ ዘሎ ማለት። እዛ ስልጣን እዚኣ ከዓ ኩሉ ህዝቢ ወኒንዋ፣ ኩሉ ብሰላም ዝመሓደረላ፣ ዝመቃረሓላ፣ ንኩሉ ነገራት ንሽግርን ንራህዋን ማዕረ ዝኸደላ ንምፍጣር ኢና ንቃለስ ዘለና። ስለዚ እዚ ገስጋሲ ሰራዊት ናይ ህዝቢ ትግራይ ሓደ እቲ ልዕሊኡ ወሪድዎ ዝነበረ ከቢድ መከራ እንዳቃለሎ እዩ ዝመፅእ ዘሎ። ንሪኦ ኣለና ኢና፣ ንሰምዖ ኣለና ኢና። ዓወት ብዓወት እዩ ዝምዝገብ ዘሎ። ምናልባሽ ሰብ እንታይ ይብሎ፣ ደይ ኣሕዋትካ እሞ ዝቐትሉልካ ዘለዉ ይብሎ። ዋ እንስሳ ኮይኑ ተጓቲቱ ወይ ብሓይሊ እንድሕር ኣብኡ ኣትዩ እንታይ ክገብር፣ ክጠፍእ እዩ፣ ኣማራፂ የብሉን። ንሕና ሲ ኣብታ መግለፂና እታ ናይ ቤት ምክሪ ኣውራጃ ሰራዊት እንታይ ኢና ኢልና፣ እዚ ሰራዊት እዚ ተገዲዱ ዝኣቱ ናይ ሓላዊ ናይ ኢሳያስ እምበር ናይ ህዝቢ ኤርትራ ሰራዊት ኣይኮነን ኢልና። ምክንያቱ ሰራዊት ናይ ህዝቢ እንድሕር ኮይኑ ነቲ ህዝቢ ዘዋርዶ ዘሎ ስርዓት ንዑ እዩ ኣፈሙዙ ገልቢጡ ነቲ ህዝቢ ዝከላኸለሉ። እዚ ግን እንታይ ዝገብር ዘሎ፣ ዶብ ሰጊሩ ኣብዘይ በረኹ እዩ ዝጠፍእ ዘሎ ማለት እዩ። ስለዚ ንሕና ምስ ሰራዊትና ኣለና፣ ንሕና ምስ ከምዚ ኣለና ዝብል ዘሎ ሕብረተሰብ ከስተውዕል ክኽእል ኣለዎ። እወ ሓውኻ እዩ ዝኸይድ ዘሎ፣ ሓብትኻ ትኸይድ ዘላ፣ ኣያኻ እዩ ዝኸይድ ዘሎ። ግን ኣብ ረብሓ መን እዩ ዝኸይድ ዘሎ? እንታይ እዩ ዝገብር ዘሎ? ንመን እዩ ከደፅን ዘሎ? 100 ካብ 100 ህዝቢ ትግራይ ሓውና እዩ፣ ሎሚ ሓውና እዩ፣ ፅባሕ ንጎ ሓውና እዩ። እንተተኻኢሉ እውን ስጋዕቲ ናይ መጨረሻ እቲ ኣብ ዓዲ ሃሎን ኣብ ገደምን ቤት ፅሕፈት ተኺሉ ዘዋርደና ዘሎ ስርዓት ምስቶም ኣስናኖም ዝወዱ ምስ ተጋሩ ኮፍ ኢልና ወይ ከዓ ተዛቲና ኢና ካብ ዓድና ክንፀርጉም ንኽእል። ምክንያቱ ናይ ፖለቲካ ጉዳያ ናይ ረብሓ ጉዳያ ንሕና ክንጠፍእ እንተ ደኣ መዲብዋ ንሕና ከዓ ምስቲ ዝጥዕመና ኮይና ፖለቲካ ክንሰርሕ ምስኡ ክንደናገፅ ክንተሓጋገዝ መብቲ ኣለና እዩ። ሕጂ ንዑ እቲ ሕራነ የድልየና ኣሎ ዝብሎ ዝነበርካ ዓንተወይ እውን ወሳኒ ዝኾነ ስራሕ ክትሰርሕ ተኾንካ ሪስክ ክትወስድ ክትክእል ኣለካ። እቲ ሪስክ ዝበሃል ከ ፅባሕ ንግሆ ከምዚ ክብሉኒ እዮም ዝበሃል ነገር የለን። ምክንያቱ ከምዚ ክብሉኒ እዮም ኢሉ ናሕስየልካ ጉዳይ የለን። ኣብርሃም ትግበራ። እቲ ናህና ኣተሓሳስባ ኣብዚ ክምዕብል ዘለዎ፣ እቲ መንእሰይ እዚ ክሓስብ ዘለዎ፣ እዚ ናይ ብሕሶት ንስውእ ዝኸውን ስራሕ ዘይሰርሑ ከለዉ ሽምዓ ወሊዖም ነዚኦም ዲኻ ጠሊምካዮም እንዳበሉ ንሰባት ናብ ምድንጋፅ ዘምፅዎ ዘለዉ፣ መን ዝጠለመ ግን ንሪኦ ኣለና። ምክንያቱ ነቲ ኣብኡ ተኸፊሉ ዘሎ ዋጋ መን ይጠሊምዎ? ንኸምኡ ይኮኑን ጠፊኦም። ነዞም ኣብ ደገ ፋሕ ኢልና ዘለና ደቆም ንዕኦም ብሰላም ክንነብር ኢልና ጠፊኦም። ስለዚ እቲ ሰብ ክርድኦ ከለዎ ጠጠው እዮም ናብ ረብሕኦም ነቲ ህዝቢ ኣእምርኡ ክሓፅብዎ ኣይኮኑን። ንሕና እውን ኩሉ ግዜ እከለ እዩ ፖለቲከኛ፣ እከለ እዩ ክኢላ ኢልካ ስቕ ዘይምባል፣ እቲ ሓቂ ምዝራብ ንገዛእ ርእሳ ስምዒትካ ምውፃእ ዋላ ሓንቲ ፀገም ኣይኮነን። ኦረዲ ብዙሕ ሰብ ተፈሓፊሑ፣ ተጓኒፁ፣ ከምዚ ሓደ ሕፃ ወይ ሩባ ሒዝዎ ምስ መፀሲ ነንሓደ ሓዱ ትእማ እንዳተጋጨወ ኣብቲ ማይ ዝፀሪ ከምኡ ኮይና ኢና ሕጂ። ዘይርድኦ ሰብ እንተ ደኣ ሃልዩ ምናልባሽ እንድዒ ዋላ ሓንቲ ክትገልፆ እውን ኣይትኽእልን ኢኻ። ሕጂ ንዕመ ተወደቡ፣ ንዕመ ተሰለፉ፣ ንዕመ ጉዳይ ሃገርኩም ግበሩ ኢልና ኣይኮና ንጎስጉስ ዘለና። እቶም ሓሲብናሉ ዘለና ሰባት ግን ወሳኒ ታራ ንፃወት። ህዝቢ ትግራይ ከዓ ዓወቱ ናይ ግድን እዩ። ምክንያቱ ብሕራነ እዩ ነቲ ቃልሲ ዘካይዶ ዘሎ። ህዝቢ ዝተሓወሰ ቃልሲ ከዓ ህዝባዊ ለውጢ ከምፅእ ምዃኑ ከዓ 100 ካብ 100። እቲ ናባና ገፁ ዝመፅእ ዘሎ ልሳን ሓዊ ግን ንሕና ኣብ ኮሎጉዛይ ሰራየ በታ ዓቕምና ነዚ ሕብረተሰብ እዚ እቲ ጉዳይ ኣብዘይ ክስታይ ከዓ ኣቲኻዮ ዘለኻ ወፂኻ ኣንፃር ዓመፅቲ ደው በል ኢልና ምጉስጓስ ኣይንሓምቕን ኢና። ቀፃልነት ከዓ ክህልዎ ኣለዎ። ነዊሕ ሒዘካ ዌልካም እንደገና ሓው ኣብርሃም። ፅቡቕ ፅቡቕ ሓይለኣብ፣ ብዝግባእ ኢኻ ገሊፅካዮ። ዋላ እቲ ክንገብሮ ዝግበአና ብዛዕባ እቲ ናይ ትግራይ እውን ዘለዎ ህልው ኩነታት ገሊፅካዮ ኣለኻ። ሓፈሻዊ ንመፋነዊ ናይ መጨረሻ ኣብርሃ፣ እቲ ህልው ኩነታት ቃልሲ ህዝቢ ትግራይ ንሕና ከም ሕብረተሰብ ኣከለ ጉዛይን ሰራየን፣ መንእሰያትና ባዕልና ኣብ ውሽጥን ኣብ ደገን፣ ኣብ ውሽጥን ዘሎ ህዝብና ካብዚ ተማሂሩ እንታይ ክገብር ኣለዎ? እዚ ቃልሲ እዚ ናብ ረብሓና ክንቅይሮ እንታይ ክንገብር ኣለና? ብመንፅር እቲ ወፅዓታትና፣ ከም ምኽሪ፣ ከምቲ ሓይለኣብ ሓውና ዝሃቦ ምኽሪ መሰል ናይ መጨረሻ መዛዘሚ ሃበና እሞ ብኣ ክንዓፁ። Thank you። ሕራይ፣ ፅቡቕ። እዚ ብኣውራጃ ሰራየ ዝግበር ዘሎ ብፃዕቂ ይሓዝዎ ስጋብ ነርክቦም ማለት እዩ። ምናልባት ናብ በይኖም ደርቢ ናይ ስራሕ ኣይኮነን። ብፃዕቂ ይሓዝዎ ህዝቢ ኣብ ዓዲ ዘሎ ክነንቅሕ ኣለና። ኣብ ዓዲ ዘሎ ህዝቢ ስልጣኑ ክፈልጥ ኣለዎ። ባህሉ ተደምሲሱ ዘሎ፣ ባህሉ ወሪድዎ ዘሎ ዕንወት ናይ ብሓቂ ብዝግባእ ትንታነ ክፈልጦ ክኽእል ኣለዎ። ብርቀት፣ ምክንያቱ እቲ ህዝብና ሲ ብገርሂ ፖለቲካ እዩ ዝሪኦ እቲ ኩነታት። ብፅፈት ዝኸይድ ዘሎ ክነረድኦ ይግባእ እዩ ነቲ ህዝቢ እሞ፣ ነዚ ምርዳእ ማለት እቲ ፅባሕ ንግሆ ኣብ ዓዲ ዕንቅፋት ኮይኑ ክፀንሐካ ዝኽእል ኣተሓሳስባ ፀሪግካዮ ምፅናሕ ማለት ስለ ዝኾነ፣ ከም ቀንዲ እቶም ተረዳዲእና ዘለና ሲ ኣብ ስራሕ እንታይ ንገብር ኣለና ትብል እንድያ እታ ናይ ሓው ሓይለኣብ። ናይ ብሓቂ ንሱ እዩ። ካብቶም ክንሰርሖም ዘለና ኣብ ዓዲ ዘሎ ህዝቢ ምንቃሕ ቀዳማይ ነገር እዩ። እተን ካልእ ፈነወታት ዝገብራ መለስ ኣይብለንን ካብ ህግደፍ። ክስቶ ተኣሲሩ፣ ክስቶ ተፈቲሑ ዝብል እዩ። እዚ ከዓ ህዝቢ ልዕለኻ ዝፈልጦ እዩ። ነጋሪ ድዩ። ህዝቢ ዋንነት ሂብካ ከተተስኦ። ዋና መሬት ምዃኑ፣ ዋና ባይቶን ሕግን ምዃኑ፣ ህዝባዊ ስልጣኑ ከም ዝተመንጠለ፣ ደቁ ክምለስዎ እንተኮይኖም እንታይ ከም ዘድልዮ፣ ምስ ትግራይ ዘለዎ ርክብ እንታይ እዩ፣ ቀርኒ ኣፍሪቃ ፖለቲካ ዝበሃል ደረጃ ዓለም እንታይ እዩ ዝንበብ፣ እዚ ነቲ ህዝቢ ክነረድኦ ክንክእል ኣለና። እዚ ተፈሊጡ ናይ ግድን ብስምዒት ምሳኻ ክተሰልፎ ኢኻ፣ ክተሓባበረካ እዩ። ብውሑድስ ኣብ ቅድመኻ ጠጠው ኢሉ ዝኸትረካ እውን ኣይከውንን እዩ ማለት እዩ እሞ፣ ሓደ ካብቲ ክግበር ዘለዎ ስለ ዝኾነ፣ ናእዳ ወሲኽና ብፃዕቂ ግን ክሰርሕዎ ንሕና እውን ክነርክቦም ምዃንና እዚኣ ሓንቲ ፅብቕቲ እያ። ብሓፈሻ ናይ ትግራይ ግን ብድሕረይ እውን ገሊፅኩም ክትኮኑ ትኽእሉ ኢኹም። ካብ ኣበጋግስኡ ስጋብ ሕጂ ነዊሕ ትንታነ ዘድልዮ እኳ እንተኾነ ኣብዚ ሕጂ ዘሎ ናይ ለንቀነ ግን፣ ንፈታዊ ፀባ ዘስተየ ንፀላእ ከዓ በቃ ሕቑ ከርቲምዎ ዘሎ መድረኽ ኢና በፂሕና። ኣብዚ ክንበፅሕ ከለና ንጠራጠር ግን ኣይነበረን። ኣብዚ ንክንበፅሕ ሲ ጥርጣረ ኣይነበረናን። ናብ ሙሉእ ዓወት ክንበፅሕ ምዃንና ከዓ ሕጂ ኣይንጠራጠርን ኢና ማለት። ትግራይ ናዚ ሕጂ ተርእየና ዘላ ዓበይቲ ደምሳሲ ወፍርታት ከም ትበፅሖ ጥርጣረ ኣይነበረን። ናብ ሙሉእ ዓወት ክትመፅእ ከለኻ ከዓ፣ ክትመፅእ ምዃና ከዓ ብተመሳሳሊ ጥርጣረ ሕጂ እውን የብልና። ነዚ ርዱእ ክኸውን ክኽእል ኣለዎ። እቶም ዝኽፈሉ ዋጋ እዮም ክስታይ ዝኾኑ። እቲ ታክቲክ ናይቲ ኲናት በብእዋኑ ክግለፅ ፀኒሑ ምርብራብ ምንባሩ ማለት እዩ። ምስ ሓይልኻ ናብቲ ተብል ናብቲ ተብል ልዕሊ ኩሉ እቲ ደባይ ተዋጋእ ዝበሃል ካብ ህወሓት ላዕሊ ዝፈልጦ የለን። 17 ዓመት ታክቲክ ናይቲ ቃልሱ ደባይ ተዋጋእ እዩ። ድፋዕ ኩዒትካ መዝገብ ሒዝካ ኣይኮነን። ንሱ ናቱ ብልጫ ኣለዎ። ከምኡ ክትገብር ዝግድደካ ኩነታት እውን ኣሎ። ካልእ ሲስተም እዩ። ከም ኣመራርፃ ናይቲ ስልቲ ኩናት ግን ህወሓት ብደባይ ዝፍለጥ ናይ ደባይ ንጉስ እዩ። ኣብ ደባይ መፂኡ ከምዚ ግበር ከምዚ ግበር ዝብሎ የለን። ልዕሊ ዝኾነ ሓይሊ እቲ ቀርኒ ኣፍሪቃ ዘሎ ነቲ ደባይ ዝፈልጦ ንሱ እዩ። ሕጂ ኣብዚ ኩነታት ዝተጠቀመላ ከዓ ንዓ እያ። እታ ዝኸበደት ናይዚ ግዜ እዚ እንታይ እያ? ከበባ እያ። ከበባ ካብ ኩሉ ማሕበራዊ መሳለጥያን ካብ ደገፋትን ካብ ካልእን ማለት እዩ። ካብ ኩሉ ዋላ ማይ ሲ ኣብ ትግራይ እንተልያ ጥራሕ ኢኻ ክትሰቲ። እዛ ማይ ናይ ሰብ ተድሊ ኣብ ትግራይ እንተልያ እምበር ካብ ካልእ እታ ማይ እውን ኣይትመፀካን እያ። እቲ ካልእ ምግደፎ ክሳብ ክንድዚ እቲ ከበባ ኸይዱ። ሕጂ እቲ ከቢድ ኣብ ታሪክ ከቢድ ናይ ዓድዋ ኩናት ክትብል ትኽእል፣ ናይ ጉራዕ ክትብል፣ ኪኖ ሓሊፍካ ናይ ደርጊ ዝነበረ እውን ክተምፅኦ ትኽእል። እቲ ዝኸፍአ ዝበሃል ኣብ ታሪክና ርኢናዮ ዘይንፈልጥ ዘጋጠመ ኩነታት እዩ። ሓደ ዝፈልጠካ ኣብ ሜዳ ምሳኻ ዝመፀ ፅቡቅ ጌርካ ትፋለጥ ውድብ እዩ ኣንፃርካ መፂኡ ዘሎ፣ ውሽጥኻ ዝፈልጠካ ኣሎ ዝበሃል ዞባዊ ሓይሊ ኣሰሊፉ መፂካ ኣሎ፣ ኣኽቢብካ እውን ኣሎ ማለት እዩ። እሞ ከዓኒ ብደረጃ ሃገር ቆየምካ ናይ ሃገራዊ መሓውራት ከይተኸልካ ከለኻ ገና ኣካል ናይ ሓንቲ ፀላኢትካ ዝኾነት ሃገር ኮንካ እንዳኸድካ ከለኻ እንድሕር ኣብቲ ትንተና ኣቲኻ ኣብ ታሪኽና እዚ ናይ ኣሽሓት ዓመት ታሪኽና ከምዚ ዓይነት ከቢድ ኩነታት ኣጋጢሙ ይፈልጥ ኣብ ታሪኽና ማለት። ሕጂ እቲ ታክቲክ ናይቲ ኩናት ናቶም ምዃኑ እቲ ናይ ደባይ ከም ሓደ ብልጫ ፀኒሕዎም እዩ ከም ተመክሮ። ልዕሊ ኩሉ ግን ፅንዓት ህዝቢ ትግራይ እዩ ተራእዩ። ሕራነ ህዝቢ ትግራይ ልዕሊ ኩሉ ክንኮርዓሉ ዘለና ከዓ ናይቲ መዘነና ናይዚ ወለዶ እዚ ከላ እዚ ወለዶ እዚ ተስፋ ይብሉን። ንሽጋራ ከም ሸጥዋ ሃገር እዮም ዝብሉ ሓጂ ፍላጎት ዝብሉ። እሶም ዳና ሃገር ስን ሽጋራ ምሸጥኩም ኣብሉ ካሲ ኢልካ እየ ተወርዚለ ጀባይ። እዚ ወለዶ እዚ ግን ማዕረ ክንደይ ጅግና ምዃኑ ዘርኣየ እዩ። በቲ መዘናና ሲ ንሕና እውን ክንኮርዕ ዘለና እቲ መዘናና ኣብ ትግራይ ዘሎ ማለት። ኣነ እዚ ኩዕሶ ክሪኡ ከለዉ በዓል መቐለ ገለሲ የሓቂ ሓሽ ናይ ብሓቂ ስክፍታ ነይሩ። ብኩዕሶ ክበኣሱ ከለዉ ብፍላይ ዝሓለፈ ዓመት ገለስ ሽዑ ንፅሕፎ ነቐፌታታት እውን ነይሩ። ኣንታ ናይ ብልቦም ይርእይዎ ኣለዉ ድዮም ተኮይናታት ተጉያ ዘየላ እምበር እታ ተኹሲ መዓስ ምዃና ኢኻ ዘይትፈልጣ እምበር ውዱእ ነይሩ እቲ ኩነታት። ሕጂ ብኩዕሶ ክዋጠጡ ከለዉ ዝመፅእ ዘሎ ትግራይ ይርድኦም ኣለዉ ድዮም ሰብ ይብል ነይረ ማለት እዩ። ግን ክትሪኦ ከለኻ ናይ ብሓቂ ድልውነት ናይቲ መንእሰይ ዘገርም እዩ ማለት። ኣማራፂ እኳ ዋላ እንተዘይሃለዎ ዋላ ባይቶ ተፀንሐ ይቐትልዎ ኣለዉ፣ ኣብ ዓዲ ተፀንሐ ይቐትልዎ ኣለዉ። ኣማራፂ ይብሉን። ወፊርካ ከተድምዕ ዶ ይትሕቶ? ወፊሩ ከድምዕ ስለ ዝኸኣለ ትግራዋይ ብምዃኑ ጥራሕ ወዲ ሃፀይ ዮሃንስ ብምዃኑ ወዲ ኣላ ምዃኑ ሓድሽ ኣይኮነን። ተጋሩ ንፈልጦ እዩ። ዋላ ብስራሕ መፂኦም ኣብ ዝኾነ ዓዲ ሓደ ትግራዋይ ሲ መግለፂ ትግራውነት ጌርካ ክትወስዶ ትኽእል። ጅግና ሰሪሑ ዝነብር ፃዕራም ኣብ ካልእ ዓዲ መፂኦ ኣለኹ ኢሉ ዘይስኩን ዘይደንን ተባዕ እዚ ትግራዋይ። ሕጂ ከምዚ ዓይነት ህዝቢ ኮስኪስካን ኣኪብካን ክትሃንፆ ከለካ ደርማስ ሓይሊ ኢኻ ትፈጥር። ጀነራላት ከዓ ሰሪሖም። እቲ ዝዓበየ ሕጂ ፖለቲካዊ መሪሕነት ወይ ዲፕሎማሲ ይኮነን ትግራይ ኣድሕንዎ፣ ተጋደልቲ እዮም ኣድሒኖማ ትግራይ። ዘድሕንዋ ዘለዉ ስቲል እውን ተዋጋእቲ መንነተይ ህዝበይ ኣይምብርከኽን እየ ዝብሉ ተጋደልቲ ናይ ኩናት ምኩራትን ደቂ ህዝብን ተጋደልቲ እምበር ፖለቲካዊ ኣተሓሳስባ እውን ኣይኮነን። እዚ ተደሚሩ እቲ ክስገር ዘይክእል ዝመስል ነገር ናብዚ ደረጃ ዝብፅሕዎ መን ይፈልጦ? ነዚ ኣብዚ ክበፅሕ ተልካ ግን ከም ኣኮለ ግዛይ ዝመሰለ ሰብ ከም ሰራይ ዝመሰለ ሰብ ይፈልጦ። ክትስዕር ከም ትኽእል ዱድ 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 ናይ ፀላእ ትርጉም ከም ዘይብሉ ናይ ኣምሓራ ፈኸራ ንዕኡ ዝመስል ስኢልካ ደንቢያዊ ኣተሓሳስባታት ጁጅ ማጁጅ ዓፊሩ ዝጠፍእ ምዃኑ ናይ ዓረብ ፈርዓ ዓፊሩ ዝተርፍ ምዃኑ እዚ እቲ ህድእ ኢሉ ዝሓስብ ህዝቢ ጥራሕ ይፈልጦ። ዋጋ ግን ትኸፍል። ብሰንኪ መን ዋጋ ከፊሎም? ብሰንኪ ዋላ ብሓሳብን ብዕላማን ዘይናህና ተኾኑ ብሰንኪ እቲ ትግርኛ ዝዛረብ ዘሎ ህዝቢ እዩ ህዝቢ ትግራይ ዝደሚ ዘሎ። ነፋሪት ናይ ኢትዮጵያ መፅያ ክትቀትሎም ትኽእል እያ። ብሰንኪና እዩ፣ ብሰንኪ ህግደፍ እዩ። ከይድኪ ቅተሉ እዮም እያ ተባሂላ። ኣምሓሩ ክሰርቁ ክእሉ እዮም፣ ህግደፍ ይስረቑ ኢሉ። ክቐትሉ ክእሉ እዮም፣ ህግደፍ ይቕተሉ ኢልዎ። ኣጆኻ ኢሉ ቅተል ኢሉ በትሪ ዝህብ ዘሎ ህግደፍ እዩ። ትግርኛ ዝዛረብ ሰብ ኩናት ሕድሕድ እዩ ክገርመኩም ብተዘዋዋሪ መንገዲ። ብሓደ ቋንቋና ብመንነትና ጥራይ ዘይኮነ ዋላ ብዓዲ ተኸድካ እውን ኩናት ሕድሕድ። ውሕዳት ሰባት ኣይኮኑን ኣብቲ ህግደፍ ዘለዉ ካብ ውሽጢ ትግራይ ዝብሉ ክልተ ሰለስተ ወሰንቲ ሰባት ክህልዉ ክእሉ እዮም። ልዕሊ ኢሳያስ ከዓ ወሳኒ የለን። ግደፍ ተበልዎም ገድፉ፣ ተኩስ ተበሎም ተኩሱ። ኢሳያስ ውድብ ማለት ኢሳያስ፣ ህግደፍ ማለት ኢሳያስ እዩ። ንበይኑ እሱ እዩ። ካብ ኢሳያስ ንላዕሊ እቲ ውሽጢ ትግራይ ዝውለድ ሰብ የለን። ምናልባት እቲ ኣቦኡ እንድዒ ሓንሳብ ተንቤን ወስድዎ ሓንሳብ ገለ ወስድዎ ይፍለጥ እምበር ኣዲኡ ዓድዋ እያ። ኣቦኡ እውን ብተንቤን ይፍለጥ ስጋብ ሕጂ። እቲ ካልእ ጥርጣረታት ገሊኡ ዓረብ ይብሎ ገሊኡ ኣምሓራ ይብሎ ገዲፍካ ጥርጣረ ገዲፍካ። ሕጂስ ክሳብ ኩናት ሕድሕድ ዝኸደ ዓይነት እውን ንህዝቢ ትግራይ ዘጥፍኦ እዚ ኩሉ ኣደራዕ ዘውርድ ዘሎ ኣምሓራይ ኣይኮነን፣ ዓቕሚ የብሉን ኣምሓራይ። ቀደም ኣዲስ ኣበባ ኣትዮም ሃለዉ ሰራዊት ትግራይ ቀደም። ንስኻ ኢኻ ተጥፍኦ ዘለኻ። እቲ ትግርኛ ዝዛረብ ህዝቢ ገዛእ ብሄሩ፣ እታ ሓንቲ ንዕኡ ትመስል ብሄር ኣብዚ መሬት ከጥፍእ ኢሉስ ዝሰርሕ ዘሎ ህዝቢ ዝደንቆረ ፍጡር ኣብዛ መሬት። እቲ ዝደንቆረ ነታ ሓንቲ ንዕኡ ትመስል ብሄር ይትረፍ ኣብ ጎንና ኮይናስ ናይጀርያ እንተትህሉ እውን ከይድና ክንዘርየላ እዩ ዝግባእ። ፖለቲካ ዓለም ንሱ እዩ። ይትረፍ ብሄራዊ ናትካ ኣካል ዝኾነ ብሰልፊ ናህካ ኢኻ ክትድግፍ ትኸይድ። ሕብረ ብሄራዊ ዝበሃሉ ሰልፍታት ይብገሱ ተልዮም እቶም ዓበይቲ ሓይልታት ነዚ ዝመስሉ ከይዶም ዕጥቅን ስንቅን ይህብዎም። ኮሙኒዝም ዲኻ ሶሻሊዝም ዲኻ ዋላ ካልእ ካልእ ክትብሎ ድላይካ ሽንኩ እታ ሰልፊ እቶም ንዓ ዝመስሉ ዓበይቲ ሰልፍታት መፂኦም እዮም ዝሕግዝዋ ኣብ ዓለም። ብሄሮም እንተኮይኑ እሞ የለኻ ንብሄሮም እሞ መፂኦም ንብሄርካ ኣሕሊፉ ዝህብ የለና። ንመጀመርታ ግዜ ተርእዮ እዩ እቲ ንዕኡ ዝመስል ብሄር ከጥፍእ ዝሰርሕ ኣብ ታሪክ ንሪኦ ዘለና እቲ ዘሕፍር ዘሕንቕ ህዝቢ እኳ ኣይኮነን። ህዝቡ ግን ግዳይ ኮይኑ እዩ ትእምኑ። እቲ ህዝቢ ዘሎ ግዳይ ዝኾነ እዩ። ሃንደስቲ ናይቲ ጉዳይ ግን እቶም ዝተፀለሉ ሰባት ክንብሎም ንኽእል። ሕጂ ኣብ ከምዚ ኩነታት ብታሪክ መለክዒ ክንሪኦ ተኮይንና ኣበይ ኣላ ትግራይ እንተልካኒ ዳርጋ ከምዚ ናይ በዓል 88 ደርጊ ክገማገም ከለና ውድቀቱ ወይ ናብ 90 እንተሰሲዕና 90 ክንብሎ ንኽእል፣ ብግቡእ እንተተርጒምናዮ ከዓ 88 ክንብሎ ንኽእል። ኣብ ከምዚ ኩነታት እዩ ዘሎ ሕጂ ናይ ውሽጢ ትግራይ ማለት። ዓበይቲ ብፖለቲካ፣ ብወተሃደራዊ ዓቕሚ፣ ብኩሉ ብቆጠባዊ ዓይኒ ሕቆ ፀላኢ ዝሰብሩ ስጉምትታት እዮም ሕጂ ዝውሰዱ ዘለዉ። ሕቆ ዝሰብርዎ እዮም። ክንድዚ ዝኸውን ሰራዊት ኣብ ክልተ ሰለስተ መዓልቲ እሞ መንግስቲ እየ ተባሂሉ ኩሉ ቀረብ ዘለዎ ተደጋጊፉ ዝመፅእ እንድሕር ትማርኾ ኮንካ ካላስ እቲ ስዕረት ኣብዚ ኣብቂዑ ማለት እዩ። ሞራል የለን፣ ኩሉ ነገር የብሉን፣ ዝጭበጥ ዕላማ የብሉን፣ ውዱቕ ሰራዊት እዩ ማለት እዩ። ሓንቲ የብሉን። ናይ ዝበዝሐ ኣይኮነን። ወፍሪ ኣሉላ ተባሂሉ ዘሎ ንክብሪ ኣሉላ ብዝግባእ ዝገለፀ ክብሎ ትኽእል። ምስ ክብሪ ኣሉላ ዝኸይድ ዓወታት ይሓፍስ ኣሎ። ስቓይ ህዝቢ ትግራይ ግን ማዕረ ማዕርኡ ፈራሕ ሰብ ሲቪል እዩ ዝቐትል። ኣቦይን ኣደይን ካይቀተሉ ኢልካስ ኢድካ ክትጣመር። ዓዲግራት እኮ ተታሒዙ እዩ። ከምቲ ዝሰማዕናዮ ግን ደብዳብ ናብ ሲቪል ህዝብን ገለመለን ስለ ዝበዝሐ ከዓ ወፂኦም። መመኽነይታ ከይረክብ ስርዓት ማለት እዩ። ናብኦም እየ ዝትኩሶ ዘለኹ እናበለ ህዝቢ መታን ከየጥፍእ መመኽነይታ ንክትከልኦ ትወፅእ። ካልእ ወተሃደራዊ ስትራተጂታት እውን ትጥቀም። እቲ ዝጥቀምዎ ዘለዉ ታክቲክ እቲ ውሕስነት ኮይንዎ ዘሎ። ሕጂ ብሓፈሻ እንታይ ኢና ንብል? ህዝቢ ናይ ብሓቂ ከቢድ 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 የብል ኣሎ። ናይቶም መንእሰያት ምናልባት እዚ ንዛረቦ ዘለና ኣይበፅሖምን ክኸውን ይኽእል እዩ። ብኻልእ መገዲ ግን ክበፅሖም ይኽእል እዩ። ኣብ ዝኾነ ቦታ ይዝረብ ስለ ዘሎ መንእሰይሲ እንታይ ክትገብር ኣብ ዓዲ ፀኒሕካ? ኣነ እዚ ይገርመኒ። ብባሕሪ ክኸይድ ፀንሐ ጥሒሉ ተሰሚዕና ሕጂ ብቐዳማይ ኣየመኻኽዐን እዩ። ደሓን ፈኸራ ከይመስል ማለት እዩ። እምበር ብፆቶም ኣብ ሜዳ ከለዉ ኣሕዋቶም ንሜዳ እንዳተሰለፉ ናብ ካልእ ዓዲ እንጀራ ክኸዱ ሎሚ ኣብ ምተገበአ። ግን ካብኡ ዝገደደ ኸዓ ኣብ ቅርዓት ዓዱ ኸዓ ዝቕተል መንእሰይ ኣሎ። ናይ ምንታይ ክሳራ ይበሃል? ኣብ ኲናት 1000 እንተሰዊእኻ ኣብ ዓዲ 50 እንተተቐቲሎምኻ እቶም 50 እዮም ክሳራ፣ እቶም 1000 ኣይኮኑን። እቶም 1000 ዕላማ እዩ። ብቁፅሪ 1000 ይበዝሕ፣ 1000 ግን ክሳራ ኣይኮነን። 50 እዩ ክሳራ። ኣብቲ ብዓዲ ዝተረሸነ እንታይ ክትገብር ተረሸንካ? ኣብ ቅድሚ ዲኻ ክትርሸን ኢልካ ስቕ ኢልካ ትፀንሕ? ከመይ ጌርካ ዓቕሊ ጌርካ ፀኒሕካ? ነታ ጓል ዓድኻ ክጋሰስዋ ትሪኦም ምሽ ነርካ? ሽማግለታት ይርሸኑ ትርኢ። ኩሉ ዘይንቡር ነገር ስቕ ኢልካ እንታይ ክትገብር ኣብኡ ፀኒሕካ? ኣነ ገርመኒ ናይዞም ከምዚኦም መናእሰይ። ስለዚ ሕሱር ሞት ኣይትሙት። ንኸይትመውት ከማንስ ናብቲ ሜዳ ውፃእ እየ ዝብላ። ሞት ከማን ኣብኡ ይሓይሽ። ኣብኡ ፅላል ትረክብ ኢኻ። ኲናት ንኹሉ ይኮነን ብሓደ መዓልቲ ዝወስዶ። ኣብ ዓዲ ተፀኒሕካ ግን ብሓደ መዓልቲ ገይፎም እዮም ዘጥፍኡኻ ዘለዉ። ሕጂ እቲ መንእሰይ ብኸምዚ ክኸይድ ክኽእል ኣለዎ። ኣብቲ ህዝቢ ዝወርድ ዘሎ ስቓይ ነቲ ክንሪኦ እውን ሕልናና ስለ ዘየፍቅደልና ኣይንዛረበሉን ኣይንዝርግሖን እውን ዘለና እሱ እዩ። ዘይዝርግሖ ኣነ በዚ ነብሰይሲ ንሕልናይ እውን ኣየፍቅደለይን። ይትረፍ ክገልፆ ከምዚ ክግበር ኣይግባእን እዩ ገለመለ። ዓቕሊ የብለይን ክሪኦ ዝኾነ ነገር እውን ሕልናይ እውን ኣየፍቅደለይን ክሪኦ። ክሸር ክብሎ ይደሊ ገለ ይደሊ ፍፁም። እቲ ስቓይ ስለ ዘይብለና ከይመስለክ ሰብ ማለት ኪነው ደረት ስለ ዝሓለፈ ነዚ ምዝርጋሕ ኣይኮነን። ነዚ ዝግብኦ ክትብሎ ትኽእል ኢኻ። ንዝግብኦ ኣብቲ ዓለም ዘሎ ኣካል እታ ረሳሕ ዓለም ማለት እዩ። ረሳሕ ህዝቢ ትግራይ በዚ መገዲ ክፈልጥ ኣለዎ። ህዝቢ ትግራይ እስራኤል ንዓለም ጡፍ ምስ በላ እዮም ኣብ ደረጃ እዚ በፂሖም። ትግራይ ንዓለም ጡፍ ጥራሕ ክትብለላ ዘለዋ ዓለም እዚኣ እያ። ሕጊ ዓሳ እያ። ሕጂ ብዝኾነ ኮይኑ ግን ናብቲ ዝምልከቶ ኣካል ክትቦ ትኽእል ኢኻ። ኣብዚ ፌስቡክ ግን ደሓን እቲ ዝወርድ ዘሎ መከራ ኣብ ከብድኻ ምግባር ዝሓሽ ክትውሕጦ ጥራሕ ዘለካ። ጥራሕ ዓፀፌታ ክፍደ ክኽእል ኣለዎ። ጥራሕ ዓፀፌታ ክትፈድዮ ኣለካ እምበር ዋይ ዝገብርዎም ዘለዉ ኢልካ ኣዴታትና ደም እንዳነብዓ ከለዋ ናብዝን ናብትን ምባል ብወገነይ እውን ቅቡል ኣይኮነን ማለት እዩ። እዚ ኮይኑ ዓወት ህዝቢ ትግራይ ናይ ግድን እዩ። ንሕና ከም ኮለግዛ ይኹን ከም ሰራየ ዝወሰድናዮ መርገፂ እውን ህዝቢ ትግራይ ይበዝሕ፣ ህዝቢ ትግራይ ሓይሊ ኣለዎ ገለ ተባሂሉ ይኮን። ቅድሚ ኩሉ ዝመፅእ ሓቅን መትከልን ስለ ዝኾነ ነቲ ሓቅን መትከልን ኢልና ዝወሰድናዮ መርገፂ ከዓ ጅግና ህዝቢ ትግራይ ሲ ኣየሕፈረናን። ንዓና እውን ንዕኡ ኮሪዑስ ንዓና እውን ይኩርዕና። እቲ ዓደቦና ዝወሰዶ ህዝብና ዝወሰዶ መርገፂታት ኣኹሪዕና እዩ። እቶም ምስ ኣምሓራይ መርገፂ ዝወሰዱ ሓፊሮም እዮም። ኮራት ሙሉእ ተኣኪቡ ናሃለ ጁጅ ማጁጅ መውዓሊ ሃመማ ኮይኑ እንታይ ይብሉ ኣለዉ ሕጂ? ምስዚኣቶም ኮሸምሸምሉ ነይሮም ባንዴራ ኣልዒሎም ሓፊሮም። ብዝሒ ሰብ ሪኦም ነዚኦም እንታይ ክትገብሮም እንታይ ክትገብሮም ትግራይ ክዕወት እዮም ዝኾኑ። ስለዚ ያ ኩዕሶ እግሪ ኮይኑ ኩዕሶ እግሪ መን እዩ ፅቡቅ ኩዕሶ ዝፃወት ሪኢኻ ኢኻ ትድግፍ። ክስዕር ይኸውን ኢልካ ኢኻ ገንዘብ ተትሕዝ ማለት ብሕልና ብሓቂ መሚኻ ኣይኮነን። ሕጂ ንዓና እውን ዘኹርዓና እቲ ፅንዓት ናይ ትግራይ ተሳትፎና ግን ክሕይል ኣለዎ። ኣብ ስደት ትግበር እታ ዝገብራ ዘሎ ህዝቢ ትግራይ ንገብራ ኣለና። ሰልፊ እዮም ዝወፁ፣ ሰልፊ ንወፅእ ኣለና። ብገንዘብ እዮም ጠፉ ዘለዉ፣ ብገንዘብ ዓቕሙ ክገብር ኣሎ እቲ መንእሰይ። ብስነ መጎት ስነ ልቦና ምሕላው፣ ሞራል ምዕቃብ፣ ስነ መጎታዊ ቃልሲ ዝግበር ዘሎ እዚ ተወልደ ኣከለጉዛይ ይገብሮ ማዕረ ኣብ ውሽጢ ክንድቲ ትግራይ ተሰሊፋቶ ዘላ ኣከለጉዛይ ክሰለፍ ኣይከኣለትን፣ ክንዱ ሰራየ ክሰለፍ ኣይከኣለን። መንእሰይ ትግራይ ይሰለፍ ዝተፈላለዩ ምኽንያታት ከተምፅእ ትኽእል ኢኻ። እዚኣ ከመይ ጌራ ትፍታሕ ትኽእል? ግብራዊ ተሳትፎ ኣብ መሬት ክብ ዝበለ ተሳትፎ ክህሉ ኣድላይ ስለ ዝኾነ እዚኣ ኩሉ ክሓስበላ ግቡእ። ኣብዚአን ጥራይ ክንሕፀር የብልና። ከመይ ገንዘብ ነዋፅእ፣ ከመይ ሰልፊ ንገብር ዘይታይ ዘይኮነ ከም ቶፒክ ከም ሓደ ናቱ ዘርእሱ ዝኸኣለ ኣርእስቲ ሒዝና ከመይ ጌርና ግብራዊ ተሳትፎ ከነሕይል ከዓ ክረአ ኣለዎ። እቶም ምኽንያታት ግን ኣብ ዘለዎም ኮይኖም ዕፁብ ቦታ ከምዚ ኮይና ኣብ ስደት ተበቲና ፀኒሕና ከምዚ ኮይና ዝብሉ ምኽንያታት ኮይኖም ነዚኦም ጥሒስካ ክግበር ዝከኣል ኣሎ ነገር ተኾይኑ እዚ እውን ክሕሰበሉ ክኽእል ኣለዎ። ብሓፈሻ ግን ኣብዚ ኢና በፂሕና ዘለና። ዓወት ትግራይ ዓወትና እዩ። ነቶም ዓያሹ እውን ሽሕ ግዜ ደጊምናሎም ኢና እምበር ዓወት ትግራይ ውሕስነት ሃገርነት ኤርትራ እውን ኤርትራ ትበሃል ሃገር ናይ ብሓቂ ኢሉ ዝዛረብ ሰብ ኣሎ ተኮይኑ እቲ ሃገር ከም ገይራ ትቕፅል፣ እቲ ካርታ ኣማን እቲ ካርታ ክቕፅል ተኮይኑ ከም ሃገር ነፃነት ኣለኒ ትብል ሃገር ኮይና እንድሕር ክትቅፅል ኮይና ውሕስነታ ኣብ ትግራይ እዩ። ምስ ኣምሓራይ ሒዝካ ኣይኮነን። ኣምሓራይ ሓይሊ ተሂብካዮ ተመሊሱ ክበልዓካ። ስለዚ ኣምሓራይ ናቱ ፖለቲካዊ ሓይሊ ኣብ ኢትዮጵያ ዝተደረተ ይኸውን ዘለዎ። እዚ ከዓኒ ውሕስነት ንሃገርነት ኤርትራ እዩ። እዚ ክትገብር ትግራይ ደው ክብል ኣለዎ ከምታ ዝፀንሖ ማለት እዩ። ሓይሉ ክዕቀብ ኣለዎ። እዚኣ እያ ካልኩሌሽን። ነታ ሃገር እውን ዝደልይዋ ሰባት ኣለዉ ተኮይኖም ብካርታ ማለት ትዕሽነቶም ደረት የብሉ። ብዓድ ኣቦና ክንሪኦ ከለና ግን መንነታዊ፣ ቆጠባዊ፣ ዋላ ሰላም በሎ ገለመለ በሎ ኣዝዩ ረብሓና እዚ እዩ። እዚ ዕላማ ራእሲ ተሰማ፣ ዕላማ ራእሲ ተሰማ። ትግራይ ትግርኛ ሕጂ ኣብ ዘይ ሰዓቱ ይዛረብሉ ገሊኦም፣ ገሊኦም ይበጃጅልዎ፣ ገሊኦም የቆማጥዕዎ ኮይኑ እምበር ዕላማ ኣቦና እዩ። ከመይ ጌርካ ትገብሮ እዩ? ህዝቢ ትግራይ ኮፍ ኣቢልካ ሓቲትካዮ ዲኻ? ንሪፈረንደም ኣዛሪብካዮ ዲኻ? ንህዝቢ ኣከለጉዛይ ኣዛሪብካዮ ዲኻ? ቅድሚኡ ናይ ንቕሓት መደባት ፈኒኻ ዲኻ? ኣንቂሕካዮ፣ ናብ መንነቱ መሊስካዮ ዲኻ? ህዝቢ ኣረዲኻዮ ዲኻ? ተፃባእቲ ዝበሃሉ ሓይልታት ከመይ ከመይ ዘሎ ትቃወሞ? ኩሉ ነዚ ሓሊኻ ዲኻ ትዛረብ ዘለኻ? ዋላ ይበሃል ነይሩ ኢልካ ኢኻ ትደግሞ ዘለኻ? ህዝቢ ትግራይን ንሕናን ሓደ ህዝቢ ሓደ ብሄርና ክትብል መድረኽ ኣይሓትትን እዩ፣ ቀሊል እዩ። ነዞም ከምዚኦም ዝኣመሰሉ ፖለቲካዊ ጉዳያት ንክትገብር ግን እንታይ ሒዝካ ኢኻ ከምኡ ትብል ዘለኻ? ኣበየናይ ኮንካ? ዋላ ህወሓት እውን ከም መሪሕ ወይ ሰራዊት ትግራይ ወይ ከዓ ፖለቲካዊ ክፍሊ ናቱ ንብሎ መንግስቲ ትግራይ ናበይ ምዃኑ ዝፍለጥ ነገር የለን። ምክንያቱ ትግራይ ሃገር ክገብራ እንተ ኢሉ ዓለም ኣንፃሩ ጠጠው ናይ ምባል ተኽእሎታት እዩ ዝረአ ዘሎ ማለት። ምክንያቱ ኢትዮጵያ ክትፈርስ የብላን፣ ግን ብመን ትመራሕ? ስለዚ ኢትዮጵያ ኣየፍርሳን እንተ ኢሉ ነቲ ሰራዊት ትግራይ ደገፋት ክረክብ ተኽእሎ ኣለዎ ካብ ዓለም ማለት። ሕጂ ስልታዊ ካይዳ ከይ ስለ ዘለዎ ንሱ እውን ንኣዲስ ኣበባ ደሓን ክንምለስና ፀገም ዘለዎ ኣይኮነን፣ ንሕና ጥራይ እቲ ሕጋዊ ስርዓት ክትከል ኣለዎ ዝብል ክኸይድ ይኽእል እዩ። እቲ ስልታዊ ፀወታ ማለት። ሕጂ ገና ኣብቲ ፖለቲካዊ መርገፂ ናይ ትግራይ ኣቲኻ ቆምጣዕጣዕ ክተብል የብልካ። ንስኻ ትገብሮ እንታይ ኢኻ? ትግራይ ኣጆኺ ክትብል ኣለካ፣ ክሳተፍ ኣለካ፣ ዓወት እዩ። ትግራይ ኣበይ ትቕፅል ብዘየገድስ። ትግራይ ንዓና ዝሓዘ ትግራይ ድያ? ትግራይ ኣብ ኢትዮጵያ ድያ? ሓው ኣብርሃ፣ ሶሪ፣ ባተሪ ክስታይ ረሲንኒ ኣሎ እሞ ደሓን ቀጽሉ እስኹም። ምናልባሽ ድሕር ተመሊሰ ግን ተዘይተመሊሰ እምበር ኣነ እኳ ኣንዊሐየ እንዴ። ሕጂ ደሓን ቅድሚ ምውራድካ ነዚ ተሳታፊ ኣመስጊንካ ክትውዕል። እወ፣ ናይ መጨረሻ ኣመስጊንካ ወይ ክትብሎ ዝግበአካ ሕፅር ኣቢልካ ሂብካ። ይቕሬታ ከጉርፈካ፣ ኣነ ኦረዲ ወዲአ ዓንተወይ፣ ግን ሓፈሻዊ፣ ክቡራት ሰማዕትና፣ ንሕና ፈሊጥና ኣይኮናን ነቲ ኣብዚ ንዘራረበሉ ዘለና። ናይ ኢሂን ምሂን ምበሃል መደብ ስለ ዝኾነ፣ ናይ ምስማዕ፣ ናይ ሓቢርካ ምኻድ፣ ሓቢርካ ጸገምካ ምርኣይ ስለ ዝኾነ፣ ነዚ ተሳትፎ እዚ ብዘለና ዓቕሚ፣ ብዘለና ተሓሳስባ ደኣ እምበር ብክእለት ኣይኮናን ንዛረበሉ ምሲና። ጌጋታት ክህልወና ክእል እዩ። እቲ ጌጋታት እውን ከዓ ካብቲ ትህቡና ኮመንቲ ይኹን ሓሳብ ክንመሃር ኢና ማለት እዩ። ብዝኾነ ግን ኣብ ባይታ ዓደቦኹም ዕሰሉ፣ ጉዳይኩም ባዕልኹም ረኣይዎ። ልዕሊኹም ሓላፍነት ክወስደሉ ዝኽእል ሰብ ዋላ ሓደ የለን። ጉዳይና፣ ነዚ ክንዛረቦ ዘምሰና ጽን ኢልኩም ብምስማዕኩም ከዓ ምስጋና የቕርበልኩም። ብዝተኻእለ ግን እታ ሓንትን ኣማራፅን ከም መቃለሲ ባይታ ወሲድናያ ዘለና፣ ነትፈልጦን ነተኽብሮን ሰብ ወይ ከዓ ነቲ ንዓኻ ዝመስል ካብቲ መበገሲ ገዛኻ ካብ ማይ ቤት ናብ ዓዲ፣ ካብ ዓዲ ናብ ወረዳ፣ ካብ ኣውራጃ ናብ ሃገር ተሰሪዑ ብዝኸይድ ኣገባብ ኣቀላልሳ ናይዚ ኩሉ ዝነበረ ውፅኢታት ስለ ዝገምገምናዮ፣ ገምጋም ናይዚ ከዓ ውሽጥና ከነፅሪ ይከኣልናን ስለ ዝኾነ፣ ተሓፂብና ንምፃእ፣ ባይቶ ዓደቦና ከነዕውት፣ ሓሳብ ምስ ኣሕዋትካ ኮንካ ኢሂን ምሂን ተባሂልካ ሽግር ዝፍታሕ እሞኒ፣ ሓደራኹም፣ እዚ ጉዳይ እዚ ኩሉ ሰብ ክዓስሎ ከም ዘለዎ፣ ዓዳምን ተዓዳምን የብሉን። ምኽንያቱ ትርእይዎ ኣለኹም፣ ሓደ ቃልሲ እንድሕር ከሲርካሉ ገምጋም ዘይትገብረሉ ኩነታት የለን። ሕጂ ከዓ ኣብቲ ክኸየድ ዝፀንሐ ገምጋም ክንገብር ይላበወኩም። ብሩኽ ምሸት። ነዚ ዕድመ እዚ ኣቕሪብካ ሎሚ ምሸት ኣብዚ ኢሂን ምሂን ደበሃልካና ሓውና ጸጋይ ከዓ ብሽም ባይቶ ኣኮሎ ጉዛይ ክብሪ ይሃበለይ ንዓይ። ደቂ ሰራይ ኣሕዋተይ እውን እዚ ተሳትፎኹም ኣብዚ ደምሰኹሞ፣ እቲ መንገዲ ከምዚ ይመስል ኣሎ። ገና ክንድንፍዕ ኢና፣ ክንቅጽል ኢና። ካብ ነገራዊ ሓይሊ ናብ ተግበራዊ ሓይሊ ክንቅይሮ ምዃንና ዘእንፍት ጉዳይ ስለ ዝኾነ፣ ኣብዘን ሕጂ ክዛረብ ዝጸንሐ ሓው ኣብርሃ ገብረ፣ ንሕና ካብዚ ናይ ሜድያ ጥራይ ዘይኮነ፣ ኣብቲ ኢድን ጓንትን ኮይና ክንሰርሓሉ እንኽእላ ነገራት ኣተኲርና ኣብ ዕዮ እንተተጸመድና ዝሓሸ ክኸውን እዩ። ብዕቱብ ከዓ ክንደፍኣሉ ኢና። ኣይ ፕሮሚስ፣ እዚ ጉዳይ እዚ ስጋዕ ናይ መጠረሽታ ዋጋ ክንከፍለሉ ኢና። ምኽንያቱ እታ ትኽየድ ዘላ ጉዕዞ ንዋላ ሓደ ሰብ ዘሰክፍ ጉዳይ ኣይኮነን። ኩሉ ሰብ ከዓ ርስትን መበቆልን መበገስን ክብረትን ስለ ዘለዎ ንክብረቱ ክዋደቕ ኣለዎ እየ ዝብል። ብሩኽ ምሸት፣ የቐንየለይ፣ ሰሰናዩ ንዓኹም። ጽቡቕ፣ የቐንየልና። ንሕና እውን ሓይለ ኣብ ሓውና ብጣዕሚ ግዜኻ ንኹሉ ካብ ስራሕ ተኣሽሙ እንዳገበርካ፣ ትማሊ እውን ከምኡ ቢልና ስለ ዝነበርና፣ እቲ ኩነታትካ እውን ስለ ዝረኣኽዎ፣ ናይ ብሓቂ ምስ ኩሉ ግዜኻ ጸቢብካ ኢኻ ኣቢልካና። ብጣዕሚ ምስ ኩሉ ተደራቢ ስራሓት የቐንየልና። እዚ የቐንየልና ክንብል ከለና ንምክብባር ዝኣክል እንተዘይኮይኑ እምበር፣ እዚ ገዛ ናይ ባይቶ ዓደቦ ወይ ቅርዓት ባይቶ ኣኮሎ ጉዛይ ክሳብ ዝኾነ፣ ባይቶ ሰራይን ባይቶ ኣኮሎ ጉዛይን ሓደ መኣዲ እዩ። እሱ ክሳብ ዝኾነ ንሕና ሓቢርና ክንሰርሓሉ እንኽእል መንገዲ ኣበጊስኩሞ ኢኹም ኣሕዋትና ቀዲምኩም። ሕጂ ይኮነን፣ ዝያዳ ግን ምስቲ ዘሎ ኩነታት እንዳተዓንቀፈ ሰንደልደል እንዳበለ ይኸይድ ጸኒሑ። ሕጂ ከዓ ድልዱል ብዝኾነ መንገዲ ኣብ ብዝሒ ዘይኮነ ኣብ ጽፈት ኣሚንና ክንሰርሓሉ ኢና እሞ፣ የቐንየልና ሓይለ ኣብ ሓውና ምሳና ዘምስኻ። ኣብ መጨረሻ ንሕና እውን ኣብርሃ መዛዘሚ ሓሳባት ነቲ ሓሳቡ መሊኡ ክንወርድ ኢና። የቐንየልና ኣብርሃ ከዓ። ኣረ፣ ብሩኽ ምሸት። በቃ፣ ሓዙና፣ ጸልሚት እዩ ዘሎ ብወገነይ፣ ኣይረኣየኩን እዩ ዘሎ። ሕረ፣ ኦኬ። ሕረ፣ ሕረ፣ ሓይለ ኣብ። ቻው በል፣ ሰናይ ምሸት። ብኣና ወገን ዝተረፈ ዘሎ ይመስለኒ፣ ሓንቲ ንሓወይ ምናልባት። ወዳእያ እቲ ሓሳብካ፣ ዛዝማ፣ ድሓን፣ ሽግር የብሉን። ዛዝማ ሕፅር ኣቢልካ ክንውድእ። እወ፣ ዳርጋ ውድእቲ እያ። ስለዚ እቲ ናይ ትግራይ ነገር፣ ክብሪ ሃቦም ነቶም ጀጋኑ፣ ነቶም ሓርበኛታት፣ ብመስዋእቲ ዝሓልፉ ዘለዉ መዛናኹም። ናይ ብሓቂ መስተንክር እውን እዩ ዝስራሕ ዘሎ። ብስነ መጎት ሓይሊ ከይፈተኻ ዝተኣተወ እዩ ማለት እዩ። ብሕጊ ክኸይድ ከሎ ህዝቢ ትግራይ ዋላ ሓንቲ ቀላል እያ እታ መፍትሒ። ባህሉ ቋንቋኡ ዘኽብር ናብ ካልእ ዘይደፋፋእ ህዝቢ እንታይ ትብሎ? ንኢትዮጵያ ዝሃነፀ፣ ኢትዮጵያ ሲ ሓንቲ ከም ገለ ዓይነት መፃወቲ ሃፀያት ዝነበረት፣ ናይ ብሓቂ ትሕተ ቅርፃ ይኹን በተሓሳስባ ይኹን ነቲ ሃገር ሃኒፁ መሰል ዘይነበሮ ህዝቢ መሰል ዝሃበ ህዝቢ ሲ ፍፁም ዘብሎ ዝፍደዮ ኣይኮነን። ግን መጋበርያ ኢሳያስ ዝኾኑ ሓይልታት ኣኪብካ ናብዚ ስነ መጎት ሓይሊ ስለ ዝተመፀ ዘይተሓስበ መስዋእቲ ይኽፈል ኣሎ። እቲ መስዋእቲ ርዱእ ነገር እዩ። ግን ንዓና ዝኽፈል ውግእና ትዋግኣልና ኣላ ትግራይ ማለት። ንሕና ከም ኣከለ ጉዛይ ሕጂ ውግእና ትዋግኣልና ኣለና። ጾሮና ኣይወስዶን እየ ስለ ዝበለት ንመሬት ኣከለ ጉዛይ ኣይወስድን እየ ኢላስ ዋጋ ትኸፍል ትግራይ። መንነተይ ታቦተይ ነፀላይ ስለ ዝበለት ንናይ ሓባር መንነትና ክትብል ውግእና ትዋግኣልና ትግራይ ማለት። ኣምሓራስ ኣብ ጾሮና ካይመፁናስ ኣብ ኣዳውሃ ትኸትረልና ትግራይ። እዚ እዩ ሕጂ እቲ ውግእና እያ ትዋግኣልና ዘላ። ኣብቲ ውግእናስ እንታይ ንገብር ኣለና ንሕና እዩ? ደንጊፀ ሰበይቲ ክትበክሪ እያሲ ገለ ከምዚ ዝበለ ኣብ ኣከለ ጉዛይ ክህሉ ይኽእል እዩ። ሓውና ኢና ንድርብዮ ነገር የብሉ። ኣይትትረፍ ግን ክንብሎ እዩ። ኣይትትረፍ፣ ሃተፍተፍ ግደፍ። እዚ ንእሳያስ እሳያስ ዝጨኑ ኢሉ ድርባይ ሓሳብ ኣየድልን። ኣከለ ጉዛይ ደንጊፅና ኣይኮናን ምስ ትግራይ ዘለና። ንሕና ንትግራይ ከም ሱዳን ኣይኮናን ብጉርብትና ንፈልጦ፣ ወይ ከም የመን ኣይኮነን፣ ወይ ከም ካልእ ዱባይ ኢማራት ኣይኮነን። ምስ ትግራይ ዘለና ነጥቢ ካሊእ ናይ መንነት ጉዳይ። ኣምሓራውነት ንቐርኒ ኣፍሪቃ ክዕብልሎ ይደሊ ኣሎ፣ ኣይነፍቅድን ኢና ንብል ኣለና። መን? እቶም ግእዝ ትግርኛ ንዛረብ እዚ ቋንቋና። እታ ትግራዋይ እንድያ ተሰንብዶ፣ ትግራዋይ ተልካ ካልእ እንደ ዝመስሎ ዘሎ። ሕጂ ፀሊኡ ትግራዋይ፣ እታ ትግራዋይ ኣይትበለን እንተኮይኑ ግን በቲ ዝርድኦ ድሓን። ንስኻ ትግርኛ ኢኻ፣ ህዝቢ ትግራይ ኢኻ ትግርኛ እዩ። እታ ትግርኛ ደስ ትብለካ ተኮይና። ኣነ ብቋንቋ እየ ዝፅዋዕ ዝብል ቅልውላው ኣለካ ተኮይኑ ትግርኛ ኢኻ፣ ህዝቢ ትግራይ ኢኻ ትግርኛ እዩ። ትግርኛ ኣይኮንካ እንዲኻ ክትብሎ ነቲ ልዕለኻ ነቲ ትግርኛ ዝዛረቦ ዘሎ ህዝቢ ትግራይ። ዓረብ ኣይሕውሰሉ፣ ጥልያን ኣይሕውሰሉ፣ ፅፉፍ ትግርኛ ዝዛረብ ዘሎ ሲ ትግርኛ ኣይኮንካን ክትብሎ ዲኻ ሕጂ ኮነ? ሕራይ ንሱስ እታ ትግራዋይ ገዲፍልካ እሞ። ህዝቢ ትግራይ እዚ ነታ ትግራዋይ ገዲፉስ ደሓን መን ትግርኛ ንፀዋዕ ኢልካ ኣሎ። ሽዑ ኸ ትግርኛ ኣይኮንካን ክትብሎ ዲኻ? ሕጂ እቲ ንዓኻ ዝመስል እቲ እንኮ ብሄርካሲ ኣምሓራውነት ኣይቅበልን የቃለስ ኣሎ፣ እንታይ ትገብር ኣለኻ ንስኻ? ጉዳይና ኮይኑ ኢና ኣብኡ ዘለና፣ ኣብ ውግእና ኢና ንሳተፍ ዘለና። በዚ ክኸውን ኣለዎ። ኣከለ ጉዛይ ከም ኣከለ ጉዛይ ኣዚና ኩሩዓት ኢና። እታ ዓይኒ ኣከለ ጉዛይና ዝኾነ ሽመጃና ትገብሮ ዘላ ሰንዓፈ፣ ወረዳ ሰንዓፈ ከዓኒ ናይ ብሓቂ እዩ ዘኹርዕ። ረኺቦም ኣይኮኑን። ከምቲ ዓንተቦ ዝገለፅክዎ ኣብ ዓዲ ዘሎ ኣደራዕ ናብ ዝባንና እዩ። ደም ርሂፅካ ንወርሒ ሙሉእ ኣብቲ እኳ ኣይካፈላን እየን እተን ገንዘብ። ሳላና እዩ ህይወቱ ትልኽ ዝብል ዘሎ፣ እቲ ብዓዲ ዘሎ ይኹን ኣብ ስደት ተበቲኑ ዘሎ፣ ፈቆዶ ኣፍሪቃ ዘሎ። ሳላ ኣሕዋቱን ሳላ ደቁን እዩ። ነዚ ክኢሉ እዩ ኣብ ልምዓት ትግራይ፣ ኣብቲ መኸተ ትግራይ ዝሳተፍ ዘሎ። ሕጂ ከም ወረዳ ግን ናይ ብሓቂ ዝሕበነሉ እዩ። ኣነ ኣብቲ ኣከለ ጉዛይ ኣብቲ ዓደቦና ኣብ ንረቡር ማለት ክቕፅል ኣለዎ። ቀንዴል ናይ ኣከለ ጉዛይ ኮይኑ፣ መሪሕ ናይ ኣከለ ጉዛይ ኮይኑ ከሰልፈና ኣለዎ ኩሉ ግዜ፣ ከሳትፈና ኣለዎ ኩሉ ግዜ፣ ናብ ሓደ እኩብ ጥምረት ከምፅኣና ኣለዎ ኩሉ ግዜ። ኣብ ሓንቲ ሰበይቲ እኳስ ብምሉኦም ዝውለዱ ሓደ መንፈዓት ኣለዎም ማለት እዩ። እቲ ሓደ ጓይላ ውዕል፣ እቲ ሓደ ለይቲ ምስ ወፈረ ማሕረስ ውዕል። ሕጂ እቲ ክብሪ ዝግብኦ ክብሪ እንዳሃብካ፣ ምክንያቱ እቲ ሓይሉ መታን ከይስነፍ፣ ከይግዳዕ፣ ብውሕዱ እቲ ሞራል ክትወልድ። ነቲ ጅግና ሓውኻሲ ጅግና እንተልካዮ እኽልቲ እያ፣ ስንቂ እያ። ስለዚ ዝግበር ዘሎ ኣዚና ኩርዓት ኢና። ካልኦት እውን በብመዳዩ ክገብሩ ፀኒሖም እዮም። ናይ ወረዳ ሰገነይቲ እውን እቲ ምውፃእ ይግበር እዩ ዘሎ። ዝተረፈ የለን። ካብኡ ንላዕሊ እውን ክኸይድ ይኽእል እዩ ኣከለ ጉዛይ። ህዝብና፣ ህዝቢ ትግራይ እውን ይፈልጡ ኢሎም። ፖለቲካ ኣብ ኤርትራ ዘሎ ኣይጠፍኦን እዩ ትግራይ። ናይ ፖለቲካዊ ሓይልታት ኣብ ዝሓለፈ ተዛሪብና ኢና። ዝተፈላለየ ጥጁእ ነገር ኣሎ። ገሊኡ ብቕንዕና እዩ። እቲ ናይ ኣከለ ጉዛይ፣ ናይ ባይቶን ሕግን ኣከለ ጉዛይ ከም ዘለዎ ምግላፅ ምናልባት ከምኡ ዓይነት ኣብ ውሽጥና ከይመፅእ ዝብል እዩ። እዚ ፍርሒ እዚ ኣብ ዝሓለፈ መሊስና ኢና። ናይ ጥዕና ዘይብሉ ፍርሒ። ንህዝቢ ዓጋመስ ዓጋመ እንተኢለካስ ካልኦ ክስምዓካ እዩ፣ ንህዝቢ ተንቤን ተንቤን እንተኢለካ ካልኦ ክስምዓካ እዩ ዝብል ኣካል እንተመፂኡ ፅሉል ኣካል እዩ። ኣብርሃስ ኣብርሃ እንተኢለካ ካልኦ ክስምዓካ እዩ። እንተኮይኑ ክስምዓካ። ኣብርሃ ካልእ ከይስምዓካ ሰ ኢብራሂም ክብለካ እየ ተልካ እቲ ፀገም ዝመፅእ። ዞባ ምብራቕ ክብለካ እየ፣ ዓጋመ ይብለካ። ግን ጉዳዮም እዩ፣ ደሓን ሽግር ዘለዎ ኣይኮነን፣ በታ ጥዕሞም እዩ። ፀገም ዘለዎ ኣይኮነን። ብሓፈሻ ብከምዚኦም ዓይነት ኣገባባት እቲ ኣኮለግዛይ ዝገብሮ ዘሎ ከም ኣኮለግዛይ ዝግባእ መግለፅን ክብርን ረኺቡ ኣይንብል ኢና። ስጋብ ሕጂ ኤርትራዊ ኤርትራዊ ዝበሃል ሃተፍተፍ ኣይተረፈን። ኤርትራዊ ዜግነት ንኣኮለግዛይ ኢና ትኸም ንገብሮ ዘለና ክሰምዕ ኣለካ። ኣብቲ ፖለቲካዊ ካድረ ነቲ ካድረ እያ ንኹም ዘሎ፣ ነቲ ካድረ እዩ ዝኹም ዘሎ። ምስ ትግራይ ዘለና ጉዳይ ክንብል ከለና ከም ኣኮለግዛይ ምስ ባይቶና እዩ፣ ከም ኣኮለግዛይ ምስ ታሪኽና እዩ፣ ከም ኣኮለግዛይ ምስ ሕግና እዩ፣ ከም ኣኮለግዛይ ምስ መሬትናን ባሕርናን እዩ። ቀሊል ፖለቲካዊ መኣዲ ይኮነን። ምሳኻትኩም ተሰሊፍና ዘለና ወይ ምሳኻትኩም ንዘራረብ ዘለና ብሽም ዜግነት ናይ ካልእ ሽም ትልጥፉልና ጉዳይ ኣይኮነን። ከምኡ እንተኮይኑ ብኢትዮጵያውያን ክንጠቀም ኢና ንሕና እውን ማለት እዩ። ሕጂ እቲ ናይ ዜግነት ጉዳይ ከም ዘለዎ ኮይኑ ዜግነት ምንግጋር ኣይኮንናን ደሊና ንሕና። ስጋ ሕጂ ትግራይ እውን እታ ዜግነት ናይ ኢትዮጵያ ትበሃል ኣይቀረና። ከም ኣኮለግዛይ ግን ፖለቲካዊ መርገፂ ናይ ገዛ ርእስና ኣለና። ፖለቲካዊ መርገፂና ንሕና ጥራይ ንሓላፍነት ንወስደሉ፣ ንሕና ጥራይ ንሓ ንውከለሉ። ህዝቢ ኤርትራ ይውከለሉ እዩ። ህዝቢ ትግራይ ብፅፈት ነዚ ይፈልጦ እዩ። ኣብቲ ፖለቲካዊ ክፍሊ ከዓ ብፅፈት ክፍለጥ ኣለዎ፣ ይፈልጥዎ እዮም። ብፅፈት ግን ክግለፅ ኣለዎ። እዚኣ ብፅፈት ክገልፅዎ ኣለዎም። ንቐፃሊ እውን ንሓዋሩ 1000 ዓመት ኢና ክንፀንሕ፣ 200 ዓመት ኢና ክንፀንሕ ኣብዚ መሬት ከም ህዝቢ ከም ሃገር። እንታይ እዩ ዝመፅእ ለውጥታት ብዘየገድስ ትግራይ እንታይ እያ? ካብ ትግራይ ንፈልጦ ንሕና ከም ኣኮለግዛይ ክፈልጡና ኣለዎ። ንትግራይ እንታይ ኢና ንፈልጣ ንሕና? ከም ትግራይ ኢና ንፈልጦ። ብሸዋ ብኣምሓራ ብኦሮሞ ውሒጥና ኢትዮጵያ ኣይንብላን ኢና። ኖ፣ ህዝቢ ትግራይ ርእሱ ዝኸኣለ ናቱ ምስልን መወከስን ዘለዎ። ኣኮለግዛይ እውን ርእሱ ዝኸኣለ ምስልን መወከስን ኣለዎ። ብዜግነት ከዓ ኣብ ኤርትራ ኣሎ። ሰራየ ዝበሃል ፖለቲካዊ መርገፂ ክወስድ ከሎ ህዝቢ ሰራየ ብመሰረት ባይቶን ሕጉን ንሱ እዩ ሓላፍነት ዝወስደሉ፣ ንሱ እዩ ከዓ ዝጥቀሰሉ። ንሕና ወሲድናዮ ዘለና ንሕና ኢና ንጥቀሰሉ እምበር ሕዳርብ ራሻይዳ ካልእ ማልእ ኣይኮኑ ዝጥቀሰሉ። ሕጂ እዚታት ክመፅእ ኣለዎ። ንጃህራ ኣይኮነን፣ ዋላ እታ ንእሽተይ ትኹን ግን ብደረጃ ኣኮለግዛይ ኢና። ኣኮለግዛይ ክበሃል ከሎ ማን እዩ? ሕጊ ባይቶ ዘለዎ ህዝቢ። እታ ሃገር እያ ሕጊ ዘይብላ። እዛ ሃገር እዚኣ ብደም ኢና ኣምፂናዮ እምበር ብሕጊ ኮና ነቒምናዮ። ልዕሊ ደም፣ ልዕሊ ሕጊ ደም ይኸብር። መእሰሪኡ ግን ሕጊ እዩ። መእሰሪ ዘይተገበረ ሃገር እዩ። ቅዋም ዘይብሉ ሃገር እዩ። እቲ እንኮ ናይ ገዛእ ርእሱ ከርተት ኢሎም ኣቦታትና 18 ኣዋርሕ ከርተት ኢሎም ተማጒቶም ሕጊ ዘርቋቑሉ ኣኮለግዛይ። ሕጂ ብዛዕባ ሓደ ክቡር ፖለቲካዊ ጥርናፈ ዘለዎ ባህላዊ ሓፈሻዊ ናቱ ስነ ልቦና ዘለዎ ህዝቢ ስለ ንዛረብ ዘለና ኣቃልል ኣቢልካ ሸተት ኢልካዮ ክትሓልፍ ምፍታን የለን። ኣብ ኤርትራ እዚ ይጋጢመና። ኤርትራዊ መንነት ሓደ ሃገር ክንሰርሕ ኣኮለግዛይ ዝበሃል ረስዕዎ ኢና ተባሂልና። ዝኾነ ካልእ ሓይሊ ከዓ መፂኡ ሕጂ ከምዚ ክንሰርሕ ስለ ዘለና ሲ ኣኮለግዛይ ተልዕሎ ዝብል ሰብ ተልዩ ተመሳሳሊ ፀላኢ እዩ ንዓና ማለት እዩ። ኣብ ኤርትራ ከምኡ ይፀኒሕና፣ ከምኡ ዓይነት ዝኾነ ሓይሊ ከዓ ክመፅእ ኣይንደሊና ንሕና ማለት እዩ። ከምዚ ክንሰርሕ ስለ ዘለናስ እቲ ናይ ኣኮለግዛይ ድሓን ሸፍኖ። ዋ፣ ኤርትራስ ከምኡ እንዳላ ኢልና ህግደፍ ዘይኮም ኢልና እንታይ ደሊና? ነቲ ክንሰርሖ ንደሊ ዝዕንቅፍ ኣይኮነን። ንሕና ከም ኣኮለግዛይ ባይቶናን ሕግናን ኩሉ ክስታይናን ኣኽቢርና ክንቀርብ ከለና ንዝኾነ ነገር ዕንቅፋት ኣይኮነን። ብሄራዊ መሰልናን ክብርናን ሰረትናን ንፈልጥ፣ ኣመፃፅኣ ስልጣኔና ንፈልጥ፣ መንነትና ሕውነትና ምስ ህዝቢ ትግራይ ምስ ኩሉ ንፈልጥ። ስለዚ እዚ ዘሰክፍ ስለ ዘይብሉ በቲ ክስታይና ክመፁና ከለዎም ህዝቢ ኣኮለግዛይ ካብቲ ትገብሮ ዘለካ ንላዕሊ ግበር። እቲ ኣብ ዓዲ ዘሎ ይንቃሕ። ብዝተረፈ ግን ኣጆኻ ቀሪብካ ኢኻ እየ ዝብሎ ነዚ ዝቃለስ ዘሎ ሓውና። ናይ ብሓቂ ናይ ለንቀነ ዝነበረ እውን ከንቲባ ባዕልኻ ርኢኻዮ ኢኻ። ናይ ብሓቂ ፀባ ዘስቲ ዓወታት እዩ። ፀባ ዘስቲ ኣብ ሳልስቲ ሕቑ ሰይሮም እዮም። ጥራይ ዓቢ ትፅቢት ኣብ ሳልስቲ ወፍሪ መፂኡስ ትግራይ ምእቲ ነፃ ክትገብር እንድሕር ተፀቢዎ እቲ ሰብና ድሓር ሞራሉ ክትንከፍ እዩ። እቲ መስርሕ ቃልሲ ክፈልጦ ክእል ኣለዎ። ዓወት ትብሎ ኣቐዲምና ጠቒስናዮ። እታ ዝተጀመረትላ መዓልቲ ማለት እዩ። እንታይ ትፅቢትና ካብዚ ወፍሪ እዚ ሲ ኣብኡ ፅሒፍና ኢና። ትፅቢትና እንታይ እዩ? ንፀላኢ ብዓቕሚ ሕቑ ምስማር፣ ካልእ ብኡ መጠን ፖለቲካዊ ኣፍልጦ ናትካ ምርካብ ማለት እቲ ዘለኻዮ ጠፊኦም እዮም ሓርጭ ኮይኖም ዝበሃል ዘይኮነ ብዓለም ደረጃ ኣረኣእያ ዓለም ምልዋጥ ሓይልኻ ርኢኻ ማለት እዩ። ዝተወሰነ መሬት እውን ሓራ ምግባር ከምዚኦም ዝኣመሰሉ እዮም እቶም ዓወታት ክንፅበዮም ዝግባእ። እዚኦም ከዓ ብግብሪ ከዓ ተተግቢሮም ርኢናዮም ማለት እዩ። መሬት ብሙሉእ ሓራ ምግባር ኢልና እንተቢልና ግን ዛዛሚ ኩናት ኢና ንፅበ ዘለና። እቲ መድረክ ከምኡ የፍቅድ እዩ። ዓቕሚ ፀላኢ ክመፅእ ዝግብኦ ካብ ሽዋ ድዩ፣ ካብ ኦሮሞ ድዩ፣ ካብ መታሕት ኤርትራ ድዩ፣ ተወዲኡ ድዩ። ንዑ ኢኻ ትርኢ፣ እቲ ትግራይ ዘሎ ኣይኮንካን ትርኢ። ከምፅእ ይኽእል፣ ከምፅእ ዝኽእል ተኮይኑ ከተማታት ክትሕዝ መሬት ክትሕዝ ኣይኮንካን ትጎይ። ነቲ ዝመፀስ ኣበይ ይቆትሎ እዩ እቲ ስትራተጂ። ክመፅእ ምዃኑ ስለ ትፈልጥ መሬት ሓራ ክትገብር ኣይኮንካን ትኸይድ። ኣበይ እቲ ጎበኤ ዝቆትሎ እዩ እቲ ምርጫ። ክመፅእ ኣይክእልን እዩ ተፀንቂቑ እዩ ምስ በልካ ኢኻ ነቲ መሬት ሓራ ትገብሮ። ሕጂ ብከምዚ ዓይነት ክርድኦ ስለ ዘለዎ እቲ ሰብ ኣብ ሳልስቲ ትግራይ ሙሉእ ሓራ ጌርካስ ዝብል ትፅቢት ግቡእ ስለ ዘይኮነ ክትግበር ግን ይኽእል እዩ። ምስ ሓዝካዮስ ኣብኡ ኮፍ ኢልካ ክትቅፅል ትኽእል ኢኻ። ስለዚ ስትራተጂ ልዕልና ተመክሮ ዘለዎም ኣያታት ተጋደልቲ ይመርሕዎ ስለ ዘለዉ ጥራይ ስምዒት ናይቲ ህዝቢ ብግቡእ ኣገባብ በቲ ክኸዶ ዝግብኦ እንተኸይዱ ሞራሉ ኣይክትንከፍን እዩ። ዝኾነ ወፍሪ ክመፅእ ከሎስ ሽረ ተታሒዙ እኮ ኲናት ኣይተወደአን። ሽረ ምስ ተተሓዘ ግን ፀላኢ ሕቑ ተሰይሩ ማለት እዩ። ከምኡ ጌርካ ክውሰድ ኣለዎ። ነፍሲ ወከፍ ወፍሪ ንፀላኢ ስምብራት እዩ ዝገድፈሉ እሞ እሶም እዮም እቶም ዓወታት ዝበሃሉ። በቲ ተረኺቡ ዘሎ ዓወት ኣዝዩ ክዓግብ ኣለዎ። ክቐፅል እቲ ወፍሪ እውን ገና ጠጠው ኣይበለን፣ ክቐፅል እዩ። ብዝመፁ ዓወታት እውን ክዓግብ ጥራይ ዘይኮነ ክሳተፍ ኣለዎ በቲ ዘለዎ ይብል። ክብረት ይሃበለይ፣ ነዊሕ ግዜ ሂብካኒ ኣዛሪብካኒ። ሰናይ ለይቲ። ያ። ሰናይ ማለት። ፅቡቕ ፅቡቕ ኣብርሃ፣ ማለት እቲ ኣብ ባይታ ዘሎ ክውንነት ፅቡቕ ትንትኖ ስለ ዘለኻ እየ ግዜ ሂበካ። ናይ ብሓቂ ነቲ ማለት ስቕ ኢልካ ተስፋ ዝህብ ንስለ ፖለቲካ ዝዝረብ ዘይኮነ ኣብ ባይታ ዘሎ ሓቂ ብመልክዕ ሞራልን ብመልክዕ ክውንነትን ኢኻ ትገልፆ ዘለኻ። ሕጂ ንኣብነት ነቲ ዝነበረ ሓይሊ ብግቡእ ሃሪሞም ክምለሱ ይኽእሉ እዩ። ምስ ተመለሱ ሕጂ ከምዚ ካልእ ስቕ ኢልካ ኣሕፂርካ ናይ ምሕሳብ ሾርት ሚሞሪ ዝኾነ ኣተሓሳስባ ከምዚ በዓል ኣብይ ወይ ከዓ እቲ ናይ ህግደፍ ዝጥቀምሉ ከምኡ ክሓስብ የብሉን እቲ መንእሰይ ትግራይ። ኢንክሉድ ንሕና ከዓ እቲ ቃልሲ ፖለቲካዊ ረብሓና ክሳብ ዝኾነ ህዝቢ ትግራይ ከም ዝዕወት ማንም ሰብ ዘጠራጥር ነገር የለን። ዝዕወተሉ ምኽንያት ከዓ ብፈኸራ ብጃህራ ጥራይ ኣይኮነን። ሓደ መትከል እውን መትከላዊ ዕላማ ሒዙ ኣሎ፣ ሓቂ ሒዙ ኣሎ። ካልኣይ ናይ ምቅላስ መንፈሱ ናብ ዝኸዶ እውን የብሉን። ባዕሎም እውን ገሊፆም እዮም። ንሕና ሓያላት ስለ ዝኾንና ካባኻትኩም ንበልፅ፣ ካባኻትኩም ንበዝሕ፣ ካባኻትኩም ንላዕሊ ኢና ኣይበሉን። ናብ እንኸዶ የብልናን። ኣበይ ደኣ እሞ ክንነብር? ስለዚ ክንቃለስ ኢና፣ ተቃሊስና ከዓ ክንዕወት ኢና ክንነብር እንተኮይንና እዮም ኢሎም። እሱ እዩ ከዓ እቲ ሓቂ። ንሱ ኢኻ እውን ትገልፅ ፀኒሕካ እሞ ፅቡቕ ኢኻ ተንቲንካዮ። ብሩኽ ምሸት። ካልእ መዓልቲ ብካልእ ዛዕባ ተራኺብና ከዓ መንእሰይ ኣኮሎ ጉዛይ፣ መንእሰይ ሰራየ ብዓብዩ እቲ ኣብ ቅርዓት ዓደቡኡ ዝኣምን ሓቀኛ ደላይ ፍትሒ ኤርትራዊ እውን ረብሕኡ ምዃኑ ክፈልጥ ኣለዎ። ሓንቲ ዓንተ ወይ ዘለዓልካ ኣገዳሲ ነጥቢ እዚ ኣብዚ ግዜ እዚ እቲ ኤርትራ ዝብል ንባዕሉ ዋ፣ ኤርትራ መን እዩ ዘውሕስ ኣብዚ ግዜ እዚ? ኢሳያስን ኣብይን እዮም ዘውሕስዋ? ኖ። ንኤርትራ ልኡላውነታ ብዓብዩ እቲ ባሕራ ምድራ ኢሎም ላዕልን ታሕትን ዝብሉ ዝነበሩ ናይ ኣምሓራ ኣተሓሳስባታት ዓጊቱ ዝፀንሐት ናይ ትግራይ ሓይሊ እዩ። ዛትስ ዋይ ካብ ኢትዮጵያ ተፀሊኡ። ካልእ ዋላ ሓንቲ ዘፅልእ ፖለቲካዊ መለክዒ የለን። ንተጋሩ ኢትዮጵያ ከፅልኦም ዝኽእል ዝኾነ ይኹን ዝገበርዎ ነገር የለን። እኳ ደኣ ዘፍትዎም ፅቡቕ ገይሮም። እታ ንተጋሩ ኣብ ኢትዮጵያ ዝተተኽለት ፅልኢ ፈንጂ ግን ንኤርትራ ሂቦማ። ንህዝቢ ኤርትራ ተቓሊሱ ዋጋ ደሙ ረኸበይ ትስኣን ኢሎሞ። እንደገና ባሕርን መሬትን ኤርትራ ከዓ ከም ዘይንረክብ ገይሮምና። ንኽንወርር፣ ንኽንጭፍጭፍ ሓይሊ ረኺብና ከለና ኢትዮጵያ ኣብቲ ካልኣይ መድረኽ ንህግደፍ ምስ ጓሓፈቶ ኣምሓሩ ክወርና እውን ኣይፀልኡን ነይሮም እዮም። ስለዚ ነዚ ሓይሊ እዚ ዓጊቱ ዝሓዘ ህዝቢ ኤርትራ ተቓሊሱ እዩ። መሰል ናይ ተቓላሳይ ህዝቢ ኣይንገፍፍን፣ እዚ ባህሪና ኣይኮነን ዝበለ ህዝቢ ትግራይ ፅልኢ ንዓመታት ክነዝሕሉ ፀኒሖም። ምስቲ ናይ ህግደፍ ተሓዊሱ ከዓ እንሀለ ሕጂ ዝኩሉ መዓት ይወርዶ ኣሎ እሞ፣ ስለዚ ነታ ኤርትራ ልኡላውነታ ዶ ሃገራውነትና ዶ ገለገለ ዝብሉ ንባዕሎም እውን ፖለቲካዊ ረብሖም ኣየለልዩን ኢልካ ዘቐመጥካዮ ዓብዪ ርእስቲ እዩ፣ ክንዛረበሉ ኢና እውን። ሶ የቐኒልና ኣብርሃ፣ ፅቡቕ ምሲና፣ ብሩኽ ለይቲ። ቻው። ክብረት ይሃበለይ፣ ክብረት ይሃበለይ፣ ዋላ ነቶም ተኸታተልቲ እውን ክብረት ይሃበለይ ከንቲባ፣ ሰናይ። ከምኡ እቶም ተኸታተልትና ሳብ ሕጂ ትከታተሉና ፀናሕኩም ክብሪ ይሃበልና፣ ብጣዕሚ እንዳመስገንና ኢና። ሕጂ እውን ካልእ ንእሽተይ መደብ ስለ ዘላትና ኣነ እውን ክፋነወኩም እየ። ካብዚ ንላዕሊ ምፅናሕ እውን እቲ ሰዓታት ነዊሕ ከድና እውን ኣለና። እቲ ዕላል ስለ ዝመቀረ እዩ እምበር ሕፅር ኣቢልካ መደባት ክትፍኑ ከለኻ እዩ እቲ ዝበለፀ። ስለዚ ዓወት ህዝቢ ትግራይ ኣብ ቀረባ እዩ። ህዝቢ ትግራይ ኣጆኻ፣ ዘንብዕ ዘብኪ ነገር የለን። ኩሉ ግዜ ዓመፅቲ ወረርቲ እንድሕር ደኣ ኣትዮምኻ ሕማቕ ነገራት ኣሎ፣ ክፉእ ነገራት ኣሎ። ካልእ እቶም ሕልና ዘይብልና ኸዓ ስቅያት ህዝቢ ትግራይ ናይቶም ዝጭፍጨፉ ዘለዉ ህፃናት ኣብ ደቅና ኣምፂእና ንረኣዮ። ኣብ ደቅና ነፍሲ ወከፍካ ዝወለድካ ኮነ ዝወለድካ ኣብ ውላድካ፣ ዘይወለድካ ከዓ ኣብ ንእሽተይ ሓውኻ ህፃን ዘይተወለዱት ቆልዑት፣ ኣብዚ ግዜ እዚ 21 ክፍለ ዘበን ከምዚ ኢሎም ክጭፍጨፉ ከለዉ ክንሓስብ ይግብአና። ኣብ ነፍሲ ወከፍ ገዛና ክመፀና እዩ ፅባሕ ንጎ። ኣውንታዊ ኣተሓሳስባ እንተዘየልይካ ኣብ ነፍሲ ወከፍ ገዛኻ ትሕሰም ትኽፋእ ከምዚ ዓይነት ክፉእ ተግባር ይመፀካ እዩ። ኣውሮጳውያን ኣሜሪካውያን እዚኦም ምዕራባዊ ዓለም ካብ ከምኡ ዓይነት ነገር ስለ ዝተኣልዩ እዮም እቲ ከምኡ ዓይነት ክፉእ ተግባር ካብ ዓዶም መርሒቖም ኣብቶም ክፉእ ንሓስብ ሕብረተሰብ ዝኽዕብዎ ዘለዉ ማለት እዩ። ስለዚ፣ ኣብዚ ብዙሕ ክንመሃር ይግበአና። የቐኒየለይ፣ ክሳብ ሕጂ ክትከታተሉ ዝፀናሕኩም፣ ክቡራት ኣሕዋትን ኣሓትን፣ ቻው።